رستي جيرو كم زي حبكا فلت ذكر እግዚአብሔር አምላኽካ ኣብ በረኻ ኸመይ ከም ዝኸረኻዮ ኣይትረስዕ ከምታ ካብ ሃገር ግብፂ ዝወፃእካላ መዓልቲ ጀሚርካ ኣብዛ ስፍራ እዚኣ ክሳዕ እትመፁ ንእግዚአብሔር ዓለኹምዎ ኣብ ሆሬብ ድማ ንእግዚአብሔር ኣኸረኹምዎ እግዚአብሔር ከዓ ተናዲድኩም ከጥፍአኩም ደለየ ነተን ጽላት እምኒ ናብቲ እግዚአብሔር ምሳኻትኩም ዝኣተዎ ኺዳን እቲ ጽላት ክቕበል ናብቲ ኸረን ምስ ደየብኩ ኣብቲ ኸረን እንጌራ ኸይበላዕኹ ማይ ከይሰተኹ 40 መዓልትን 40 ለይትን ተቐመጥኩ። እግዚአብሔር ድማ በጻብዕ ኣምላኽ እተጻሕፋ ክልተ ጽላት እምኒ ሃበኒ ከምቲ እግዚአብሔር በታ መዓልቲ ኣኼባ ኣብቲ ኸረን ኣብ ማእኸል ሓዊ ምሳኻትኩም እተዛረቦ ኩሉ ቃላት ከዓ ኣብ እንተ ተጻሒፉ ነበረ ኮነ ከዓ ኣብ መወዳእታተን 40 መዓልታት 40 ለይትን እግዚአብሔር እተን ክልተ እምኒ ጽላት ኪዳን ሃበኒ እግዚአብሔር ድማ እቲ ካብ ምድሪ ግብፂ ዘውፃእካዮ ህዝብኻ ንርእሱ ኣባላሽዩ ኣብቲ ዝኣዘዝክዎም መንገዲ ቀልጢፎም ኣግሊሶም ዝፈሰሰ ምስሊ ገይሮም እዮም እሞ ተንስእ ቀልጢፍካ ውረድ በለኒ። እግዚአብሔርካ እዚ ህዝቢ እዚ ርኤዮ ኣለኹ እንሆ ንሱ ተሪር ክሳድ ህዝቢ እዩ ከጥፍኦም ስሞም እውን ካብ ትሕቲ ሰማይ ክድምስስ ሕደገኒ ንስኻ ድማ ኻባታቶም ዝሕይልን ዝበዝሕን ህዝቢ ክገብረልካ እየ ኢሉ በለኒ። ተመሊሰ ከዓ ካብቲ ኸረን ወረድኩ እቲ ኸረን ድማ ብሓዊ ይነድድ ነበረ እተን ክልተ ጽላት ኪዳን ከዓ ኣብ ክልቲአን ኢደይ ነበራ ጠመትኩ ድማ እንሆ ንእግዚአብሔር ኣምላኽኩም በደልኩም ንስኻትኩም ዝፈሰሰ ምራኽ ገበርኩም ካብቲ እግዚአብሔር ዝኣዘዘኩም መንገዲ ቀልጢፍኩም ኣግለስኩም እተን ክልተ ጽላት ሓስኩ ካብ ክልቲአን ኢደይ ደርብየ ኣብ ቅድሚ ኣዕንትኹም ሰበርክወን በቲ እግዚአብሔር በኣኻትኩም ገይሩ ኾሪይዎ ዝነበረ ኹራ ከየጥፍኣኩም ፈራህኩሞ ብዛዕባ እቲ ኣብ ቅድሚ እግዚአብሔር ክፉእ ዝኾነ ምእንቲ ከተኾሪይዎ ዝገበርኩሞ ኩሉ ሓጢኣት ከምቲ ቀዳማይ እንጌራ ኸይበላዕኩ ማይ ከይሰተኹ 40 መዓልትን 40 ለይትን ኣብ ቅድሚ እግዚአብሔር ተደፋእኹ። በታ ጊዜ እቲኣውን እግዚአብሔር ሰማዕኒ ንኣሮን ድማ እግዚአብሔር ኣዝዩ ተቖጥዖ ከጥፍኦ እውን ደለየ። በታ ጊዜ እቲኣ ድማ ምእንቲ ኣሮን ለመንኩ ነቲ ዝገበርኩምዎ ሓጢኣትኩም ነቲ ምራኽ ወሲደ ብሓዊ ኣንደድክዎ ቀጥቂጠ ከም ተጎጎ ክሳዕ ዝኸውን ኣድኪመ መሓንክዎ ነቲ ተጎጎ ከዓ ናብቲ ካብቲ ኸረን ዝወርድ ርባ ደርቤኽዎ ኣብ ታቢዔራን ኣብ ማሳን ኣብ ቂብሮት ሒታ ኣብ ድማ ንእግዚአብሔር ኣኸረኽምዎ እግዚአብሔር ድማ ደይቡሞ ነታ ዝህበኩም ምድሪ ውረስዋ ኢሉ ካብ ቃዴስ ባርኔዓ ምስ ለኣኸኩም ሽዑ ንትእዛዝ እግዚአብሔር ኣምላኽኩም ዓለኹምዎ ኣይኣመንኩምዎን ቃሉ እውን ኣይሰማዕኩምን ካብታ ዝፈለጥኩኹም መዓልቲ ንነጀው ንእግዚአብሔር ዓለውቲ ኢኹም ዝነበርኩም። ኢሳይያስ ትንቢት ኢሳይያስ ምዕራፍ 1 ካብ ፍቕዲ 2 ክሳብ ፍቕዲ 9 ነቢይ ኢሳይያስ ተነበየ ትንቢት በረኸቱ ምስ ኩልና ንዘላለም ይኹን ኣሜን። እግዚአብሔር ይዛረብ ኣሎ እሞ ኣቱም ሰማያት ስምዑ ኣቲ ምድሪ ጽንበሊ ንውሉድ ኣዕቤኽዎምን ኣልዓልክዎምን ንሳቶም ድማ ካባይ ዓለዉ ብዕራይ ንዋኑ ኣድጊ ድማ ንመብልዕ ማል ጐይታዊ ይፈልጦ እስራኤል ግና ሓንቲ እኳ ኣይፈልጥን
ህዝበዩን አያስተውዕልን እዩ ሓጥ ዓልየት በደል ተጻዕነ ህዝቢ ዘርኢ ገበርቲ እከይ ጥፍኣት ውሉድ ወይሎኦም ንእግዚአብሔር ሓዲጎም ነቲ ናይ እስራኤል ቅዱስ ንዒቆም ንድሕሪት አቢሎም ተመልሱ ምዕላው እናወሰኩም ካብ እትኸዱስ ንምንታይ ደኣ እትውቅዑ ኩሉ እትርእሲ ሕሙም ኩሉ እትልቢ ሕሉል እዩ ካብ ከብዲ እግሪ ክሳዕ ርእሲ ገለ ጥዑይ የብሉን ዘይተጠወቐን ዘይተዘነነን ብቅብኢ ዘይለስለሰን አቁሳልን ስምብራትን ሓድሽ መውቋዕትን ጥራይ እዩ ሃገርኩም ባዲማ ከተማታትኩም ብሓዊ ነዲደን ንጉርሁኩም ጓኖት ኣብ ቅድሜኹም ይውሕጥዎ ጓኖት ከም ዘፍረስዋ ከዓ ባደመት ጓል ጽዮን ድማ ከም ዳስ ኣብ ኣታኽልቲ ወይኒ ከም ጎጆ ኣብ ግራት ብርጭቅ ከም እተኸበት ከተማ ኮይና ተሪፋ ኣላ እግዚአብሔር ጎይታ ሰራዊት ገለ ሒደት ትርፊ እንተዘይሓድገልናስ ከም ሰዶም ምኾና ንጎሞራም መሰልና ነርና ትርጓሜ ትንቢት ኢሳይያስ ነቢይ ስማ ሰማይ ወአጽምዕ ምድሪ እስመ እግዚአብሔር ነበበ ዘንተ ወይቤ ይተረጎም በከመ ይስሙ መላእክት ነገረ እግዚአብሔር ወይትልውዎ በፍርሃት ወበረዓት ከማሁ ይደሉ ካይበ ለደቂቀ እጓለ እመሕያው ከመ ያጽምዑ ለሰሚዐ ቃለ እግዚአብሔር ወይቀብዎ በአልባቢሆም እስመ ብሂሎትሰ ሰማይ ወምድሪ ይተረጎም እለ ይነብሩ ሰማይ ወምድረ ወይቤ ውሉድ ወለድኩ ወአልሐቁ ወእምንቱሰ አለውኒ ይተረጎም ውእቶም ይሂ ደቂቀ እስራኤል እስመ አቅረቦሙ ሀቤሁ ዘእንበለ ኩሎም አሕዛብ ወኮኖሙ ሎሙ ከመ አብ መሃቺ ወአልዓሎሙ ዲበ ጸሮሙ ወእምድኅረ ውእቱ ኢአምኑ ቦቱ ወአግቡ መድኃኒሆሙ ለሞት በቅንዓቶሙ ላዕሌሁ ይቤ ላህሚኒ አይመረ ዘአጥሬው አድግኒ ምቅማሆ ወቤተ እግዚኡ እስራኤል ሰ ኢያእመሩኒ ይተረጎም ከመ ለእመ ኮነ እንስሳ እንተ አልቦ ልብ ቆመ ሀበ ወሰን ዘሰርዖ ውእቱ እግዚአብሔር ወዘሰ አክበሮ በልቡና ወአግረረ ሎቱ ኩሎ ዘኮነ ክህዶ ወሃለፈ ትእዛዞ በእንተ ዝንቱ ዘለፎም ነቢይ ዘበ እንስሳ ይቤ ወህዝብኒ ይጠየቁኒ ይተረጎም ከመ ውእቶም ሀደጉ እምኔሆሙ አእምሮ ወኮኑ አብዳነ ውስተ አእምሮ ፈጣሪሆም ይቤ አልየ ሎ ለህዝብ ሀጥእ ዘምሉ አመፃ ዘርአ እኩያን ወውሉድ ጽልዋን ወሃበ ወይሌ ለህዝበ አይሁድ እስመ ኮኑ ውእቶሙ ሙሉአነ ህሊና እቺት ላዕለ መድኃኒሆም ይቤ ዘርአ እኩያን ወውሉድ ጽልዋን አኮ ዘርአ እኩያን ዘእምሃቤሆም ለአብርሃም ዳይሙ ዘእምሃቤሁ ለአብርሃም ዳይሙ ዘርአ እኩይ ዲያብሎስ አቡሆሙ እስመ ተወልዱ እምኔሁ በገቢረ ፈቃዱ ለቱ ወበእንተ ውእቱ እቼ ይቤ በወንጌል ቅዱስ አንቱም እሰ እምአብክሙ ሰይጣን ወፍትወቶ ለአብክሙ ትፈቅዱ ትግበሩ ወአጠየቀ ከመ ኩሉ ዘይገብር ምኑነ ኮነ ተወልደ እምሰይጣን ወኩሉ ዘይገብር ትሩፋተ ኮነ ተወልደ እምእግዚአብሔር ወመሰረተ ትሩፋተ ሃይማኖት ዘእግዚእነ ኢየሱስ ክርስቶስ እስመ ይብለ ሐዋርያ ወኩሉ ዘይአምን ከመ ኢየሱስ ክርስቶስ ተወልደ ውእቱ እምእግዚአብሔር ወበከመ ይቤ ካይበ ሐዋርያ ወኩሉ ዘተወልደ እምእግዚአብሔር ኢይገብራ ለኃጢአት በእንተ ዘር ዘይነብር ቦቱ ወኢይክል አብሶ እስመ እምእግዚአብሔር ተወልደ ወበዝንቱ ይታወቁ እሙራነ ደቂቀ እስራኤል ወደቂቀ ጋኔን ይቤ ውሉድ ጽልዋን ይተረጎም ውእቱ ከመናፋቂ ውእቶሙ ላዕለ እግዚአብሔር ከመናፈቁ ውእቶሙ ላዕለ እግዚእ በአሊወቶሙ ሎቱ ወይተለውዎ ለእግዚአብሔር ወተለውዎ ለሰይጣን በተአዝዞቶሙ ሎቱ ይቤ ወሃደግምዎ ለእግዚአብሔር ወአምአክምዎ ለቅዱሰ እስራኤል ይተረጎም ከመ አይተቱ እምአልባቢሆሙ ፍርሃተ እግዚአብሔር ወሃደጉ ትእዛዛቲሁ ለእግዚአብሔር ወጋጋቲሁ ካበ አምዕዎ በምግባራቲሆሙ ርኩሳት ይቤ ይእዜኒ ይትመጠው ቁስላተ
اسمي ويسكو هاتيات بديبا هاتيات يترقم كما ووت بأنت عزلفتهم لعيل هاتاو وهتصت هايمانتهم ونستهاهم اسمه وسكو كله إلات هاتيات اسمه زلف لعيل هاتاو كله ساعته تتكعبت لعيل هاتاوي هو بأنت ووت يرهق اجزيابير من يهو يرهق اجزيابير من يهو يعقبهم لذا مهرامو ويركبه هماماته من دابيات يبيع كل الرأس لهمام وكل اللب لهذن اجر اسك الرأس همام وكسلات يترقم رأس ولب هذا كائنات ومكواننت وطبيبان ونجس وسيومان واجر بأنت حزب زتايت دويهم اسم اجزيابير لؤول يرهق منهم اسك يهممهم معات لكلهم حزب اسك لؤول وأما كونن اسك مسفن يبيع ويتأيئو ويا صممو يترقم كما علبا زي بالهم اما عتك زيابير ويركبهم بمدابيهم نزازيه يبيع مدركو مني بدوت وعهقركو مني ويا بسات ولا اكلا بهاورتيكم مني صار يبلعو بقدميكم مترجمه زنت بنت زركبوا امنغس روم اسمه وطع وعي اهغريهم ورسه مدرم مزبره وعاغتهم مبلع كله اكله باورت كله اكله باورتهم انت لهم انزوتهم اغوتان وقتل مبزتهم بالسيف يبيع وتتهدق ولا تصيان كما لقوت عقابي قمه وكما هاجر قتلت يترقم كما الا كونوا وامنوا كما عقبهم እግዚአብሔር معاف السيف وكونوا الاولانه وسماي كلام لدقيق اسرائيل زوتهم وين يبيع صباعكو እግዚአብሔር صباعات زاترف لنا زرع كما صدام امكنا وكما غمرا مثلنا يترقم كما اجزي إياي قولهم لو كلهم دائمو ترفع زر منهم بأنت هتصص هاتياتهم وبأنت عمرتو بأنت تميتاتهم هابيهو بايماناتهم بوتو امدروتو وذاتي يئت زر انت ذكرا نبي ونسأله لكزينا كما يارهك منينا معاتو ويسهل علينا بمرتو لتو سبات لعالم عالم وينكهنا لقبير فقادو آمين ትንቢት ኢሳያስ ምዕራፍ 33 ካብ ቁጥሪ 5 ክሳብ 22 ነቢይ ኢሳያስ ተነበየ ትንቢት በረኸቱ ምስ ኩልናን ዘለዓለም ይኹን አሜን። እግዚአብሔር ልዑል እዩ ኣብ ላዕሊ ይነብር እዩ እሞ ንጽዮን ብፍርድን ጽድቅን መሊእዋ ኣሎ። ኣብ ዘመናት ካህዳትን ብዙሕ ምድሓንን ጥበብን ፍልጠትን ክኸውን እዩ። ምፍራህ እግዚአብሔር ከዓ መዝገቡ እዩ። እንሆ ጀጋንኦም ኣብ ወጻኢ ጭድሩ ልኡኻት ሰላም ከዓ ኣምሪሮም ይበኺለዉ። መገድታት ባደመ ሓላፍ መገዲ ተሳእነ ኪዳን ጠለመ ከተማታት ነዓቐ ንሰብ ገለ እኳ ኣየቋጽሮን። እታ ሃገር ሓዘነትን ሃስአትን ሊባኖስ ሓፈረትን ነቐጸትን ሳሮን ከም ምድረ በዳ ኮነት ባሳንን ቀርሜሎስን ድማ ቆጽሉ ረገፈ። እግዚአብሔር ግና ሕጂ ክትንስእ ሕጂ ክለዓል ሕጂ ልዕል ክብል እየ ይብል ኣሎ። ሳዕሪ ትጠንሱ ሓሰር ከዓ ክትወልዱ ኢኹም። ትንፋስኩም ዝበልዓኩም ሓዊ እዩ። ህዝብታት ከምቲ ብሓዊ ዝነደደ ኖራ ይነዱ። ከምቲ ኣብ ሓዊ ሞኽ ዝብል ቆጥቋጥ እሾኽ ይኾኑ። ኣቱም ኣብ ርሑቕ ዘለኹም ዝገበርኩሞ ስምዑ። ኣቱም ቀረባ ዘለኹም ከዓ ስልጣነይ ፍለጡ። ኣብ ጽዮን ዘለዉ ኃጢአተኛታት ይስንብዱ ኣለዉ። ንረሲኣን ድማ ራዕዲ ይሕዞም ኣሎ። ካባናስ ምስ ዝብላዕ ሓዊ ክነብር ዝኽእል መን እዩ? ካባና ኸምስ ናይ ዘለዓለም ባርዕ ክነብር ዝኽእል መን እዩ? እቲ ብጽድቂ ዝመላለስን ቅንዕና ዝዛረበን ረብሓ ምጭቋን ዝንዕቕ መማለዲ ከይቅበል ድማ ኢዱ ዝዝንን ብናይ ምኽዓው ደም
ከይሰምዕ ከዓ ኣእዛኑ ዝውትፍ እከይ ከይርእውን ኣዒንቱ ዝጥምትሲ ንሱ ኣብ በረኻ ዝነብር ኣኻውሕ እምባታት ከዓ ፀጉዑ ክኸውን እንጌራ ክረክብ ማይውን ንሓዋሩ ኣይክነጽፍን እዩ። ኣዒንትኻ ንንጉስ ብጽባቐ ክርእየኦ ርሑቕ ሰፊሕ ሃገር ከዓ ክምልከታ እየን። ልብኻ ፀሓፍ ኣበየሎ መዛኒ ኣበየሎ ግንብታት ዝቖፀረኸ ኣበያሎ እናበለ ናብቲ ፍርሒ ክሓስብ እዩ። ነቲ ጨካን ህዝቢ ነቲ ዘየስተውዕል ጭንቂ ዝቋንቁኡ ነቲ ዘይስማዕ ወታግ ዝመልሓሱ ህዝቢ ኣይክትሪኦን ኢኻ። ንጽዮን ነታ ኸተማ ባዕላትና ንጽዮን ነታ ኸተማ ባዕላትና ተመልከታ። ኣዒንትኻ ንኢየሩሳሌም ነታ ህድእቲ ማሕደር ዘይትዛናበል ድንኳን መታኸላ ንሓዋሩ ዘይምንቆስ ኣግማድ ከዓ ከቶ ዘይብተኽ ክርእያ እየን። ኣብኣውን እግዚኣብሔር በታ ርሒብ ርባታትን ወሓይዝን ኮይኑ ብግርማኡ ምሳና ክኸውን እዩ። ብመቕዘፍ እትምራሕ መርከብ ኣይኣትዋን፣ ዓባይ መርከብ ከዓ ኣይተሓልፋን። እግዚኣብሔር ፈራዲና፣ እግዚኣብሔር ሓጋግ ሕግና እዩ። እግዚኣብሔር ንጉስና እዩ እሞ ንሱ ከድሕነና እዩ። ትንቢት ኤርምያስ ምዕራፍ 22 ካብ 29 ክሳብ ፍጻሜ፣ ምዕራፍ 23 ካብ 1 ክሳብ 6። ነቢይ ኤርምያስ ተነበየ ትንቢት በረኸቱ ምስ ኩልና ንዘለዓለም ይኹን ኣሜን። ኣታ ሃገር ቃል እግዚኣብሔር ስምዒ፣ ሓደ እኳ ካብ ዘርኡ ርህይዎ ኣብ ዝፋን ዳዊት ዝቕመጥ ኣብ ይሁዳ ከዓ ዝነግስ የልቦን እሞ ነሰብኣይ እዚ ከም መኻን ብዕለቱ ከምዘይ ረሃቦ ሰብ ኢልኩም ፀሓፉ ይብል እግዚኣብሔር። እቶም ነባጊዕ መጓሰይ ዘጥፍኡን ዝዘርብዎን ጓሶት ወይልኦም ይብል እግዚኣብሔር። ስለዚ ብዛዕባቶም ንህዝበይ ዝጓስዩ ጓሰሲ እግዚኣብሔር ኣምላኽ እስራኤል ከምዚ ይብል ኣሎ፣ ነባጊዐይ ዝዘከርዎንን ዘባረርዎንን ግደን ዘይገበርኩምን ንስኻትኩም ኢኹም። እንሆ ብሰርእከይ ተግባራትኩም ከዓ ክቐጽዓኩም እየ ይብል እግዚኣብሔር። ኣነ ከዓ ነተን ካብ ኣባጊዕ ዝተረፋ ካብቲ ዝሰጐግክዎን ኩሉ ሃገር ክእክበን ናብ መጓስአን ድማ ክመልሰን እየ። ክፈርያን ክበዝሓን እውን እየን። ዝጓስይወን ጓሶት ከተንስኣለን እየ። ድሕሪዚ ከዓ ኣይክፈርሃን ኣይክስንብዳን ገለ እኳ ኣይክስእናን እየን ይብል እግዚኣብሔር። እንሆ ንዳዊት ጻድቕ ጨንፈር ዘተንስኣለን መዓልታት ይመጽ ኣለዋ። ንሱ ነጊሱ ክገዝእ ክቐንዖ ድማ እዩ። ኣብታ ሃገር ከዓ ፍርድን ጽድቅን ከውፅእ እዩ ይብል እግዚኣብሔር። ብዘመኑ ይሁዳ ክድሕን እስራኤል ድማ ኣስተርሑ ክነብር እዩ። ዝሰምየሉ ስም ከዓ እግዚኣብሔር ጻድቕና እዩ ክኸውን እዩ። ትርጓሜ ትንቢት ኤርምያስ ነቢይ ምድሪ ስምዒ እስከ ኣመ ይብል ይነብር ተኣሚኖ ይብየ መተርጉም ምድሪ ስምዒ ቃል እግዚአብሔር ኢኮነ ነቢይ ዘይብል በእንተ ምድሪ ባሕቲታ ኣላ በእንተ እጓለ እመሕያው እለ ይነብሩ ዲበ ምድሪ እስመ አቀመሙ ከመ ያጽምዑ ለሰሚዐ ቃል እግዚአብሔር ዘይትነገር በቱ በልሳኑ ይብየ ጸሐፊዮ ለዝንቱ ብእሲ ምኑን እስመ ኢይሴራህ በመዋዕሊሁ ወኢይሴራህ እምዘርኡ ዘይነብር ውስተ መንበረ ዳዊት መኰንነ እንከለ ይሁዳ ይተረጉም በእንተ ብእሲ ሀበ ነገሥተ እስራኤል ወለእመኒ ተናገረ በእንተ አሐዱ እስመ ቃል ይሃብሮሙ ለኵሎሙ ወካዕበ ለዝ ብእሲ ምኑን ዘውእቱ ገብሩ ምኑናተ ቅድመ እግዚአብሔር ወአስምዑ ለአሊሆሙ ነቢያት በመጽሐፍቲሆሙ ከመ እኩያን ወምኑናን ውእቶሙ ይቤ ወኢይከውን ለቱ ዘርእ እምከርሱ ይተረጉም ከመ እምድኅረ ምጽአተ ክርስቶስ ኢኮነ ሎሙ መንግሥት ወኢይሴፈው
እምዘርኦሙ ዘይነግስ ላሊሆሙ ይቤ ወኢየነብር እምይእዜ መኮንን ላዕለ ቤተ ይሁዳ ወኢለካልኡ ይቤ ሰይልየ ለኖሎት ቀታልያን እለት ዘርቡ አባጋ መርኤት ይተረጉም በእንተ ለኖሎት ሀበ ካህናት ወምእመናን ዘለደቂቀ እስራኤል እስመ በቅንዓቶሙ አይጎሉ ነፍሳትዮም ወነፍሳተ መርኤቶሙ እስመ ለመርኤቶሙ ሰብ ኮነ ያስተርእዮሙ ጽድቅ ወአምኑ በክርስቶስ ወኮኑ ያጽንዕዎሙ ወያጀብርዎሙ ከመ ይክህድዎ ሎቱ ወይቤልዎሙ ርኢኩምኑ ከመ አሐዱሂ እምጸሐፍት ወእም ካህናት ዘአምነ ቦቱ እንበለ ኢየአምር መጽሐፈ ወአሂሮሙ እመ በዘአምነ በክርስቶስ ያውፅእዎ እምኵራቦሙ ይቤ በእንተ ዝንቱ ከመዚ ይቤ እግዚአብሔር ለእለ ይርእይዎሙ ለሕዝብ አንትሙ ዘረብክሙ አባግዕየ ወሰደድክምዎሙ ወሃይክዎሙ ናሁ አነ እትቤቀለክሙ በከመ እኩየ ምግባሪክሙ ይተረጉም ከመ እግዚአብሔር ይትቤቀል እምአርስ እለ ያማስኑ አልባበ ሕዝቦሙ ወያጀብርዎሙ ከመ ይግበሩ ተአድዎ ጽድቅ ወያጐይይዎሙ እምፈቃደ እግዚአብሔር ወይፈቀዱ ከመ ያህይዎሙ ወይመጥዎሙ ሀበ አእምሮ እግዚአብሔር ልዑል ይቤ ወእትቤቀለክሙ በከመ እኩየ ምግባሪክሙ ዝውእቱ ዘይፈድዮሙ በእንተ ኃጣውኢሁ ወበእንተ ኃጣውአ ሕዝቦሙ እስመ ኢይጥዕምዎሙ በትምህርት አምላካዊት ይቤ እግዚእነ ለነ ካይበ እከውኖሙ ለእለ ተርፉ ሕዝቤ አስተጋብኦሙ እምኰላ ምድሪ እለ ተክእዎ ውስቴታ ወአስተጋብኦሙ ሀበ ጽአቶሙ ወይበዙ ወይትባዙ ይተረጉም ከመ ሰበ መጻ እግዚእነ ኢየሱስ ክርስቶስ ወአስተጋብኦሙ ለኵሎሙ አሕዛብ እለ ክእዋን ውስተ ኩሉ እልሳቅ ወኮነ አሐደ ሕዝበ በስሙ ወውእቱ በከመ ቃሉ በውስተ ወንጌል ቅዱስ ወብየ አባግዕ ካልአት ዘኢኮነ እምዝንቱ መርአት ወይደልወን ከመ አምጾን ወይሰምዓ ቃልየ ወይከውና አሐደ መርኤተ ለአሐዱ ኖላዊ ይቤ ወእሰይም ሎሙ ኖሎት እለ ያርእይዎሙ ወይፈርሁ እንከ እምይእዜ ወኢይደንግጹ ይተረጉም በእንተ ኖሎት ሀበ አርድእት እስመ ሴሞሙ ኖሎተ ላዕለ መሃይምናን ቦቱ ወኢይከውን እምይእዜ ፍርሃት ወኢይደነግጹ ይተረጉም ከመ ኢኮነ ግብሮሙ ለአርድእት ምስለ ሕዝብ እስመ ግብረ ሊቃነ አይሁድ ኮኑ ያውክዎሙ በሕገጊሆሙ ዘያማስኑ ባቲ ልቡናቲሆሙ ወሐዋርያት እሰ ትሩፋን እስመ በአእማን ኖሎት እሙንቱ እስመ እለ ይርእይዎ ለአሐዱ ዘተሐጕለ ወኢያሃድግዎ ዳይሙ ይድየለዉ ለአግብኦቱ ሀበ መርኤት ነባቢ በትምህርታቲሆሙ ማየውያት ይቤ ይመጽእ ሞዕል ይቤ እግዚአብሔር እቀውም ቃልየ አንተ ተካየድኩ ቼሃ ለኢየሩሳሌም ወቤተ ይሁዳ ይተረጉም በእንተ ዝንቱ በእንተ ትስጉተ አምላክ ቃል ዘተሰጎም ዘራ ዳዊት ወይሁዳ ይቤ ዘተካየድኩ ይተረጉም መሃለ ወይቤ ቼሁ ለዳዊት እስመ እንፍሬ ከርስከ አነብርዮ መንበርከ ይቤ ወበውእቱ ሞዕል አቀውም ለዳዊት ሰርጸ ጽድቅ ውእትቸ በከመ ዘከርነ በእንተ እግዚእነ ኢየሱስ ክርስቶስ ከመ ውእቱ ሰርጸ ጽድቅ ወውእቱ እምዘርአ ዳዊት ወበሞዓሊሁ ይድህን ይሁዳ ወእስራኤልኒ ይነብር ተአሚኖ ይተረጎም ከመ እለ ይአምኑ በክርስቶስ ይድሃኑ እሙንቱ እምኩሉ ኃጣውኢሆሙ ወየሃድሮሙ ውስተ ገነተ ትፍሥሕት ምስለ አብርሃም አብሆሙ ወውእቶሙ ተአሚኖሙ በጽአቶሙ እምዝንቱ ዓለም ወውእቶሙ ንጹሐኒሆሙ እምርሳት ኃጢአት ስብሐት ለእግዚእነ ኢየሱስ ክርስቶስ እስከ ለዓለመ ዓለም አሜን። ዘኤርምያስ ነቢይ ምዕራፍ 7 ህልቁ አሐዱ እስከ 5 ዘኤርምያስ ነቢይ በረከቱ ትኩን ምስሌነ ለዓለመ ዓለም ወይቤሎ ኤርምያስ ለጳስኮር አንቱሙ በኩሉ መዋዕሊክሙ ምስለ አበዊክሙ ትትቃረንዋ ለጽድቅ ወደጭቁኩምኒ እለ ይመጹ እምድኅሬክሙ ወእሙንትሰ ይገብሩ ኃጢአተ ፈድፋደ እምኔክሙ እሙንቱ ይሰይጥዎ ለዘአልቦ ሴጥ ወየሃምምዎ ለዘይፌውስ ሕማማተ ወይኮንንዎ ለዘይሠርይ ኃጢአተ ወይነስኡ 30 ብሩረ ሴጦ ለክቡር ወይሰይጥዎ ለደቂቀ እስራኤል ወይህብዎ ለውእቱ ብሩር ውስተ አጸደ ለባሃዊ
በከመ አዘዘን እግዚአብሔር ከማሁ እነብብ ወበእንተዝ ይነብር ላዕሌሆሙ ኩነኔ ወሙስና እስከ ለዓለም ወላዕለ ውሉዶሙ እስከ ድኅሬሆሙ እስመ ከአው ደመ ንጹሐ ውስተ ኩነኔ። ትርጓሜ ትንቢተ ኤርምያስ ነቢይ ወይቤሎ ኤርምያስ እስከ ሀበ ይብል ውስተ ኩነኔ ይቤ መተርጉም ይቤሎ ኤርምያስ ለጳሱኮር አንቱሙ በኩሉ መዋዕሊክሙ ምስለ አበዊክሙ ትትቃረንዋ ለጽድቅ እይቤ ነቢይ ዘንተ በእንተ አሐዱ ብእሲ ወባህቱ ለሕዝብ እንተይዜንዎሙ በእንተ እግዚአብሔር ልዑል ይቤ አንቱምሰ ኩሎ መዋዕሊክሙ አንቱምሰ ምስለ አበዊክሙ ትትቃረንዋ ለጽድቅ ይተረጉም ከመ ውእቶሙ ኮኑ እኩያነ በግብረ ውርዝቶሙ እስመ ኮኑ ይሬእይዎሙ ለአበዊሆም ላዕለ ስሕተት ወይሃብርዎሙ እስመ ገደፉ ቃለ ነቢያት ዘዜነውዎሙ በእንተ እግዚአብሔር ልዑል ወሰደድዎሙ ወኢተመይጡ ለጽድቅ ወበህልቅናሆሙ ይኔጽሩ እበደ ደጭቆሙ ወይሃብርዎሙ ወካዕበ አዲ ተነበየ ውእቱ በእንተ ደጭቆምኒ እለ ይመጹም ድኅሬሆሙ እለ ኮኑ ይነጽሁ ነፍሳቲሆም ወይብሉ ያነጽሁ ነፍሳቲሆም ወይብሉ ሰበሰ ሀሎነ በአዝማነ አበዊነ እሚሃበርናሆም ውስተ ደመ ነቢያት በከመ ነገረ ወንጌል ቅዱስ ወሰበ መጾሙ እግዚኦሙ ለነቢያት ወገብረ ሎሙ ተአምራተ ወመንክራተ ዘኢገብረ ባዕድ ካልእ ዘምስለ አእምሮቶሙ ሰምዖሙ ለነቢያት በእንቲአሁ ከመ ውእቱ መድኃኒቶሙ ወምስለ ውእቱ ክህድዎ ሎቱ ወይቤ እሙንትሰ ይገብሩ ኃጢአተ ፈድፋደ እምኔሆሙ በአማንቼ ከመ እልክቱ ሰደድዎሙ ለነቢያት ወየአምኑ ቃላቲሆሙ ወእሙንቱሰ አግብኡ እግዚአ ነቢያት ሎሞት ወኃጢአቶሙቼ የአብ ፈድፋደ ወእሙንቱሰ ይሰይጥዎ ለዘአልቦ ሴጥ ይተረጉም ዘንተ ከመ ሰበ መጾሙ ይሁዳ ወይቤሎሙ ምንተ ትሁቡኒ ወአነ አገብኦ ለክሙ ወአጽንዑ ምስሌሁ 30 ቡርረ ወሰምረ ምስሌሆሙ ወዝንቱ መጠን ከመ ይትፈጸም ቃለ እግዚአብሔር ላዕለ ልሳነ ነቢይ ወማኮሰ ለእመ ሐሰሰ እምኔሆሙ ካዕበቶ ለዝ መጠን እምኮኑ ይሃብዎ በእንተ ተቀይመቶሙ ላዕሌሁ በቅንዓቶሙ ቦቱ ወቦ እመተርጉማን ዘነገረ በእንተ 30 ቡሩር ከመ ይእቲ ሰላስ ሰቅል በሰቅል ዘኢየሩሳሌም ወኮነ አሐዱ ሰቅል ዘኢየሩሳሌም በውእተ ጊዜ 10 ሰቅል ወውእትሰ ሴጠ ሎሙ ወነሳ ሴጦ ለዘአልቦቱ ሴጥ እስመ ፈጣሪ ሰማያት ወምድር ወመላእክት ወጓለ እመሕያው ዘያስተሪ ወዘኢያስተሪ ወኩሎሙ ላእካን ወአግብርት ሎቱ ወውእቶምሰ በእደዊሆሙ ተሃዘብዎ ከመ ኢተረክበ በውስተ እደዊሆሙ ወይክህሉ ላዕሌሁ ዘእንበለ ዛቲ ምክር ወዛቲ ድርህም እንተ ወሃብዎ ለይሁዳ ወኢኮነ ግብር ከመ ትሕዝብቶሙ እስመ እግዚእ ሎቱ ስብሐት በእንተ ዝንቱ ስርዓት ወበእንተ መድኃኒተ አዳም ወዘርኡ ሐዋርያን ወመጻእያን ወነዳያን መጠወ ነፍሶ ቤዛ ቤዛ በእንቲአሆሙ ምህረት እምኔሁ ሎሙ ይቤ ወየሃመሙ ወለዘይፌውስ ሕማማተ ወአዘዞ ለመጻጉዕ እምድኅረ ብዙኅ ዓመታት ከመ ይጹር አራተ ወይሁር ወአንሥኦ ለአልዓዛር እምደረጺአቱ እሙታን ጾረ እምኔሆሙ ቅንዋተ ውስተ እደዊሁ ወእገሪሁ ወተአገሰ ርግዘተ ጎቦሁ በኲናት በእንተ ገዛነ ነፍሳቲነ ወስሬተ ኃጣውኢነ ይቤ ወይነስኡ 30 ቡሩረ ሰጦ ለክቡር ወይሰይጥዎ ለደቂቀ እስራኤል ወይሂብዎ በውስተ አጸደ ለባሃዊ ይተረጉም ዘንተ ከመ ሶበ ርእየ ይሁዳ ርጉም ግብሮ እኩየ ሆረ ሀቢሆሙ ወአግብአ ዘነሣእ እምኔሆሙ ሆረ ወሃነቀ ነፍሶ ሞተ እኩየ ወተህሎቆ ምስለ ቀታልያን እስመ አግብኦ ለእግዚኡ ወእምድኅረ አእምሮቱ ሎቱ ወቀተለ ነፍሶ ወይቤሉ በበይናቲሆሙ ዝንቱ ሴጠ ደም ውእቱ ንሳየት ገራህተ ደም ቦቱ ወወሃብዎ ለገራህተ ለባሃዊ ከመ ይትፈጸም እግዚእ ዘይቤ በአፈ ነቢይ ወይቤ ከመ ዝእብል ናሁ ይነብር ላዕሌሆሙ ኩነኔ ወሙስና ወላዕለ ውሉዶሙ እስመ ከአው ደመ ንጹሐ ውስተ ኩነኔ ወከመዝ ኮነ እምድኅረ ዕርገቱ ለእግዚእነ ኢየሱስ ክርስቶስ ሐጸሮሙ ንጉሰሮሙ አርሃወ አናቅጸ ሀገር ወቀተለ 110 ረበዋተ ወለለ ኩሉ 10 ረበዋት በበ10 ምእት ወአመዝበረ ምኵራበ ወበጠለት ቁርባኖሙ ወጽንሃሆሙ ወንስአሎ ለእግዚእነ ኢየሱስ ክርስቶስ ከመ ኢይፍደየነ በኃጣውኢነ ወከመ ኢይህድገነ ሎቱ ስብሐት ለዓለመ ዓለም
ኤርምያስ 12 ካብ 1 ክሳብ 8 ነቢይ ኤርምያስ ዝተነበዮ ትንቢት በረኸቱ ምስ ኩልና ንዘለዓለም ይኹን አሜን። ኦ ጎይታይ እንተ ተማጎትክኻ እኳ ንስኻስ ጻድቕ ኢኻ። ምስናይ እዝውን ብዛዕባ ፍርዲ ክዛረበካ እደሊ ኣለኹ። ስለምንታይ እዩ መገዲ ረሲኣን ዝሰልጥ? ስለምንታይ ከ ኩሎም ጠለምትስ ዕድል ዝኾነሎም? ተኸልካዮም እሞ ሱር ሰደዱ፣ ዓበዮ ፈረውን ፈረዩ። ንስኻ ኣብ ኣፎም ቀረባ ኢኻ፣ ኣብ ኮላሊቶም ግና ርሑቕ ኢኻ። ንስኻ ግና ወ እግዚኣብሔር ትፈልጠኒ ትርእየኒ፣ ልበይ ከዓ ንዓኻ ከመይ ምዃኑ ትምርምር ኢኻ። ከም ኣባጊዕ ንማሕረድቲ ጓትቶም ንመዓልቲ ማሕረዲ እውን ፍለዮም። እታ ነቢይ ክሳዕ መዓዝ ክትሓዝን? ክሳዕ መዓዝከ ሳዕሪ ኩሉ መረር ክነቅጽ እዩ? ንሳቶም መወዳእታን ኣይክረአን እዩ ስለ ዝበሉ ብሰርእከይ እቶም ኣብኣ ዝነብሩስ እንስሳን ኣዕዋፍን ይጠፍኡ ኣለዉ። ምስ ኣጋር ተቐዳዲምካ ካብ ዘድክሙኻ ከመይ ኢልካ ደኣ ምስ ኣፍራስ ክትቀዳደም ኢኻ? ኣብ ሃገር ሰላም እንተ ተኣመንካ ኣብ ትዕቢት ዮርዳኖስከ ደኣኸ እንታይ ክትገብር ኢኻ? እንሆ ኣሕዋትካን ቤት ኣቦኻን እኳ ጠሊሞምኻ እዮም፣ ኣፎም መሊኦም ድማ ደድሕሪኻ ይጭድሩ ኣለዉ። ብጥዑም ቃል እንተ ተዛረብኻውን ኣይትእመኖም። ቤተይ ሓደግኩ ርስተይ ለቐቕኩ፣ ነቲ ነፍሰይ እትብህጎስ ኣብ ኢድ ጸላእታ ወፈኹ። ርስተይ ከምቲ ኣብ ዱር ዘሎ እንስሳ ኮነኒ፣ ጓዚሙለይ እዩ እሞ ጸላይኩ። ጥበብ ምዕራፍ 2 ካብ 13 ክሳብ ፍጻሜ። ጥበበኛ ሰሎሞን ዝጸሓፎ በረኸቱ ምስ ኩልና ንዘለዓለም ይኹን አሜን። ንኣምላኽ እፈልጦ እየ እዩ ዝብል ንገዛ ርእሱኻ ወዲ እግዚኣብሔር ኢሉ ይጽውዕ። ንሱ ንሓሳባትና ብምሉእ እዩ ዝቃወሞ። ምርኣዩ ጥራይ ንዓና ስቓይ እዩ። ከመይ ኣካይዳኡ ምስ ካልኦት ኣይመሳሰልን እዩ፣ ተግባሩ ድማ ፍሉይ እዩ። ንሕና ብኡ ብልሽዋት ኢና፣ ንኹሉ ተግባራትና ከዓ ከም ርኹስ ነገር ገይሩ ይቖጽሮ። ናይ ጻድቃን መወዳእታ ሓጐስ ከም ዝኾነ ይዛረብ። እግዚኣብሔር ኣቦይ እዩ እናበለኻ ይምካሕ። እስከ ዘረባኡ ሓቂ እንተኾይኑ ንርአ። እስከ ናይ መወዳእታ ህይወቱ እንታይ ከም ዝኸውን ንርአ። እቲ ጻድቕ ሰብ ወዲ ኣምላኽ እንተ ደኣ ኾይኑ ኣምላኽ ክረድኦ እዩ። ካብ ኢድ ጸላእቱ ድማ ከድሕኖ እዩ። ዕጉስን ዓቃልን ምዃኑ ክንፈልጥ ንዑ ንጸርፍን ብስቓይን ንፈትኖ። ከምቲ ንሱ ዝብሎ ኣምላኽ እንተ ኣድሓኖ ምእንቲ ክንሪ ድማ ንዑ ሕፍረት ብዘለዎ ሞት ክመውት ንፍረዶ። ክፉኣት ሰባት ከምዚ ኢሎም እዮም ዝሓስቡ፣ ግናኸ ብናይ ባዕሎም ክፍኣት ዝዓወሩ ሞተ ዕቡያት ሰባት እዮም። ንሳቶም ነቲ ሕቡእ ምስጢር ኣምላኽ ዘይተረድኡ፣ ቅዱስ ህይወት ዓስቢ ከም ዘለዎ ዘይተተስፈው፣ ንጹህ ህይወት ዋጋ ከም ዘለዎ ዘይፈለጡ ሰባት እዮም። እግዚኣብሔር ንሰብ ዘይመውት ገይሩ እዩ ፈጢርዎ፣ እወ ብመልክዑ ዘለዓለማዊ ገይሩ እዩ ፈጢርዎ። ሞት ግና ብቕንዓት ሰይጣን እያ ናብ ዓለም ዝኣተወት። እቶም ዝሞቱ ከዓ እቶም ናቱ ዘበሉ ጥራሕ እዮም። ትርጓሜ ጥበብ ሰሎሞን። ንቅትሎ ለጻድቅ እስከ ሃበ ይብል ለነፍሳት ንጹሓት ይቤ መተርጉም እስመ ኢንጥዕም ውስተ ልብነ ንተረጉም ዘንተ ከመ አይሁድ ሰበርዩ ትእምርተ ወመንክራተ እንተ ኮነ ይገብሮን እግዚአብሔር ኢየሱስ ክርስቶስ ቀኑ ላዕሌሁ በእንተ አሊወቶሙ ለውእቱ ጻድቅ ወኮኑ ይተዓቀብዎ በኩሉ ጊዜ ከመ ይርከቡ ምክንያተ በላዕሌሆሙ ከመ ያስግርዎ ባቲ ወበእንተ ዕቅበተ ሲመቶሙ ይኮና አልባቢሆሙ ያስተጥማ ምንተኒ ዘኮነ ይገብሮ መድህን ዳይሙ ኮኑ ይብሉ ከመዝንቱ ኩሉ ኮነ እምሰይጣን ምስለ አእምሮቶሙ ከመ ጽድቅ ይእቲ ወይተነትኑ እምኔሃ በከመ ይቤ በወንጌል ቅዱስ እስመ ብዙኃን እምሊቃውንት ወንፈሪሳውያን አምኑ ወቱ ወያግሃዱ ኪያሁ እስመ አብሰሩ ስብሐተ ሰብ ፈድፋደ እምስብሐተ እግዚአብሔር
ይቤ ወውእቱ ይትቃወሞን ለምግባራቲነ ወውእቱ ይዘነጉጎነ ባህታዊነ ውስተ ሕግ ይተረጉም ዘንተ ከመ እግዚእ ኢየሱስ ክርስቶስ ኮነ ይፈቅድ ይምህሮሙ ገቢረ ትምህርት ትርፍተ ወኮነት ልቦሙ ጽንይተ ወጽንንተ ለገቢረ እከይ ውእቱኬ በእንተ ውእቱ ኮነት ምግባሩ ትትቃወሞን ለምግባራት ይሆን ወካዕበ በእንተ ቃሉ ወይዘነጉጎነ በስሕተትነ ውስተ ሕግ ይተረጉም ከመ እግዚእነ ኢየሱስ ክርስቶስ ኢሃደገ ሎሙ ምክንያተ በዚያመከንዩ ባቲ በእንተ ሃይማኖት እምግባረ ተአምራት እንተ መድምምተ አልባብ ወይ ካልአተኒ ወይ አምኑ በዘለፎሙ ወይ ቤሎሙ ህሱ መጻሕፍተ እንተ ትትየዘው አንትሙ ከመ ይከውን ለክሙ ቦኑ ሕይወት ዘላለም ወእሙንቱ ስምዕ በእንቲአየ ወአዘዞሙ እግዚእነ ለሐሲስኒ አኮ በአንብቦ ባሕቲቱ አላ ከመ ያእምሩ ትርጓሜ ነገረ ነቢያት ዘይመስል በእንቲአሁ ከመ ውእቱ መድኃኒሆሙ ይቤ ካዕበ ሶበሰ አመንክምዎ ለሙሴ አመንክሙኒ ኪያየኒ እስመ ጸሐፈ ሙሴ በእንቲአየ ወውእቱ ኮነ ይዘልፎሙ በእንተ ስሕተቶሙ ውስተ ሕግ እፎ ኢይትመየጡ ወኢይሐስስዋ ለጽድቅ ይቤ ወንሕነ ነአምር ከመ አእምሮ እግዚአብሔር ምስሌሁ ወውእቱኬ በከመ ዘከረነ ከመ ውእቶሙ ኮኑ ያእምሩ ከመ አምላክ ውእቱ ወይተነትኑ እምኃጢአት ቦቱ እምሃይማኖት ቦቱ በእንተ ፈቃደ ዚአሆሙ ይቤ ወወልደ እግዚአብሔር ይብል ርእሶ ወዛቲ ትንቢት ቀደመት በአፈ ነቢያት በእንተ እግዚእነ ከመ ይሰመይ ውእቱ ወልደ እግዚአብሔር በከመ ይቤላ መልአክ ለእግዝእትነ ማርያም ንጽሕት እስመ ዘይትወለድ እምኔኪ ቅዱስ ውእቱ ወወልደ እግዚአብሔር ይሰመይ ይቤ ወንብረቱ ኢይትማሰል ምስለ ባዕድ ወፍሉጥ ፍኖቱ ይተረጎም ዘንተ ከመ ማእይምናን በክርስቶስ ኢኮና ፍናዊሆሙ ወሁረቶሙ በሕገ እግዚአብሔር ከመ ሕገ ሰብእ እብሊት እስመ ሕገ ጽድቅ ይእቲ ሕገ ብሊትኒ ወሕገ ክርስቶስኒ ይእቲ ትርፍት እልክቱሰ እቡያን ወእሉሰ ትሑታን እልክቱሰ ይጸውርዎሙ ለሰብእ ክቡዳት ወእሉሰ ወሃቡ ነፍሳቲሆሙ በእንተ ሰብእ ያርብህዎ እልክቱ ይጸሉ ወይእምጾሙ ወእሉሰ ይመይጡ መላትሆሙ ለዘይጸፍእዎሙ በእንተ ፍቅረ እግዚኦሙ ይቤ ወይርቅ እንፍናዊነ ከመ ዘማራዊት ይተረጉም ከመ እግዚእነ ኢየሱስ ክርስቶስ ኮነ ይከለኦሙ ለማእይምናን ቦቱ ከመ ይራቁ እምፍኖተ አላውያን ወበእንተ ውእቱ ይቤ ለአርዳኢሁ ተዓቀቡ እምቡሁኦሙ ለፈሪሳውያን ወሰዱቃውያን ዘውእቱ አልዎ ይቤ ከመ ዘማራዊት ይተረጉም ከመ ዘይቀርብ እምአርዌ መሳጢ ያይጉል ሥጋው ወከማሁ ኩሉ ለነፍሱ ይቤ ወይትሜካ ከመ እግዚአብሔር አቡሁ ወንርአይ ከመ ነገሩ ህልው ወናመክሮ ከመ ንርአይ ዘይከውን በዳሪቱ ይተረጉም ዘንተ ከመ ውእቶሙ ኮኑ ይትማከሩ በበይናቲሆሙ ወይቤሉ እዝመ ዝንቱ ናሁ ሰመየ ከመ እግዚአብሔር አቡሁ ወንመጥኦ እንከሰ ለሞት ንሕነ ወንርአይ ዘይከውን በዳሪቱ እስመ ኮኑ ይሰምዑ እመድህን እንዘ ውእቱ ይብል አማልአልክምዎ ለወልደ እጓለ እመሕያው አሚሃ ተአምሩ ከመ አነ ወልዱ ለእግዚአብሔር ይቤ ወመሰ ወልደ እግዚአብሔር ውእቱ ዘበአማን ያድኅኖ ወይባልዖ እምእለ ይቀውሙ በጽርፈት ወበጽሕለት ዘንተ ይቤ ነቢይ በእንተ ዘኮነ ጊዜ ሕማመ እግዚእ ማህየዊት ጊዜ ብህሉ አይሁድ ሎቱ ለእመ ኮንከ ወልደ እግዚአብሔር ረድቼም መስቀልከ
ወብሉ እለ ተሰቅሉ ምስሌሁ ካይበ ለመሰ ኮንከ ወልደ እግዚአብሔር አድህን ርእሰከ ወለነኒ ባልሃነ ወኮነ አመክሮቶሙ ሎቱ በዝንቱ ቃል አኮላ ሲሰ ጽድቅ አላ ተሳልቆት ይቤ በሞት ህሱር ንኩንኖ ንተረጉም ከመፈቱ ላይለ እግዚአብሔር በስቅለት እስመ ውእቱ ጽሑፍ እስመ ህጎሙ ርጉም ኩሉ ዘተሰቅለ ዲበ ዕፅ ወእግዚእነሰ ጾረ እምኔሆሙ ውእተ ወፈጸመ ፈቃዶ ቅድስተ ወረሰያ ለነፍሱ መርገመ በከመ ይቤ ሐዋርያ ከመ ይስዓር እምኔነ መርገመ እንተ ዘእምቀዳሚ ይቤ ዘንተ ሀለዩ ወሰይቱ ወአንቆረቶሙ እከዮሙ ዘከረ ነቢይ ዘኮነ ላዕሌሆሙ እምተዘክሮ ሙስና ቀዲሙ ካይበ ይቤ ዘንተ ሀለዩ ወሰይቱ ዘውእቱ ሰይቱ እሙንቱ እንፍኖተ መድኃኒት በእንተ ዘገብርዎ ወሀለዩ ቦቱ ወኮኑ እውራነ ወስኩራነ እምቅንዓት ይቤ ወያምሩ ህቡአቲሁ ለእግዚአብሔር ዘውእቱ እያምሩ ውእቶሙ ከመ ዝንቱ ዘፈጾሙ ፈቃዶሙ ዘውእቱ መድኃኒሆሙ ዘውእቱ አምላከ ኩሉ ይቤ ወአስበ ዘጽድቅ ኢተሰፈው ዘውእቱ ኢተመጠው በጽድቅ ወይኮኑ ረድኦ ለእግዚአብሔር ወኢተሰፈው እስየቶሙ ከመ አርድእት ኅሩያን ወያድምፁ እምክብር ወኢዘይተልዎ ይቤ ወይሃለዩ በእንተ ነፍሳት ንጹሐት እለኖሙ ይተረጉም ከመ ኢኮነ ህሊናሆሙ በዘንተ ውስተ ዛቲ ዓለም ኃላፊት ወኢይሄልዩ ውስተ ዝሞት ወይገብሩ ለነፍሳቲሆሙ ግብረ ሰናየ ከመ ይጻኡ እምዝንቱ ሥጋ ዘእንበለ ደነስ ወይኩን ሞቶሙ ፍልሰተ ሀበ ገነት አኮ እንዘ ሙታን ውስተ ገሃነም ወንስአል ወኬ ለእግዚእነ ከመ ይጸግወነ ገቢረ ፈቃዱ ወከመ ንርከብ በጸአትነ እምዝንቱ ዓለም ንሕነ ንጹሐኒነ እምርስሓት ኃጢአት ዘሎቱ ስብሐት ለዓለም ወለዓለመ ዓለም አሜን። ነቢ ሚክያስ ዝተነበዮ ነቢ ዘካርያስ ዝተነበዮ ትንቢት በረኸቱ ምስ ኩልና ንዘለዓለም ይኹን አሜን። በታ መዓልቲ እቲኣ ፈረስ በዝውን እተን ናባይ ዘስተፈላ ዝነበራ ድኻታት እታ መጓሰ ቃል እግዚአብሔር ምዃና ፈለጣ። ኣነ ድማ ንዕንትኹም ባህ እንተኣበልኩ ሲ ዋጋይ ሃቡኒ እንተዘይኮነስ ሕደግዎ በልክዎም። ንሳቶም ንዋጋይ ስላስ ብሩር መዘኑ። እግዚአብሔር ከዓ ነቲ ዝገምገሙለይ ክቡር ገምጋም ናብ ስራሕ መሬት ደርበዮ በለኒ። ኣነ ድማ ነቲ 30 ብሩር ወሲደ ኣብ ቤት እግዚአብሔር ናብቲ ስራሕ ቤት ደርቤኽዎ። ሽዑ ነቲ ኣብ መንጎ ይሁዳን እስራኤልን ዘሎ ሕውነት ከፍርስ ነታ ስምረት ዝበልክዋ ካልአይቲ በትረይ ሰበርክዋ። ነቢ ምስ ኩልና ይኹን አሜን። ጻድቕ ካብ ኣብ ማእከል ሰብ ድማ ቁኑዕ የልቦም። ኩላቶም ንደም የድብዩ፣ ነፍሲ ወከፍ ንሓዉ ብመርበብ ይሃድኖ። ተጠንቂቖም ዝገበርዎስ ኣእዳዎም ንኽፉእ ድልዋት እየን። መስፍን ሃቡኒ ይብል፣ ፈራዲ ከዓ ብረብሓ ይፈርድ። ዓብይን ህርፋንን ነፍሱ ይዛረብ፣ በዚ ድማ ክፍኣት ይጉንጉኑ።
እቲ ካብኣታቶም ዝሐሸ ከም ተኾርባ እዩ። እቲ ዝቐንዐ ኸዓ ካብ ሓጹር እሾኽ ይገድድ። እታ መዓልቲ ሓለውትኻ እታ መዓልትኻ መጸት። ሕጂ ክሽገሩ እዮም። ወዲ ነብኡ የንዕቕ፣ ጓል ኣብ ልዕሊ ኣዲኣ፣ መርዓትካ ኣብ ልዕሊ ሓማታ ይለዓላ። ንሰብ ጸላቱ ቤተሰቡ ኮይኖም እዮም እሞ ንብጻይ ኣይትእመንዎ፣ ንፈታዊ ድማ ኣይትተኣመኑ። ኣብ ቅድሚ እታ ኣብ ሕቑፍኻ እትዓርፍ እውን ደገ ኣፍካ ሓሉ። ኣነ ግና ናብ እግዚኣብሔር እጥምት፣ ንኣምላኽ ምድሓነይ ድማ ተስፋ እገብር ኣለኹ። ኣምላኸይ እውን ክሰምዓኒ እዩ። እቲ ጸላእተይ እንተ ወደቕኩ ክትንስእ እየ። ኣብ ጸልማት እንተ ተቐመጥኩ እውን እግዚኣብሔር ብርሃነይ እዩ እሞ በኣይ ኣይትተሓጐሲ። ተንሱ ላዕሌ ሰማይተ አመፃ ወዘየአምር ነበቡ ላዕሌ ፈደዩኒ እኪተ ህየንተ ሰናይት ሓሰውቲ ምስክር ተንሲኦም ዘይፈለጥክዎ ነገር ይሓቱኒ ኣብ ክንዲ ሰናይ እከይ ይፈድዩኒ ነፍሰይ ዘኽቲማ ኣላ። መዝሙር ዳዊት 35:11-12 ተንስ ላዕሌየ ሰማይተ አመፃ ወዘየአምር ነበቡ ላዕሌየ ፈደዩኒ እኪተ ህየንተ ሰናይት ተንስ ላዕሌየ ሰማይተ አመፃ ወዘየአምር ነበቡ ላዕሌየ ፈደዩኒ እኪተ ህየንተ ሰናይት
ከመንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳለነ ወረስየነ ድልዋነ ለሰሚዐ ወንጌል ቅዱስ ዘዜናው ማቴዎስ ወማርቆስ ሉቃስ ወዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ አምላኽና ይቅር በለልና ጾምና ጸሎትና ስግዳና ተቀበለልና ብርሃነ ትንሣኤኻ ድማ ብርሃነ ሰላም አብጽሐና ብሰማያት ትነብር አቦና ስምካ ይትቀደስ መንግሥትካ ትምጻእ ፈቃድካ በከመ በሰማይ ከመ በምድር ይኩን ንሕነኒ እንጀራና ሎሚ ሀበና ንሕና ንዝበደሉና በደሎን ከመ ዝሓደግናሎም በደልና አብሳና ካብ ኩሉ አድኅነና እምበር ናብ ፈተና አይተእትወና መንግሥትን ኃይልን ክብርን ዘለዓለም ናትካ ይሁን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ህሊና ከድንግል ስጋኹን ድንግል አደ እግዚአብሔር ጌታ ሰራዊት ሰላም ለካለሁ ስሴካ አንስት ብረት ረክስኮን ብሩኺ ኦ ምልዕተ ጸጋ እግዚአብሔር ምስኺ ኦ ፍስሕት ደስ ይበልኪ ኃጢአትና ኃይልና ናፍርተ ወልድኺ ኢየሱስ ክርስቶስ ምንታና ምሕረት ለመነልና አሜን። ከነበበሪና ወንጌል ማቴዎስ ምዕራፍ 1 ካብ ፍቕዲ 14 ካብ 1 ምዕራፍ 27 ካብ ፍቕዲ 1 ክሳብ 14 ምስ ወገሐ ኩሎም ሊቃነ ካህናትን ሽማግለታት ህዝብን ንኢየሱስ ክቐትልዎ ተመኸሩ። ኣሲሮም ወሰድዎ እሞ ንጲላጦስ ነቲ ገዛኢ ኣሕሊፎም ሃብዎ። ሽዑ እቲ ዘትሕዞ ይሁዳ ንኢየሱስ ተፈሪድዎ ምስ ረአየ ተጣዒሱ ንጹህ ሰብ ንሞት ኣሕሊፈ ብምሃበይ በዲለ እናበለ ነቲ 30 ቅርሺ ብሩር ናብ ሊቃነ ካህናትን ሽማግለታት ህዝብን መለሶ። ንሳቶም ግና ንሕና እሞ እንታይ ገዲሱና ባዕልኻ ትፈልጥ በልዎ። ንሱ ከዓ ነቲ 30 ቅርሺ ብሩር ናብ ቤት መቕደስ ደርብይዎ ወፀ። ከይዱ እውን ተሓንቀ። እቶም ሊቃነ ካህናት ግና ነቲ ገንዘብ ወሲዶም ዋጋ ደም ስለ ዝኾነ
أب مقبل مزوات كنأتو أي جبأن إيو بلو تمخيرهم كا بؤو نمقابر أجايس خون جرات سرح مريت عدقو سلازي إتاجرات التياخ سعلومي جرات دم تبهال الله اتي بنبي إرمياس نتيرك إسرائيل واقو زقم قملو واقا التخبر 30 قرشي برور وسدو كمتي እግዚአብሔር زأززني ون نقرات سرح مريت هابوو إلو زتناقرة قال تفتصمه ኢየሱስ ኣብ ቅድሚ ትገዛእ ቆመ እትገዛእ ድማ ንስኻዶ ንጉስ ኣይሁድ ኢኻ ኢሉ ሓተቶ ኢየሱስ ከዓ ንስኻ እኳ ባዕልኻ ትብል ኣለኻ በሎ ሊቃነ ካህናት ሽማግለታት ህዝብን ክኸስዎ ከለዉ ድማ ሓንቲ እኳ ኣይመለሰን ሽዑ ጲላጦስ ብክንደይ ነገራት ኣብ ልዕሌኻ ዝምስክሩ ከም ዘለዉ ዶ ኣይትሰምዕን ኢኻ በሎ ኢየሱስ ግና እቲ ገዛኢ ኣዝዩ ክሳዕ ዝግረም ሓንቲ ቃል እኳ ኣይመለሰሉን ሰማይን ምድርን ክሓልፍ ቃለይ ግና ኣይክሓልፍኒ በለ ጎይታ ደቀ መዛሙርቱ ወጸቢሖ ተማከሩ ወጸቢሖ ተማከሩ ሊቃነ ካህናት ሊቃነ ካህናት ይስቅልዎ ለኢየሱስ ዲበ ዕፀ መስቀል ይስቅልዎ ለኢየሱስ ዲበ ዕፀ መስቀል ወጸቢሖ ተማከሩ ሊቃነ ካህናት ይስቅልዎ ለኢየሱስ ዲበ ዕፀ መስቀል ወጸቢሖ ተማከሩ ሊቃነ ካህናት ይስቅልዎ ለኢየሱስ ዲበ ዕፀ መስቀል ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ማርቆስ ምዕራፍ 15 ካብ ቁጥሪ 1 ክሳብ 5 ምስ ወግሐ ብኡብኡ ሊቃነ ካህናት ምስ ሽማግለታት መምህራን ሕግን ብዘሎት መጋባእያን ምኽሪ ክመኸሩ ንኢየሱስ ኣሲሮም ወሰድዎ ሓሊፎም ከዓ ንጲላጦስ ሃብዎ ጲላጦስ ድማ ንኢየሱስ ንስኻ ዶ ንጉሳ እዩ ዲኻ ኢሉ ሓተቶ ንሱ ከዓ ንስኻ ባዕልኻ እኳ ትብል ኣለኻ ኢሉ መለሰሉ እቶም ሊቃነ ካህናት ድማ ብብዙሕ ነገር ከሰስዎ ንሱ ግና ኣይመለሰን ጲላጦስ ከዓ እንሆ ብክንደይ ነገር ይኸስኻ ኣለዉ እኳ ዶ ሓንቲ ነገር ኣይትምልስን ኢኻ እናበለ ደጋጊሙ ሓተቶ ኢየሱስ ግና ጲላጦስ ክሳዕ ዝግረም ሓንቲ እኳ ኣይመለሰን እትሰምዕ እዝኒ ዘላቶ ይስማዕ ወጸቢሖ ተማከሩ ወጸቢሖ ተማከሩ ሊቃነ ካህናት ሊቃነ ካህናት ወአፋ ለኢየሱስ ወሰድዎ ይስቀልዎ ወአፋ ለኢየሱስ ወወሰድዎ ይስቅልዎ ወጸቢሖ ተማከሩ ሊቃነ
ኢየሱስ ወሰድዎ ይስቅልዎ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ለተሰቅለ ዲበ መስቀል ወንጌል ሉቃስ ምዕራፍ 22 ካብ ፍቅዲ 67 ክሳብ ፍጻሜ ሉቃስ 13 ካብ 1 ክሳብ 12 ምድሪ ምስ ወግሐ ዓበይቲ ህዝቢ ሊቃነ ካህናትን መምህራን ሕግን ተኣኪቦም ንስኻት ክርስቶስ እንተኮይንካስ እስከ ነገረና እናበሉ ናብ መጋባእዮም ወሰድዎ። ንሱ ከዓ እንተነገርክኹም ኣይተኣምኑን እንተሓተትክኹም ድማ ኣይትምልሱን ኣይትፈትሑንን እውን ኢኹም። ወዲ ሰብ ግና ካብ ሕጂ ኣብ የማን ሓይሊ ኣምላኽ ክቕመጥ እዩ በሎም። ኩሎም ከዓ እምበኣር ከ ንስኻስ ወዲ ኣምላኽ ኢኻ በልዎ። ንሱ ከዓ ኣነ ከምኡ ከም ዝኾንኩስ ንስኻትኩም እኳ ትብሉ ኣለኹም በሎም። ንሳቶም ከዓ ባዕላትና ካብ ኣፉ ካብ ሰማዕና ደጊም እንታይ ምስክር የድልየና በሉ። ሽዑ ኩላቶም እቶም ኣብኡ ተኣኪቦም ዝነበሩ ተንስዮም ንኢየሱስ ናብ ጲላጦስ ወሰድዎ። ንሳቶም ከዓ እዚ ንሕና ከስሕቶም ንህዝብና ከስሕቶም ንቄሳር ግብሪ ከይግብሩ ከዓ ክኽልክሎም ባዕሉ ክርስቶስ ንጉስ እየ ኢሉ እውን ክዛረብ ከሎ ረኸብናዮ እናበሉ ከስዎ ጀመሩ። ጲላጦስ ከዓ ንስኻ ንጉስ ኣይሁድ ዲኻ ኢሉ ሓተቶ። ንሱ ድማ ንስኻ እኳ ባዕልኻ ትብል ኣለኻ ኢሉ መለሰሉ። ጲላጦስ ድማ ንሊቃነ ካህናትን ነቶም ህዝብን ኣብዚ ሰብኣይ እዚ ሓንቲ በደል እኳ ኣይረኸብኩን በሎም። ንሳቶም ግና ካብ ገሊላ ሒዙ ክሳብ ኣብዚ ኣብ ብዘላ ይሁዳ እናመሃረ ንህዝቢ የበዕድ ኣሎ እናበሉ ኣዓገርገሩ። ጲላጦስ ከዓ ገሊላ ክብሉ ምስ ሰምዐ ገሊላዊ እንተኮይኑ ሓተተ። ካብ ግዝኣት ሄሮስ ምዃኑ ምስ ፈለጠ ድማ ናብ ሄሮስ ሰደዶ። ንሱ እውን በታ ቐነት እያ ኣብ ኢየሩሳሌም ነበረ። ሄሮስ ብዛዕባ ኢየሱስ ብዙሕ ነገር ሰሚዑ ስለ ዝነበረ ካብ ነዊሕ እዋን ሒዙ ክርእዮ ይደሊ ነበረ። ንሱ ዝገብሮ ተኣምራት እውን ክርኢ ይምነ ነበረ እሞ ምስ ረኣዩ ኣዝዩ ተሓጐሰ። ብዙሕ ነገራት ከዓ ሓተቶ። ንሱ ግና ሓንቲ እኳ ይመለሰሉን። ሊቃነ ካህናትን መምህራንን ከዓ ደው ኢሎም ብብርቱዕ ይኸስዎ ነበሩ። ሄሮስ ድማ መስገላውኡ ኮይኑ ኣቃለሎን ኣላገጸሉን። ጽቡቕ ክዳን ክብሪ ኸዲኑ ከዓ ናብ ጲላጦስ መሊሱ ሰደዶ። ጲላጦስን ሄሮስን ቀደም ጽልእ ዝነበረ ነይሩ ቦታ መዓልቲ እቲኣ ተፋቐሩ። ሓንቲ ቃል ካብ ኦሪት ወይ ካብ ነቢያት ካብ እትሓልፍ ሰማይን ምድርን ክሓልፍ ይቐልል በለ ጎይታ ንደቀ መዛሙርቱ። ወጸቢሖ ተማከሩ ሊቃነ ካህናት ሊቃነ ካህናት አውጽዎ ለኢየሱስ ወመጠውዎ ለጲላጦስ ጸቢሖ ተማከሩ ሊቃነ ካህናት አውጽዎ ለኢየሱስ ወመጠውዎ ይስቅልዎ ተማከሩ ሊቃነ ካህናት አውጽዎ ለኢየሱስ ወመጠውዎ ለጲላጦስ። ቅዱስ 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 እግዚአብሔር ቅዱስ ኃያል ቅዱስ ሕያው ዘይመውት። ወንጌል ዮሐንስ ምዕራፍ 18 ፍቕዲ 28 ክሳብ 40። ሽዑ ንኢየሱስ ካብ ቀያፋ ናብ ቤት መንግስቲ ወሰድዎ። ንጉሆ ድማ ነበረ። ንሳቶም ግና ድራር ፋሲካ ክበልዑ ስለ ዘለዎም ምእንቲ ኸይረኽሱ ናብቲ ቤት መንግስቲ ኣይኣተውን።
ስለዚ ጲላጦስ ናብቶም ወፃኢ ኣብ ልዕሊ እዚ ሰብኣይ እዚ ዘለኩም ክሲ እንታይ እዩ በሎም። ንሳቶም ድማ እዚ ገባረ ክፉእ እንተዘይከውንሲ ናባኻ ኣይመምጻእናዮን ነርና ኢሎም መለስሉ። ሽዑ ጲላጦስ ንስኻትኩም ውሰድዎ ከም ትሕግኹም ጌርኩም እውን ፍረድዎ በሎም። ኣይሁድ ከዓ ንኣናስ ንሓደ እኳ ክንቀትል ኮቶ ኣይተፈቕደልናን በልዎ። እዚ ከዓ እቲ ኢየሱስ ቤናይ ሞት ክመውት ከም ዘለዎ ከመልክት ኢሉ ዝበሎ ቃል ምእንቲ ክፍጸም እዩ። ጲላጦስ ከም ብሓድሽ ናብ ቤት መንግስቲ ኣተወ ንኢየሱስ ጸዊዕኻ ንስኻ ዶ ንጉስ ኣይሁድ ኢኻ በሎ። ኢየሱስ ድማ እዚ እትዛረቦ ዘለኻ ካብ ባዕልኻ ዲኻ እትዛረቦ ዘለኻ ወይስ ብዛዕባይ ካልኦት ነጊሮምኻ እዮም ኢሉ መለሰሉ። ጲላጦስ ከዓ ኣነ እሞ ኣይሁዳዊ ዶ ኮይነ ህዝብኻን ሊቃነ ካህናትን እዮም ናባይ ዘምጽኡኻ እንታይ ጌርካ ኢኻ ኢሉ ሓተቶ። ኢየሱስ ከዓ መንግስተይ ካብዛ ዓለም እዚኣ ኣይኮነትን፣ መንግስተይ ካብዛ ዓለም እዚኣ እንተትኸውንሲ ብኣይሁድ ከይተሓዝ ገላወይ ምተዋጉእለይ ነይሮም። ሕጂ ግና መንግስተይ ካብዛ ዓለም እዚኣ ኣይኮነትን ኢሉ መለሰ። ጲላጦስ ድማ እምበኣርከስ ንስኻ ንጉስ ኢኻ በሎ። ኢየሱስ ከዓ ንጉስ ምዃነይ ንስኻ እኳ ትብል ኣለኻ። ኣነ ንሓቂ ኸምስክር እየ ዝተወለድኩ ምእንቲ እዚ እየ ናብ ዓለም ዝመጻኹ ወገን ሓቂ ዘበለ ኩሉ ከዓ ድምፀይ ይሰምዕ እዩ ኢሉ መለሰሉ። ጲላጦስ ከዓ ሓቂኸ እንታይ እዩ በሎ። እዚ ኢሉ ከዓ ከም ብሓድሽ ናብ ኣይሁድ ወፂኡ ኣነስ ሓንቲ በደል እኳ ኣይረኸብኩሉን እንተኾነ ንስኻትኩም በብፋሲካ ሓደ እሱር ክፈትሓልኩም ልማድ ኣለኩም። ንዓኻትኩም ብፋሲካ ሓደ እሱር ክፈትሓልኩም ልማድ ኣለኩም እምበኣርሲ ነዚ ንጉስ ኣይሁድ ክፈትሓልኩም ትደልዩ ኢኹም በሎም። ሽዑ ንሳቶም ከም ብሓድሽ ንበርባን ደኣ እምበር ነዝስ ኣይንደልን እናበሉ ጨደሩ። በርባን ግና ከታሪ እዩ ዝነበረ፣ ብወዲ ዝኣምን ናይ ዘለዓለም ህይወት ኣለዎ። ወጸቢሖ ተማከሩ ወጸቢሖ ተማከሩ ሊቃነ ካህናት ሊቃነ ካህናት አውፅእዎ ለኢየሱስ አውፅእዎ ለኢየሱስ ወነበረ አውዶ ሶቢሃ ወነበረ አውዶ ሶቢሃ ወጸቢሖ ተማከሩ ሊቃነ ካህናት አውፅእዎ ለኢየሱስ ወነበረ አውዶ ሶቢሃ ተማከሩ ሊቃነ ካህናት አውፅእዎ ለኢየሱስ አውደ ሶቢሃ። ቅዱስ እግዚአብሔር ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ድህረ ወንጌል በዕለተ ዓርብ ተጋብኡ ሊቃነ ካህናት ውስተ መካን ወገብሩ ፍትሃ በእንተ መድኃኒነ
ከመያግብእዎ ሀበ ጲላጦስ ከመይስቅሎ ወይሁዳ ሰሶበርየ ዘኮነ ነስሐ ላኢለ ግብሩ ወአግብአ ብሩረ ሀበ ሊቃነ ካህናት እንዘይብል እስመ ንጹሕ አቅተልኩ አነ ውእቱ እንበለ ፍትሕ ወዝኩ ሐነቀ ነፍሶ በርእሱ ወፈጸመ ጌጋየ ዲበ ጌጋዩ ወነስኡ ሊቃነ ካህናት ብሩረ ወተሳየጡ ገራሂተ ለባሃዊ ከመ ይትፈጸም ዘተብህለ በእንተ 30 ብሩር ሴጡ ለንጹሕ ወአቀምዎ ለኢየሱስ ቅድመ ጲላጦስ ወተስእሎ ለኢየሱስ እንዘይብል እስመ አንተ ንጉሥ ወአውስአ አንተ ትቤ አው ካልእ ነገረከ ኦ ጲላጦስ በእንተ መንግሥትየ ወአስተዋደይዎ ላዕሌሁ ብዙኅ ወኢያውስአ ብሩክ ወኢምንተኒ ወይቤሎ ኢትሰምዕኑ ስምዐ ዝንቱ ሕዝብ ወኢከሰተ አፍሁ ከመ ይበል ቃለ ወአንከረ መኮንን ፈድፋደ በእንተ አርሞሞቱ ወጽማዌሁ እፎ ይከስት አፍሁ በግዕ ዘመጽአ ከመ ያኢትት ኃጢአት ዓለም አስማዐ በእንቲአሁ ኢሳይያስ እስመ ፍትሑ ትትነሣ ከመ በግዕ ወፈጸመት ዮም ተፈጸመት ዮም ዛቲ ትንቢት በማእከለ እስራኤል ይበኪዩ በላዕሌኪ ውሉድቺ ዮም ኢየሩሳሌም ዘቀተልኪ ነቢያተ ኢኮነ ውእቱ ነቢየ አላ አምላክ ዘደሙ ይደመስስ ጌጋየ ክርስቶስ መድኃኒነ መጽአ ወሐመ በሕማማቲሁ አድኃነነ። ተግሳጽ ዘአርምነ ከዘይትነበብ ነዋ አይመርነይ እዜ ከመሐሲሰ ትምክህት ወሲመት ወፍቅረ ምግባራት ዓለም ምክንያት ይት ለኩሉ እኩይ ወታወርድ ውስተ ሲኦል ንትዓቀብቼ ወፍቁራኔ ከመ ኢትረከብ እሙስቴትነ ብእሲ መስተሃመም ወኢጽልህወ ወኢአላዊ ሕግ ትሩፍ ከመ ኢንደቅ ሀበ መካነ ሀጉል ሪእኩምኑ እለ ተወልዶ በምዕዳን ወተጸለሉ በደመና ወኮነ ሎም መንግሥት ወትንቢት ወመስዋዕት ወቅርባን ወሰሚዐ ነገረ መለኮት ወሰበ ይተእህዝው በሕጎሙ ወይተወክፉ ትእዛዘ እግዚአብሔር ወኢይሖሩ በፍኖተ ርትዕ ወእፎ አኦሮሙ ትምክህቶሙ ወአስከሮሙ ሲመት ወተአቅፎ በእብነ ቅፍት ወወድቁ ውስተ መርበብተ ሰይጣን እስመ አልዮ ትእዛዘ እግዚአብሔር ምክንያት ይእቲ ለኩሉ እከይ ስምዐ ዘይቤልዑ እንዘ ይወቅስ ድቀቶሙ ይቤ ከመዝ እንዘ ይዘልፎሙ ወለእመ አንትሙ ይሰማዕኩምኑ ወይገበርኩሙ ትእዛዝየ ዘንተ ወአለውኩሙ ኩነኔ ወይአቀብኩሙ ኩሎ ትእዛዝየ ወአብጠልኩሙ ኪዳኔ አነሂ እትበቀለክሙ በዘ ከመዝ ወአመጽእ ኀቤክሙ ፍጡነ ኃጢአ ፍርያት ወዘልጋሴ ወአበቀ ወጸልአ ዘይሐምም አይኖሙ ወይሰልብ ነፍሶሙ ወይዘሩ ዘርኦሙ ለከንቱ ወይበልዕዎ እለ ጸብእዎሙ ወፌኖ ዲቤሆሙ መዓትየ እስከ ይወድቁ ማእከለ ጾሮሙ ወይገብሩ ለእለ ጸልእዎሙ ወይነቱ እንዘ አልቦ ዘይሰድዶሙ ወለእመ ይሰምዑ ትእዛዝየ እምድኅረዝ አነ እወስክ ሰብዓተ በቀለ ዘዘዚአሁ ላዕለ ኃጣውኢሆሙ ወሰብል ትዕቢተ ልቦሙ ወርእስያ ለሰማይ ኃጢነ በመልእልትሆሙ ወለምድርኔ ብርተ በመትሕቲሆሙ ወይከውና ፍናዊሆሙ ለከንቱ ወይትወሰክ ምድሮሙ ኃይል ወይሁቡ ዕፀ ወምድሮሙ ፍሬ ወለእመ ሖሩ እምንቱ
ቅድመ ወኢሰሙ ትእዛዝየ ቀስፎሙ ሰብዓተ መቅሰፍታት ካልአነ ዲበ ኃጣውኢሆሙ ወእፌኑ ላዕሌሆሙ አርዌ ዘይበልዖሙ ወይቀትሎሙ ወያሕጉሎሙ እንስሳሆሙ ወያማስል ፍናዊሆሙ ወለእመ የተገሰጹ በዝንቱ ወጸንዑ ዲበ ጥውየቶሙ እዘብጦሙ በሰብዓቱ ዝብጠታት ዲበ ኃጣውኢሆሙ ወመልህ ዲቤሆሙ ሰይፈ ወእትበቀሎሙ እስከ ይመዘበር ሀገሮሙ ወእፌኑ ሀቢሆሙ ረሃበ ወአገብኦሙ ውስተ እደ ጸሮሙ ወአጽብ ላዕሌሆሙ ሲሳየ ዕለቶሙ ወይበልዑ በመስፈርት ወይጸግቡ ወለእመ ይሰሙ ኩነኔ ወጸንዖ ዲበ ጥውየቶሙ አነኒ አሐውር ምስሌሆሙ ጠዋየ ወአመክሮሙ ሰብዓተ ቅስፈታት ዲበ ኃጣውኢሆሙ እስከ ይበልዑ ሥጋ ውሉዶሙ ወአዋልድሆሙ ወአመዘብር አህጉሪሆሙ ወአማስን በውስተ እደዊሆሙ ወታስተቈርር ነፍስየ ወአፈርስ መቅደሶሙ ወኢትወከፍ ቁርባኖሙ ወኢያጼኑ መዓዛ ዕጣኖሙ ወትቃጣዕ ዲበ ምድሮሙ እስከ ይፈርሁ ጸሮሙ በዝንቱ ነገር ወኢነብሩ ውስተ አህጉሪሆሙ ወዘርዎሙ ውስተ አሕዛብ ወለእለ ተርፎ እምኔሆሙ ውስተ ሀገር ወአዲ ውስቴቶሙ ፍርሃት እምነ ጸሮሙ ወይትሃወኩ ከመ ዘይነተ ወይጐየይ በውስተ ኲናት ወሰበይተ መይጦ መከዮሙ ወይነሱ እምጌጋዮሙ ወይገብሩ ፈቃደ እግዚኦሙ ወድቁ በገጾሙ ወተፈጸመ ላዕሌሆሙ ዝንቱ ኩሉ ዘተብህለ ወለእመኒ አእመርክሙ ኦ ፍቁራኔ በከመ ለእለ ተአደው ትእዛዘ እግዚአብሔር ደለዎሙ ዝንቱ ሀጉል ጾም ይደልወነ ቼ ወንትመየጥ እምጌጋይነ ወንንቃህ እምሃኬትነ ወንፍራ እምኩነኔሁ ለእግዚእነ ከመ ንትባላህ በጸጋሁ ለቱ ስብሐት ወአኮቴ ለዓለመ ዓለም አሜን። ጸሎተ ስምዖን አምዳዊ ኦ እግዚእ ኢየሱስ ክርስቶስ ዘአሰርከ ወሰዱከ ሀበ አጸደ ሊቀ ካህናት እስለኒ ወሳብኒ እስከ ሀበ አጸድከ ማህየዊት ኦ እግዚእ ኢየሱስ ክርስቶስ ዘተአሰርከ እንዘ አንተ አሳሪሆሙ ለእመቃት ወለልዑላውያት በቃልከ እስረኒ በፍቅርከ በከመ ዕፅ ለአዘንተ ዓለመ ወረስየኒ እትሉ ዓለመ ቅዱሰ ወትቀደስ ብከ ኦ ቅዱሰ ቅዱሳን ኦ እግዚእ ኢየሱስ ክርስቶስ ዘተአሰርከ ምስለ አም እስረኒ በፍቅርከ ወአንድዶ ለልቤ በእሳትከ ወፍትሖን ለመታክፍቴ እምኩሉ ፍትወታት ዝንቱ ዓለም ከመ እብጻሕ ሀቤከ ወኩነኒ ሌተ ቀርነ መድኃኒት ኦ እግዚእ ኢየሱስ ክርስቶስ ዘተአሰረ በከመ ታድኅኖ ለአዳም ማእሰረ ሞት ፍትሐኒ እማእሰረ ፍቅረ ዝንቱ ዓለም ወእስረኒ በፍቅርከ ዘለዓለም ኦ እግዚእ ኢየሱስ ክርስቶስ ዘቆምከ ቅድመ ጲላጦስ አቁመን በቅድሜከ ዘእንበለ ነውር አንተ ውእቱ ሕያው ወቅዱስ ኦ እግዚእ ኢየሱስ ክርስቶስ ዘቆምከ ከመ ይፍታሕ ብከ ጲላጦስ ኪሩቤል ወሱራፌል ዘይሰግዱ ቅድመ እበይከፎ ቆምከ ቅድመ ልህውክተ እዴከ ከመ ይፍታሕ ላዕሌከ ስብሐት ለከ ወስብሐት ለትሕትናከ ኦ እግዚእ ኢየሱስ ክርስቶስ ሀበኒ መንፈሰ ትሕትና እንተ ይእቲ ሥጋዌ አምላካዊት
ኣብዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰሚዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታውን ካብ ክፉእ ክኽውሎም ንዓናውን ሓጢኣትና ምንቲ ክሓድገልና ጸልዩ። እግዚኦ ተሳሃለነ ኣብዚ ቦታ ዝኾነ ኣብ ካልእ ቦታ ዝርከቡ ብነብስን ብስጋን ምእንቲ ዝሓሙ ቦታትናን ኣዴታትናን ኣሕዋትናን ሓትናን ንዓና ኾነ ንዓቶም ጎይታ ብሂወትን ጥዕና ሂቡ ሰናይ ምእንቲ ክገብር ንዓናውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ ብባሕሪ ብምድሪ ብኣፍላጋትን ቀለያትን ብኻልእ መንገድታት ምእንቲ ዝገሹ ኣቦታትናን ኣሕዋትናን ጎይታ ብቕኑዕ መንገዲ መሪሑ ብሰላምን ብረህዋን ኣብ ማሕደሪኦም ምእንቲ ክመልሶም ንዓናውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ናይ ግራውትን ኣዋምን ወይንን ፍረታት ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ መጥፋእ ኣድሒኑ ናብ ፍጻሜ ምእንቲ ኸብጽሖን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ ኣብ ቅድሚ ማሕደርትን ፈረትን ጎይታ ምሕረቱን ይቕሬቱን ምእንቲ ክህበና ልቦሙን ብምሕረቱ ኸረርሃልና ሓጢኣትና ምእንቲ ክሓድገልና ጸልዩ። እግዚኦ ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳት ኣቦታትና ኤጲስቆጶሳት ቆሞሳት ቀሳውስትን ኣሕዋትና ዲያቆናት መነኮሳት ኣቦታትና ምእመናን ካልኦት ኣብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነብሲ ክህቦም ንዓናውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ እምነት ክርስትና ንምቕባል ዝሰናደው ኣሕዋት ጎይታ ኸባርኾም ክሳብ ፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖም ንዓናውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ምእንቲ ሰላም ናይ ዝሓትን ቅድስን ሃዋርያዊትን ኣብ ኩሉ ትርከብ ቤተ ክርስቲያን ምእንቲ ድሕነት ኩሉ ቦታን ንዓናውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ ነብሱ ክዕርፍ ምእንቲ ብፁእ ጳጳስና ኣባ መቃርዮስን ከምኡውን ኣባ አንጦንዮስን ከምኡውን ብፁእ ጳጳስና ኣባ መቃርዮስን ሽኖዳን ጎይታ ህይወቶም ብምሕላው ኣብ መንበር ስብከቶም ከጽንዖም ንዓናውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ ምእንቲ ድሕነት ማሕበርናን ናይ ኩሉ ማሕበር ክርስቲያን ሓድነት ጎይታ ብሰላም ኣጽሊሉ ክሳብ ፍጻሜ ኸብጽሓልና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሳሃለነ ኣብ ቅድስ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዝቕርቡ ጎይታ መብኦም ክቕበለሎምን ክባርኻሎምን ኣብ ጽቡቕ ስርሖም ንኽጸንዑ ክሕግዞም ንዓናውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ ኣብ ኩሉ ቦታን ስፍራን ንሰናይ ዝደክምን ንቤተ ክርስቲያን ዝሓስቡን ዝዝክሩን ሰብ ቁኑዕ ሃይማኖት ጎይታ ባሪኹ ዓስቦም ክህቦም ምሕረቱ ክጽግቦምን ንዓናውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ንቁርባን ተሳሃለነ ዝኸውን ስርናይን ዘቢብን ዕጣንን መጻሕፍትን ካልኦት ናይ ቤት መቕደስ ኣቑሑን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግስቲ ሰማያት ክህቦም ንዓናውን ሓጢኣትና ክሓድገልና ጸልዩ። እግዚኦ ነፍሲ ወከፍ በብስሞም እናሰመና ክንዝክሮም ዝተላበውና ናይ ቤተ ክርስቲያን ሊቃውንቲ ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበስልጣንን ፍቕርን ክብርን ከውቦም ንዓናውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ሕማም ስጋ ተሳሃለነ ዝደኸሙን ብሕማም ነብሲ ዝተሸገሩን ረዳእ ዘይብሎም ኣረገውቲ ሽማግለታትን ዘኽታማትን ደኻታትን ኩሎም መሳኪንን ሰብ ዘርእን ሓረስቶትን ዝሸጡን ዝሻየጡን ኩሎም ጽጉማት ጎይታ ክርሕርሐሎምን ይቕረ ክብለሎምን ከርህወሎምን ንዓናውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ ኣብ ቤት ማእሰርቲ ዘለዉ ኣብ ስደት ብምርኮ ብናይ ምርኮ ውርደት ዝሳቐዩ ብኣጋንንቲ ዝተሓዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውፂኡ ምሕረት ክህቦም
نعناون حتياتنا من تخاد قلنا تسأليو محرد أملاخ دليوم أبز قدس بوتازز تأكبو كلهم ني أملاخنا قويتانا يقريتان محرد نقلتيفو خمسهم نعناون حتياتنا من تخاد قلنا نتسأليو نايز عمت الزيزنا مادن وحيستن كالياتن كرسوس أملاخنا برغتيبو خساب أفهم كملؤم من مدرون لمن دلمن جيرو خفسها نخل فطور أصنعون إنسسان تريتن ونكدحن عناون حتياتنا من تحت قلنا تسأليو أبصلتنا خنذكرهم زتحساسبونان حدرا زبولنا سبات كلهم اغزابير بصبو كحسبو من ببجيزيو خا يقريتو خبو من عناون حتياتنا من تحت قلنا تسألي نزال سمو نزيا قويتا بسلام كنفصما كاب حسوم تخارخارن كفو مخارن ادحين خا يقرأ قبلنا نحاتياتنا من تحت قلنا نسأليو قويتانا أملخنا نكرهرهلنا يقرأ قبلنا لمانونا تقبلوا برهنة تنساي بدستان بحاقوسن كرئينا نفاسيكا بسلام ننفس عام كبك عنا حاتياتنا ونكحت قلنا نسأليو قويتانا أملخنا نكرهرهلنا يقرأ قبلنا لمانونا ونتقبلوا برهنة تنسايو بدستان بحاقوسن كرئينا نفاسيكا بسلام ننفس عام كبك عنا حتياتنا من تخحد قلنا نسأليو كريستوس أملاكنا زمزا وهامنا بنتيان بمعماتيه بيزون شبه ونعل السمو هبورة سمويت وقبر مدهانيتا ببزها كيريا لايسون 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 ابنودينا كيريا لايسون كيريا لايسون ابنودينا كيريا لايسون كيريا لايسون تاوسنا كيريا لايسون كيريا لايسون ابنودينا كيريا لايسون كيريا لايسون ماسياسنا كيريا لايسون كيريا لايسون ماسياسنا كيريا لايسون كيريا لايسون يسوس ناي كيريا لايسون كيريا لايسون يسوس ناي كيريا لايسون كيريا لايسون كريستوس ناي كيريا لايسون كيريا لايسون كريستوس ناي كيريا لايسون كيريا لايسون أمانويل ناي كيريا لايسون كيريا لايسون أمانويل ناي كيريا
ላይሶን ትስፑታናይ ኪርያ ላይሶን ኪርያ ላይሶን ትስቡጣናይ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን እምኖዲናይ ኪርያ ላይሶን ኪርያ ላይሶን እምኖዲናይ ኪርያ ላይሶን ኪርያ ላይሶን ታኦስናይ ኪርያ ላይሶን ኪርያ ላይሶን ታኦስናይ ኪርያ ላይሶን ኪርያ ላይሶን ናስያስናይ ኪርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን ኪርያ ላይሶን ትስቡጣናይ ኪርያ ላይሶን ኪርያ ላይሶን ትስፑታናይ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን እምኖዲናይ ኪርያ ላይሶን ኪርያ ላይሶን ታኦስናይ ኪርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን ኪርያ ላይሶን ትስፑታናይ ኪርያ ላይሶን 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 ኪርያ
ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ማርያም ድንግል ዘማዛፉች ይኮን እንተ ትጼንዊ በገዳም ወኃይል ወተረድኤት የወሰከትል ሰላም ለኪ ሰብዋይዳይ ዘንበሌቺ ምክየ በይመንኖ በልኒ ገብርየገ ተሳየት ጉበነዋ አድሮን ዘሰሎሞን አንቲ ለሃና ባርያ ንግሥታት ስሳ ወጓት ሰማንያ ወደሳች እንዘይገንያ ሰላም ለኪ ይከውን ድይረ በለጠበቀን አመዛትንም ምልልቶና ባልህኒ ሞተዳ ሰላም በከመ ልማድኪ በሊ ሀበ ወልድኪ በቃል ርኅሩህ ይተበቃል ያጠፍኦኑ ለስሉሰ ኃይል ኪነተከ ዘትካሃሊ ሰላም በከመ ልማድኪ በሊ ሀበ ወልድኪ ርኅሩህ ያጠፍኦኑ ለስሉሰ ኃይል በከመ ልማድኪ በሊ ሀበ ወልድኪ ካህሊ ርኅሩህ ይተበቃል ያጠፍኦኑ ለስሉሰ ኃይል ኪነተከ ዘትካሃሊ ሰላም ለኪ ስብሐት ለከ ከመ ንግኖስ ስብሐቲ ኢየሱስ ወልደ ማርያም ስብሐት ለጻድቃን ወኃጥአን ብርሃነ ጸጋ ዘታሰርቅ ለነ እምነ ምስራቅ ኢየሱስ ፀሐየ ጽድቅ ስብሐት ለከ መጠነ ዝገብርከ ላሌሆሙ ብድና ጸጋዋ ችትየንተሰን ኢየሱስ ንጉሠ ስብሐት ኢየሱስ ሙይ በእንቲአነ ኢየሱስ ምቁ
እንታቀሙከ ውስተ አውደ ፍትሕ ጊዜ ኮነ ወአጽባእ ስብሐት ለከ ከመ በግዕ የዋህ ወከመ ላሕም መግዝእ መስዋዕተ መድኃኒት ትኩን ለቤዝዎ ዘሃለፍከ አጸደ ግፍዕ ልብና አንስ እግዚኦ ነገረ ጸላኢ መስል ዛጋስከለነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት ለከ ወትረ ለመንግሥትከ ስቡሕ እምንእምነንነክ ዘናቀርብ ለከ በቃለከ ወንፌኖ ስብሐተ ዘነግሥ አኮቴተ ስብሐት ወትረ ለመንግሥትከ ስቡሕ ነንነክ ናቄርብ ለከ በቃለከ ወንፌኑ ስብሐተ ነግሥ ስብሐት ለከ አኮቴተ ስብሐት ወትረ ለመንግሥትከ ስቡሕ ጊዜ እምነንነክ ዘናቀርብ ለከ በቃለከ ወንፌኑ ስብሐተ ዘነግሥ ስብሐት ለክሙ ስሉስ ቅዱስ መዋያነ ክልኤ አእምሮ ለብርሃን ዘፈጠሮ ጸክሙ በተናግሮ ስብሐት ለክሙ ነገሥተ ሰማይ ለወርኅ ወለፀሐይ ስብሐት ሰዓተ ሌሊት ሥላሴ ዘወሰንክሙ በጎ ወዛክበርክሙ በጸዳል ብሩህ ፀሐየ እምነ ወርኅ ስብሐት ለክሙ ከበርራይኪሙ በዛ ወባልወቱ መስፈርት እለመዩ በስመ ብእሲት ሥላሴ ዘአምደ ምሕረት ስብሐት ከመ ህረረይ ሥጋየ አመ በኃጢአትከ ሐዘንብየ አንታነ በዛ ሥላሴ ዘዮም ወዘአምሃ በጽባሕ አቡነ ፍስሐ ስብሐት ለከ ከመ ይብረለ ሥጋየ በኃጢአትከ አምጣነ ሥላሴ ዘዮም ወዘአምሃ በጽባሕ አቡነ ፍስሐ ከመብረለይ ሥጋየ አመ በኃጢአትከ ሐዘንብየ አንታነ በዛ ሥላሴ ዘዮም ወዘአምሃ በጽባሕ አቡነ ፍስሐ ስብሐት ለክሙ ስብሐት ለእግዚአብሔር እችያነ ፈጠረ ከመ ናምልክ ስብሐት ለማርያም እምነ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ
بحد እግዚአብሔር አብ ናምን በጎይታ በኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ አብ ዋህድ ወናምን ከብርሃን ዝተረኽበ ብርሃን ሓቀኛ አምላኽ ዝተኸበ ዝተወልደ እምበር ፍጡር ዘይኮነ ብመለኮቱ ምስ አብ ማዕረ ዝኾነ ኩሉ ብዝተፈጥረ ብዘይኩ ግና ኣብ ሰማይ ዘሎ ይኹን ኣብ ሰማይ ዘሎ ምንም ዝተፈጥረ የልዎን ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ እዝኒ ማርያም ስጋ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ሓመመ ተሰቕለ ብኩሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም ካብ ኩሉ ሕልና ካብ ኩሉ ልቦና ልዕል ኣብ ዝበለት ፍቕርን ሰላምን ኣንብሮም ኣምላኽ ብዝወለደት ኣደ ኩሉና ቅድስት ንጽሕቲ ማርያም ምእንታና ብእትገብሮ ጸሎት ልሞናን በኣርባዕትዮም ዓበይቲ ብርሃናት ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም 4 እንስሳ 24 ካህናት ሰማያን ዝኽርስሞም ልዕል ብዝበለ ቅዱሳን ኣቦታትና ኣርእስተ አበው አብርሃምን ይስሐቅን ያዕቆብን በዮሐንስ መጥምቅ እውን ብ14,000 ቅዱሳን ህፃናት ብቅዱሳን አቦታትና ሊቃውንቲ ሐዋርያት بقدوس ماركوس حواريا سمايت وانجيلاوي ب72 أردئتن ب500 بصوتن هايمانوتهم قنوع بزخونه 318 ليقاونتن ب3 من اسي انانيا ازاريا مسائيل ب7 قدوسان من اسيان بقدوس استيفانوس ليق دياقونات قداماي سمايتات سمايتن بقدوس جيورغيسن بقدوس تيودروسن اون بقدوس بناد ليوسن بقدوس مركوريوسن بقدوس ماماسن بقدوس أبولنن بقدوس فيلاتوسن بقدوس أباديرن بقدوس غلاوديوسن بقدوس فاسيلدسن بقدوس فيتيكور بقدوس ميناس بقدوس كيركوس بديو يولتان بكلهم سمايتاتن حيال تقادالي ناي ولد واحد سمايت بزخونه أبا نوب دنجلن بتعبين أبو تصادقن زخونه أبا أنطونسن ببونا أبا باولين أبوتاتنا قدسان 3 مكارساتن ببونا أبا يوحنس حسير صادقن بصادق أبا بولا ببونا أبا بسوي ببونا أبا أمون ببونا أبا يوحنس كمان ببونا أبا بينتليون ببونا أبا سينودان ببونا أبا بسنودان ببونا أبا لتسؤلن ببونا أبا بأخميسن ببونا أبا كرزونن ببونا أبا برسومان ببوتات قدسان روماويان مكسيموسن ديماتيوسن بقنوعن قدسن أبا مسيه ب4 تشعتن سمايتات بكلهم لبست مسكال تقبلت مكرات أركانن بملاخزا برخت على تزيان برختهمن تسقارديتهمن محرت الأول مانونن كل ساعة مساين مش كل خاتكم من يكون آمين تزبينك
መሐረ አምላኽ መሐረና፣ የቅረብ ሀለ አምላኽ ቅረበለልና፣ ጸሎትና ለመናና ስግዳና ጾምና ኩሉ አምላኽና ንስኻ ተቐበለልና። ከም ዝበዚ ዕለት እዚ ነቲ ብየማንካ ተሰቕለ ሽፍታ ዝዘከርካዮ ንዓና ድማ ኣምላኽና ከም ምሕረትካ ርኢኻ ከም ግብርናን ሓጢኣትናን ከይተፃወፀብካ ምስ መንግስትኻ ምስ እትመፅእ ድማ ተዘከረና። ወዲ ሰብ መወዳእቱ እንተፀበቐ ይሞ መወዳእታ ኩልና ፀበቐልና። ብርሃነ ትንሣኤኻ ድማ ኣምላኽና ብድሓነ ሰላም ድማ ኣብፅሓና። ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምፃእ፣ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት መግበና ሎም ሃበና፣ ሕና ንዝበደሉና በደሎም ከም ተሓደግናሎም፣ በደልና ናውሳና እንደገልና ካብ ክፉ ኣድሕነና እምበረ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ ኢሞ ኣምየን። ወዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ። ሕሊና ኸድንግል ኢኺ ብስጋ ኾን ድንግል ኢኺ ወደ እግዚኣብሔር ፀባዖት ጐይታ ሰራዊት ሰላም ለክ ኣለኹ። ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹ ኦምልተ ጸጋ እግዚኣብሔር ምሳኺ እዩ። ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣምየን። ብዕለት ረቡዕ ዝጽለይና ኣዴና ቅድስቲ ድንግል ማርያም ወላይታ ኣምላኽ ምስጋና ናይ ሰማያት ሰራዊት ኩሎም ንስኺ ብፅእቲ ኢኺ ይብሉ። ኣብ ልዕሊ ምድሪ ዘላ ካልኣይቲ ሰማይ ምብራቃዊት ኣፍ ደገ ድንግል ማርያም እያ። ፍሉይ መርዓዊ ዘለዋ ንጽሕቲ ቤተ ከብካብ ኢኺ እግዚኣብሔር ኣብ ሰማይ ኮይኑ ጠመተሞ ከማኸ ዝበለት ኣይረኸበን። ስለዚ ንሓደ ወዱ ለኣኸሞ ካባኺ ሰብ ኮነ። ቅድስቲ ድንግል ለምንልና። ኦ እግዝእትነ ማርያም ወላዲተ ኣምላኽ ኩሎም ወለዶ ንዓኺ ንበይንኺ የመስግኑኺ። ኦ ሃገረ እግዚኣብሔር ነቢያት ዓብይን ዘደንቕን ትንቢት ተነበዩልኪ። ንስኺ ነቶም ሕጉሳት ጻድቃን መሕደሪት ኮንኪዮም ኢኺ። ኩሎም ነገሥታት ምድሪካ ብብርሃንኪ ይመላለሱ፣ ኣሕዛብ እውን ብብርሃንኪ ይኸዱ። ኦ ማርያም ኩሉ ትውልድ የመስግኑኺ፣ ነቲ ካባኺ ዝተወልደ ድማ ይሰግዱሉን የኽብርዎን እዮም። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዝናም ዘለዎ ማይ ሒዝኪ ዝተረኣኺ ናይ ብሓቂ ደመና ንስኺ ኢኺ። እግዚኣብሔር ኣብ ናይ ሓደ ወዱ ምልክት ገበረኪ። መንፈስ ቅዱስ ኣባኻ ሓደረ፣ ሃይለ ልዑል ከኣጽለለኪ። ኦ ማርያም ንዘለዓለም ነባሪ ዝኾነ ቓል ወልዳ ኣብ ብሓቂ ወለድኪ። ንሱ ኸዓ መጺኡ ካብ ሓጢኣት ዘድሓነና እዩ። ኦ ገብርኤል መልኣኽ ኣብ ሳራ ሓጐስ ብሩህ ገጽ ንዓኻ ዝተዋህበ ኽብሪ ዓብዪ እዩ። ናባና ዝመጸ ልደት ጐይታ ነገርካና። ንቅድስቲ ድንግል ማርያም ድማ ኦ ምልእተ ጸጋ እግዚኣብሔር ምሳኺ እሞ ደስ ይበልኪ እናበልካ በንጽህና ከም ጠንስ ኣበሰርካያ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ጸጋ ረኺብኪ መንፈስ ቅዱስ ኣባኸ ሓደረ፣ ሓይሊ ልዑል ከኣጽለለኪ። ኦ ማርያም ብሓቂ ንኹሉ ዓለም መድሓኒኡ ዝኾነ ቅዱስ ወለድክልና፣ መጺኡኻ ኣድሒንና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣፍና ልሳናን ንናይ ኣዴና ቅድስቲ ድንግል ማርያም ግብሪ የመስክን። ሎሚ ንማርያም ወላዲት ኣምላኽ ንወድሳ ምኽንያቱን ኣብ ከተማ ዳዊት ጐይታናን መድሓይናን ኢየሱስ ክርስቶስ ካብኣ ስለ ዝተወልደ ኣቱም ኣሕዛብ ንማርያም ከነመስግና ንዑ። ንሳ ምስ ድንግልና ኣዶ ኾይና እያ። ኦ ንጽሕቲ ድንግል ርኽሰት ዘይብልኪ ቃል ኣብ መጺኡ ካባኺ ሰብ ዝኾነ ተፈሲ ደስ ይበልኪ። ኦ ርስሓት ዘይብልኪ ጽሬቲ ነውሪ ዘይብልኪ ፍጽምቲ ሙዳይ ተሓጐሲ ደስ ይበልኪ። ምእንቲ እቲ ቀዳማይ ሰብ ኣዳም ካልኣይ ኣዳም ዝኾነ ክርስቶስ መሕደሪ ዝኾንኪ ነባቢት ገነት ተሓጐሲ ደስ ይበልኪ። ነቲ ካብ ሕቑፊ ኣቦኡ ዘይተፈልየ ወልድ ዋህድ ጸዋሪቱ ዝኾንኪ ተሓጐሲ ደስ ይበልኪ። ኦ ብኹሉ ናይ ምስጋና ስልማት ዝተሸለመት ንጽህቲ ቤት መርዓት ሓጐሲ ደስ ይበልኪ። ኦ እሳተ መለኮት ዘይቃጸላ ዕፀ ጳጦስ ተሓጐሲ ደስ ይበልኪ። ኦ ኣደን ገረድን ድንግል ኣብ ልዕሊ ችሩቤል ዝነብር ሰማያዊ ብስጋ ጾርቺ ሰማይ ተሓጐሲ ደስ ይበልኪ። ስለዚ ብሓጐስን ብደስታን ምስ ቅዱሳን መላእኽቲ ንተሓጐስን ንዘምርን ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ኸዓ ሰላም ይኹን ንበል። ክብርን ምስጋናን ናቱ ዝኾነ ኣምላኽ ንዓኺ ሓሪ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና።
for she was worthy to receive the word of the Father. Him who maketh the angels be afraid, him whom watching the angels in heaven praise, did Mary the Virgin carry in her womb. She is greater than the cherubim and superior to the seraphim, for she was the ark of one of the Holy Trinity. She is Jerusalem, the city of prophets. She is the habitation of joy of all the saints. On the people who sat in darkness and shadow of death had a great light risen. God, who rested in his holiness, became incarnate of a virgin for our salvation. Come ye and look upon his marvelous thing, and sing ye a song of mystery that had been revealed unto us. For he who has become man, the world mingled, he who had no beginning and beginning himself, and who had no days himself, days, and he could not be known, became revealed. And he who was invisible showed himself, the Son of the living God became a man indeed. Jesus Christ, yesterday, today, and forever. One nature, him do we all worship and praise. ቅድስት ድንግል ለምንልና ነቢይ ሕዝቅኤል ብሸነፍ ምብራቅ ብዘደንቕ መፍትሕ ዝተቖለፈት ኣብ ደገ ረኣኺሉ ብዛዕባ መስከረ ብዘይካ እቲ ናይ ሓያላን ጎይታ ናብኣ ዝኣተወን ናብኣ እውን ዝወፀ ቅድስት ድንግል ለምንልና ኣብ ደገ ዝተባህለት ካህን መድሓኒና ዝወለደት ድንግል እያ። ንዑ ድሕሪ ምውላዳ እውን ከም ቀደማ ብድንግልና ነበረት። ፍረ ኸርስኺ ኢየሱስ ክርስቶስ ብሩኽ እዩ። ካብቲ ምሕረት ዘይብሉ ኢድ ጸላኢ መጺኡ ዘድሓነና ጎይታ ዝወለድኪ ኣደ ንስኺ ፍጽምትን ብርኽትን ኢኺ። በቲ ጎይታ ክብሪ ናይ ብሓቂ ኣምላኽ መጎፅ ረኺብኪ ኢኺ። ስለዚ ኣብዚ ምድሪ ካብ ዝነብሩ ኩሎም ንዓኺ ዕብየትን ክብርን ይግባእ። ቃል ኣብ ኢየሱስ ክርስቶስ መጺኡ ካባኺ ሰብ ኮነ። ካብ ስጋ ስጋ ካብ ነፍሲ ነፍሲ ተዋሃደ። ምስ ሰባት ከዓ ነበረ ተመላለሰ። ንሱ መሓርን መፍቀሪ ሰብን እዩ። ብፍሉይ ኣመጻጽኡ ከዓ ነፍሳትና ኣድሓነ። ቅድስት ድንግል ለምንልና በዕለት ሐሙስ ዝንበብ ዝጽለና ያዲና ቅድስት ድንግል ማርያም ወላዲት ኣምላኽ ምስጋና። እታ ሙሴ ባህልሃልቲ ሓዊ ተኸቢባ ኾላ ጨናፍራ ከዓ ዘይቃጸል ኣብ በረኻ ዝረኣያ ኦም ንድንግል ማርያም ትመስል። ካብኣ ብዘይ ርኽሰት ቃል ኣብ ሰብ ኮነ። ናይ መለኮቱ ሃልሃልታ ድማ ንድንግል ኣይቃጸላን። ምስ ወለደቶ ብድንግልና ተረኽበት። ብመለኮቱ ሙሉእ ኮሎ ከዓ ፍጹም ሰብ ኮነ። ንሱ እቲ ሓቀኛ ኣምላኽ መጺኡ ኣድሓነና። ቅድስት ድንግል ለምንልና። ቅድስት ድንግል ለምንልና። እግዝእትነ ማርያም ኣደ ኣምላኽ ንዕብየክን ነኽብረክን ኣለና እሞ በረኸትኪ ኣብ ልዕሊ ኩልና ይኹን። አሜን። ድንግል ማርያም ወላዲት ኣምላኽ ናይ ኩልና መመክሒት እያ። እቲ ቀደም ኣብ ባህሪና ተፈሪዱ ዝነበረ መርገም በኣ ተሳዒሩ እዩ። እታ ሰበይቲ ብዝገበረቶ ዓመፅ ካብ ዝተኸልከለት ፍረኦም በልዐት። በዚ ምኽንያት እዚ ድማ ብሄዋን ኣፍ ደገ ገነት ተዓጽወ። ብድንግል ማርያም ግና ከም ብሓድሽ ተኸፍተልና። ካብ ዕፀ ህይወት ከዓ ክንበልዕ ዓደለና። ንሱ ከዓ ናይ ጎይታና ኢየሱስ ክርስቶስ ቅዱስ ስጉእን ክቡር ደሙን እዩ። ምእንቲ ፍቕርና ከዓ መጺኡ ኣድሕነና። ነዚ ዝነገረና ዘደንቕ ምስጢር ክንፈልጥ ዝኸኣለ ኣእምሮስ ኣየናይ እዩ? ኣየናይ ልቢ፣ ኣየናይ ልሳን ወይ ኣየናይ እዝኒ እግዚአብሔር መፍቀር ሰብ እዩ። ንሱ ሓደ በይኑ ናይ ኣብ ቃል ብመለኮቱ ብዘይ ጉድለት ቅድሚ ዓለም ዝነበረ ኣምላኽ እዩ። ንሱ እቲ ነብኡ ሓደ ወዱ ዝኾነ ካብ ሓደ ኣቦኡ መጺኡ ካብ ቅድስት ድንግል ማርያም ሰብ ኮነ። ምስ ወለደቶ ድማ ማሕተም ድንግልና ኣይተለወጠን። ስለዚ ንሳ ወላዲት ኣምላኽ ከም ዝኾነ ተረጋገጸ። ናይ እግዚአብሔር ሃብቲ ጥበቡስ ክንደይ ረቂቕን ክንደይ የደንቕን እዩ። እታ ብጻዕርን ብሕማምን ብሓዘን ልብን ክትወልድ ዝተፈርዳ ከርሲ ምንጭ ማይ ህይወት እምበር ኮነት። ካብ ወገናት ደቂ ኣዳም ከዓ መርገም ዝስዕር ብዘይዘር ሰብኣይ ወለደት። ስለዚ ኦ መፍቀር ሰብ ምስጋና ንዓኻ ይኹን እናበልና ነመስግኖ። ንህያዋንን
ንሕያዋይን መድሕን ንመሳፍንትናን እዩ ቅድስት ድንግል ማርያም ለምንልና ንሱ ቅድስት ድንግል ለምንልና። Oh, how wonderful and mighty in the power was the womb of the Virgin, which brought forth God without seed. And of this the angel who appeared unto Joseph was a witness when he spake, saying, That which shall be born of her is of the Holy Spirit. It was the word of God who became incarnate without change. Mary brought him forth the second time, and Gabriel rejoiced and said unto her, Thou shalt bring forth a son, and shalt call his name Emmanuel, which is being interrupted are God with us, and moreover he shall be called Jesus, who shall save his people from their sins. And may he save us also be his power and forgive our sins, because we have known in truth that he is the God who became man. Praise be unto him forever and ever. Oh, how wonderful is the birth of God by Mary, the Holy Virgin. She completed the word of the Father. She did not precede his birth, and her virginity was not destroyed by his birth. The Word went forth from the Father without weariness, and was born of the Virgin without suffering. The wise men worshipped him and brought unto him incense because he was God, and gold because he was the King, which was given for his death which gave life. And for our sakes he accepted death of his own free will. He alone is the good being and the lover of men. We will magnify thee. ቅድስት ድንግል ለምንልና። ቅድስት ድንግል ለምንልና። Oh, how wonderful! He took a rib from the side of Adam and fashioned from it a woman, and the whole creation of the children of men was given to God, the Word of the Father, who was incarnate of the Holy Virgin and is called Emmanuel. And because of this we beseech her at all times to strive on our behalf with her beloved Son for the forgiveness of our sins. She was a beneficent towards all the saints and the high priests, for she brought to them that for which they waited, and she brought to the prophets him concerning whom they had prophesied, and she brought forth to the apostles him in whose name they were to preach in all the ends of the world. And from her went forth for the martyrs and believers him for whom they were to fight, Jesus Christ. The richness of the grace of his wisdom cannot be fathomed. We will seek after the greatness of his compassion, for he came and delivered us. We will magnify thee, O ቅድስት ድንግል ለምንልና። ቅድስት ድንግል ለምንልና። እግዚአብሔር ንዳዊት ካብ ፍረ ከርስኻ ኣብ ዙፋንካ ክቕመጠልካ ኢሉ ብሓቂ መሓለሉ ኣይተዓስን እዩ። ዳዊት እቲ ጻድቕካ ክርስቶስ ብስጋ ካብ ዘርኡ ከም ዝውለድ ኣሚኑ ምስ ተቐበሎ ንቓል እግዚኣብሔር መሕደሪ ዝኸውን ቦታ ክደሊ ጀመረ። ነዚ ኸኣ ብዓብዪ ትግሃት ፈጸሞ። ብድሕሪ እዚ ብመንፈስ ተገሊጹ እንሆ ኣብ ኤፍራታ ማሕደር ኣምላኽ ያዕቆብ ክበኪ ሰማዕናዮ ኢሉ ጨርሐ። ንሳ ኸኣ ኣማኑኤል ንድሕነት ብስጋ ኣጳ ክውለድ ዝመረፃ ቦታ ቤተልሔም እያ። ካልእ ሓደ ካብ ነቢያት ሚክያስ ከዓ ኣንቲ ቤተልሔም ምድሪ ኤፍራታ ካብ ነገስታት ይሁዳ ኣይትንእስን ይኸይን፣ ህዝቢ እስራኤል ዝጓስዮም ንጉስ ካባኺ ክወፅእ እዩ በላ። እዚ ናይ ክልቲኦም ትንቢት ብሓደ መንፈስ ከምዚ ኢሎም ብዛዕባ ክርስቶስ ምንባዮም ከመይ ዝበለ ኣደናቕ ነገር እዩ። ንዑ ምስ ሕያዋን ኣቦ መንፈስ ቅዱስን ካብ ሕጂ ክሳብ ዘለዓለም ምስጋና ይኹኖ። ቅድስት ድንግል ለምንልና። ቅድስት ድንግል ለምንልና። And also another of the prophets had said, And as for thee, O Bethlehem, the land of Ephratah, thou shalt not be the least of the kings of Judah. For from thee shall go forth a king, who shall rule my people Israel. Oh, how wonderful is the word of those who prophesied. Oh, how wonderful is the word of those who prophesied concerning Christ is in one spirit, to whom be glory together with his good Father and the Holy Spirit, henceforth and forever. We will magnify thee. ቅድስት ድንግል ለምንልና። ቅድስት ድንግል ለምንልና። When evil men revolted against David, who reigned over Israel, he wished to drink water from the pool of Bethlehem. Whereupon straightway the captains of his hosts rose up, and waged war in the camp of the rebels, and brought unto him that water which he wished to drink.
And when that righteous man saw that they had willingly delivered themselves over to slaughter for this sake, he poured out that water, and did not drink of it. And then righteousness was accounted unto him forever. And verily, in like manner have the martyrs rejected the desire of this world, and poured out their blood for God, and have endured bitter deaths for the sake of the kingdom of heaven. Have compassion upon us according to the greatness of thy compassion. We will magnify thee, O Mary. ቅድስት ድንግል ለምንልና ድንግል ለምንልና One of the Holy Trinity saw our low estate, bowed the heaven of heavens, came and dwelt in the womb of the Virgin, and became a man like unto us, with the exception of sin alone. And he was born in Bethlehem, according to what the prophets preached. He delivered us and redeemed us, and made us his own people forever and ever. ቅድስት ድንግል ለምንልና ቅድስት ድንግል ለምንልና እታና ያዴና ቅድስት ድንግል ማርያም ክፈለና አምላኽና መዓልትና ባርከልና ኩሉ ስኻ ተቀበለ ግበረልና በሰላም ጀሚርና በሰላም ክንፍጽም ንማይ ትፈለየና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ኣብ ክፉ ኣድሕነና እምበረ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኣውዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ውሕልና ደንገሊኺ ብስጋኸ እውን ደንገሊኺ ኣደ እግዚኣብሔር ተባዕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኸይፍረ ከርስኾም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ሃሌሉያ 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 አሮተ መስቀሉ ጾረ አሮተ መስቀሉ ጾረ ይስቅል ወሆረ ከመቺያነ ይቤዙ ሆነ ገብረ ሃሌ ሃሌ ሃሌሉያ ሃሌ ሃሌ ሃሌሉያ ሃሌ ሃሌ ሃሌሉያ አሮተ መስቀሉ ጾረ አሮተ መስቀሉ ጾረ ይስቅል
ክብር ወስብሐት ወእዘዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይል ውእቱ እግዚእ ወፀወነ እስመ ኮንከ ንረኒ ውእቱ ልባኮቴ ልባኮቴ አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በሰማይ ከማሁ በምድር ሲሳየነ ዘለለዕለትነ ሲሳየነ ዘለለ ዕለትነ ሀበነ ዮም ሀበነ ዮም ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንሕድግ ከመ ንሕነኒ ንሕድግ ለዘአበሰ ለዘአበሰ ለነ እግዚኦ ውስተ መንሱት እግዚኦ ውስተ መንሱት አላድነነ ወባልሐነ አላድነነ ወባልሐነ ከይእቲ መንግሥት እስመ ዚአከ ይእቲ መንግሥት ኃይል ኃይል ወስብሐት ለዓለመ ወስብሐት ለዓለመ ለከ ኃይል ክብር ወስብሐት ወእዘዝ እስከ ለዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ኃይልየ ወፀወንየ ውእቱ እግዚእ ወፀወንየ እስመ ኮንከኒ ረዳየ ኮንከኒ ረዳየ ልባኮቴ
አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ወባልሃን ወሎ ኩሎ እስመ ዚአከ ይእቲ መንግሥት እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ስብሐት ወእዘዝ እስከ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይልየ ወጽወንየ ውእቱ እግዚእ ኮንከኒ ረዳእየ እስመ ኮንከኒ ረዳእየ ልባኮቴ አቡነ ዘበሰማያት አቡነ ዘበሰማያት ይትቀደስ ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ ሲሳየነ ዘለለ ዕለትነ ሲሳየነ ዘለለ ዕለትነ ሀበነ ዮም ሀበነ ለነ አበሳነ ወጌጋየ አበሳነ ወጌጋየ ከመ ንሕነኒ ንኅድግ ከመ ንሕነኒ ንኅድግ
ዓለም ለከ ኃይል ክብር ወስብሐት ወዘዝ እስከ ለዓለም ለከ ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላክ ስብሐት ወዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም ወስብሐት
ወስብሐት ለዓለመ ወስብሐት ለዓለመ ለከ ኃይል ክብር ወስብሐት ወዕዘዝ እስከ ለከ ኃይል ክብር ወስብሐት ወዕዘዝ እስከ ለዓለመ አማኑኤል አምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ለአምላኬ ለከ ኃይል ክብር ወስብሐት ወዕዘዝ እስከ ለዓለመ የኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየ ከመ ንሕነኒ ንህድግ ለነ ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለመ ለከ ኃይል ክብር ወስብሐት ወዕዘዝ እስከ ለዓለመ አሜን አምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለመ አማኑኤል አምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር
ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ወፀወንየ ውእቱ ኮንከኒ ረዳእየ እብሉ አኮቴት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ ሳነ ወጌጋየ ከመ ንሕነኒ ንህድግ ዘአበሰ ለነ አላድነነ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ለአምላክ ይደሉ ክብር ወስብሐት ወእዘዝ እስከ ለአምላክ ይደሉ ክብር ወስብሐት ወእዘዝ እስከ ለስሉስ ይደሉ ክብር ወስብሐት ወእዘዝ እስከ ለስሉስ ይደሉ ክብር ወስብሐት ወእዘዝ እስከ ለማየዊ ይደሉ ክብር ወስብሐት ወእዘዝ እስከ ለማህየዊ ይደሉ ክብር ወስብሐት ወእዘዝ እስከ ለእዘዙ ይደሉ ክብር ወስብሐት ወእዘዝ እስከ ለእዘዙ ይደሉ ክብር ወስብሐት ወእዘዝ እስከ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለስልጣኑ ይደሉ ክብር ወስብሐት ወእዘዝ እስከ ለስልጣኑ ይደሉ ክብር ወስብሐት ወእዘዝ እስከ ለመኮንኑ ይደሉ ክብር ወስብሐት ወእዘዝ
ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ከክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለኢማሙ ይደሉ ክብር ወስብሐት ወእዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም መስቀሉ ይደሉ ክብር ወስብሐት ወእዘዝ እስከ ለዓለም ለመስቀሉ ይደሉ ክብር ወስብሐት ወእዘዝ እስከ ለዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም አምላክ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለም ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለመስቀሉ ይደሉ ክብር ወስብሐት ወእዘዝ እስከ ለዓለም ለመስቀሉ ይደሉ ክብር ወስብሐት ወእዘዝ ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ለክርስቶስ
يدلو كبر وسبحات وإزاز كلام إمامه يدلو كبر وسبحات وإزاز كلام مسقلو يدلو كبر وسبحات وإزاز كلام لا كيد اللهاي ولا كيد اللسرات ولا كيد الأخوات ኢየሱስ ክርስቶስ لا كيد اللهاي ولا كيد السبحات ولا كيد العقوتات وغزي ኢየሱስ ክርስቶስ ለዓለም ዓለም كيد اللهاي ولا كيد اللسرات ولا كيد الأخوات ኢየሱስ ክርስቶስ ለዓለም ዓለም ኦሪት ዘፍጥረት ምዕራፍ 48 ካብ ፍቅዲ 1 ክሳብ 19 ኮነ ድማ ድሕሪ እዚ ነገር እዚ ዮሴፍ እንሆ ኣቦኻ ሓሚሙ በልዎ ንሱ ከዓ ንክልቲኦም ደቁ ንምናሴን ኤፍሬምን ምስኡ ወሰዶም ንያዕቆብ ድማ እንሆ ወድኻ ዮሴፍ መፂኡካ ኢሎም ነገርዎ እስራኤል ከዓ ተጋሊሉ ኣብ ዓራቱ ኮፍ በለ ያዕቆብ ድማ ንዮሴፍ በሎ እቲ ኩሉ ዝኽእል ኣምላኽ እቲ ኩሉ ዝኽእል እቲ ኩሉ ዝኽእል ኣምላኽ ኣብ ዘሎ ኣብ ምድሪ ከነዓን ተረኣየኒ ባረኸኒ ከዓ እንሆ ኣነ ከፍርየካን ከብዝሓካን ንብዙሕ ህዝብታት ከዓ ክገብረካ እየ ብድሕሪኻ ድማ እዛ ምድሪ እዚኣ ንዘርእኻ ርስቲ ዘለዓለም ገይረ ክህቦ እየ በለኒ ሕጂ ከዓ እቶም ኣነ ናባኻ ናብ ግብፂ ከይመጻእኹኻ ኣብ ምድሪ ግብፂ ተወልዱልካ ክልቲኦም ከየምጻእኹኻ ኣብ ምድሪ ግብፂ ተወልዱልካ ክልቲኦም ደቅኻ ናተይ እዮም ኤፍሬምን ምናስየን ከም ሮቤልን ስምዖንን ናተይ ክኾኑ እዮም ብድሕሪኦም እትወልዶም ውሉድ ከዓ ንዓኻ ይኹኑ ኣብቲ ርስቶም ብስም ኣሕዋቶም ይሰመዩ ኣነ ድማ ካብ ጳዳን ምስ መጻእኹ ኣብ ምድሪ ከነዓን ንኤፍራታ ቁሩብ ምስ ተረፈኒ ኣብ መገዲ ከለኹ ራሄል ሞተትኒ ኣብ መገዲ ኤፍራታ ከዓ ንሳ ቤተልሔም ኣብኡ ከዓ ቀበርክዋ እስራኤል ድማ ንደቂ ዮሴፍ ርእዩ እዚኣቶም እንታወት እዮም በለ ዮሴፍ ከዓ ነብኡ እዚኣቶም ኣምላኽ ኣብዚ ዝሃበኒ ደቀ እዮም በሎ ንሱ ድማ ክምርቆምሲ በጃኻ ናባይ ኣቕርቦም በለ ኣዒንቲ እስራኤል ከዓ ካብ እርጋን እተለዓለ ለቂተን ነበራ እሞ ክርኢ ኣይከኣለን ናብኡ ድማ ኣቕረቦም ንሱ ከዓ ሰዓሞም ሓቂፉ እውን እስራኤል ድማ ሓቆፎም እውን እስራኤል ድማ ንዮሴፍ ገጽካ እርኢ ኢለይ ኣሓሰብኩን ነይረ ኣምላኽ ከዓ እንሆ ንዘርእኻ ድማ ርኢኒ በሎ ዮሴፍ ከዓ ካብ ኣብራኹ ኣግልስ ኣቢልዎም ብገጹ ናብ ምድሪ ሰገደ ዮሴፍ ድማ ንክልቲኦም ወሲዱ ንኤፍሬም ብየማኑ ናብ ጸጋም እስራኤል ንምናሴ ከዓ ብጸጋሙ ናብ የማን እስራኤል ገይሩ ናብኡ ኣቕረቦም እስራኤል ድማ ናብ ምናሴ በኹሪ ነበረ እሞ ኣእዳዉ ኣመሓላሊፉ የማነይቲ ኢዱ ዘርጊሑ ኣብ ርእሲ ኤፍሬም ንሱ ከዓ እቲ ንእሽቶ ጸጋመይቲ ኢዱ ድማ ኣብ ርእሲ ምናሴ ኣንበረ ዮሴፍ ከዓ እቲ ኣቦታተይ ኣብርሃምን ይስሐቅን ኣብ ቅድሚኡ ተመላለሱ ኣምላኽ እቲ ካብ ዝውለድ ጀሚሩ ክሳዕ እዛ መዓልቲ እዚኣ ዝመገበኒ ኣምላኽ እቲ ካብ ኩሉ ክፉእ ዘድሓነኒ መልኣኽ ንሱ ነዞም ደቂ እዚኦም ይባርኽ ስመይን ስም ኣቦታተይን ኣብርሃምን ይስሐቅን ኣቦታቶም ይጸዋዕ ኣብ ማእኸል ምድሪ ንምብዛሕ ድማ ይሰስኑ ዮሴፍ ከዓ ኣቦ የማነይቲ ኢዱ ኣብ ርእሲ ኤፍሬም
كم زنبر مسرعي وهاي مو كابرسي إفرم على العلو نابرس مناسي كحلف عدلي نيد أبوه حازا يسيف دمان أبوه أبيو كم أي كونن اتبخر زي يومو يمانيتها أبرسو أنبر بلو أبوه جنا أبي فليت أودي فليت اللخو نسد ما حزب خونيو نسد ما عبي خونيو اتنيش تحو جنا كأوز عبيو زرعون بزح حزبتات خونيو دما بلو نبي إسحاق معرف سسان سلسن كاب حدك سافتصامي نبي إسحاق زتنبيو تنبيت برخوتو مسكولنا نزل عالم يخون آمين زي بخداونتو زجاج بحيل قلوتو زشنن كاب إيدوم كاب بوصرا جمجا لبيسو زمس منيو أنا إتي بصدقي ززارب نمدحان سلطنو سلمتاي كدانكا كيح سلمتاي كالباسكا نتنا يرقاص زبيب مسألة معلت مفداي حنه قبل بينيرا عمتتم بجواتي كا مزيا مو أنا بيني نتي مسامو زبيب رقص كوا كاب حزبتات حدا كوا مساي أي نبرن بخوراي رقص كوام بندري دما شفلا كوام دمام أفكارون تي تناتره بزرلو ألباسي كا سيأكو جلس بالكو حجازي خا أي نبرنن زدقفنس لزترخ بخا تعاندكو زدقفنس لزي ترخ بخا تعاندكو شعوق السمي أرحنني ندري كا دقفني بخوراي نهزبتات رقص كوام بندري دما أسكر كوام دمهم كا أمدري كعاخو أنا خمتي إجزابير زجبر لنا خلو سناي جبرن كمتي نبيت إسرائيل زجبر الله عبي مقبارن كمتن محرتن عبيتن لوهاتن الناس ذكركو سناي جبري إجزابيرن وداسيون كنجريه بحكي حزبي زيت المودك يوم بلمو ملحاني يوم كونه أب كله سببهم سبب ملأخ كسرما أدحنهم بفقرن بلوهاتن تبجيهم بزحلف زمانات كل جزء حنقرمن حزلمن نساتهم جنا علو نقدس منفسكا أقوهايو سلازي سلايهم كونه بعلون تواقوم شعنسو نزمن قدمن نمسين حزبن ذكره اتي مستم غاسط مغاسيو خبحري زوصوم ابي يالو اتي نقدس منفس ابمشتم زحدره ابي يالو اتي نخبر قصمو اب يمان نمسي زحلفه اتي نرسو زلالماوي سم انت خغبر اب قدميوم مايات زخفله اتي خنفرس ابرخا خيت عنقفه معمق زمرحم ابي يالو كابتن ابسل نابلسه كم زورده كم منفس إجزابير ناب عرفتي أبصحهم نرسخا خبر سم كتجبرسي نهزبخا خمو غير كا مرحكا يوم كاب سماي أمنصر كابتي ما حدر قدسنا خان غرما خان كا تمت ساعات كان سلطن جبر خان كم تمت ساعات كان سلطن جبر خان أبي الله رحيه لبخان مهرت كان كابي تخلكله نسخة آيخا أبونا أبراهام أيفلتنا إسرائيل دما أيللينا يمو وإجزابير نسخة آيخا أبونا سمكا خا خبزل عالم تبجوينا أيو مو إجزابير كاب منقد خا كنزبل كين فرها كدما لبنا كختر زحد كان سلمتا إخا سلبارود كا سلنقد برستخا إلكا تملس إتقدس هزبخا نحاتر زمن تراي ترسته صلاتنا نمقدس كا رغصوا كابتنتي زملخ كايوم كمتم بسمكا زتسمي خونكا علنا منم كهب نسمعات چندخا انتورد اخرانا بقدميخا نناي مبلو حاوي نقشم كم زنددو حاوي نماي كم زفلها سمكا ابصلاتخا مانتي
ክትፈልጥ ኣህዛብ ከዓ ኣብ ቅድሜኻ ራዕራዕ ክብሉስ ዘይተጸበናዮ ዘገርም ግብሪ ምስ ገበርካ ወሪድካ ኣኽራን ድማ ኣብ ቅድሜኻ ነነ ይበሉ ነቶም ዝጽበይዎ ከምቲ ንስኻ ዝገበርካሎም ዝግበር ካልእ ኣምላኽ ካብ ጥንቲ ኣይተሰምዐን ኣብ እዝኒ ኣይተዘንየን ዓይኒ እውን ከቶ ኣይረኣየቱን። ተርጓሚ ትንቢተ ኢሳይያስ ነቢይ መኑ ዝንቱ እስከ ሀበ ይብል ይስየፈው ሳይለከ ይብየ መተረጉም ይብየ መኑ ዝንቱ ዘወፃ እምኤዶም ዘንተ ይብየ ነቢይ በእንተ እግዚአብሔር እግዚእነ ኢየሱስ ክርስቶስ ሎቱ ስብሐት እስመ ኤዶም እማድያመ ገሊላ ወእመሰ አይሁድ ኮኑ ይብየሉ እስመ ውእቱ እምገሊላ ወኮኑ ይብሉ በቤናቲሆሙ ዘበእንተ ቅንዓት ህሱ ውስተ መጻሕፍት ከመ ኢትነሣ ነቢይ እምገሊላ መተርጉምዎ ካዕበ በእንተ ኤዶም ሀበ ሰማይ ከመ ቃለ ዳዊት ነቢይ መኑ ይወስደኒ ሀገረ ጥቅም ወመኑ ይመርሃኒ እስከ ኤዶምያስ እስመ ክልኤሆን ቃላት ይትመየጣ በትንቢት ሀበ እግዚእነ ክርስቶስ ይብየ ወአልባሲሁኒ ቀይህ ዘእምባሱር ከሰተ እግዚአብሔር በነቢይ ዘይከውን ጅዝየ ህመማቲሁ ማህየውያት አመ አልበስዎ ሐራ ሄሮድስ ወጲላጦስ ልብሰ ሜላት ቀየሃ ወተሳለቁ ቦቱ ወተወክፈ እግዚእነ እምኔሆሙ በፈቃዱ ዝክተ ወከመ ይፈጽም ትንቢተ ነቢያት ይብየ ሰናይ ከመዝ በልብሰቱ ወከመዝ ካዕበ ይተረጉም ቺሃሁ እግዚአ ኢየሱስ ክርስቶስ እስመ ውእቱ በአማን ተሰገወ ውእቱ በተሰግዎቱ ይስየኒ እምኩሉ ዘተወልደ እምአዳም ወከማሁ ይብየ ዳዊት ነቢይ ይስየኒ ላህዩ ፈድፋደ እምኩሎሙ ውሉደ እጓለ እመሕያው ይብየ ግሩም ወኃያል ይተረጉም ዘንተ ኃይለ መለኮቱ እንተ ኢትትረአይ ይብየ አንሰ እተዋቀስ በእንተ ጽድቅ ወእፈትህ ለአድህኖ ይተረጉም ዘንተ እስመ እግዚእነ ኢየሱስ ክርስቶስ ሎቱ ስብሐት እስመ ይነግር ለአይሁድ ነገረ ጽድቅ ወይስሕቦሙ ለሕግ ፍጽምት ከመ ይግበሩ ፈቃዶ ወይሁሩ በጽድቅ ወኢፈቀደ ዝክተ ወኢተወክፉ እምኔሁ በእንተ ኡረተ አልባቢሆሙ ወፈቃዳቲሆሙ ውሱናት ይብየ ወእፈትህ ለአድህኖ ይተረጉም ዘንተ ከመፍት ውስተ እደ እግዚአብሔር መድኃኒነ ክርስቶስ በከመ ይብየ ወንጌል ቅዱስ እስመ አብሰ ኢዩኬንን ወኢ መነሂ አላ ወሃቦ ለውሉደ ኩሉ ኩነኔሁ ከመ ኩሉ ያክብርዎ ለወልድ በከመ ያከብርዎ ለአብ ይብየ ወኪየድክዎሙ ለአሕዛብ በመዓትየ ወከአውኩ ደሞሙ ውስተ ምድር ይተረጉም ዘንተ ከመ አብሃ ላዕለ አይሁድ በእንተ ጽውግናሆሙ ወእከየ አልባቢሆሙ ወንጉሰ ሮም አጥወቆሙ ወቀተሎ በሰይፍ ወኮና ደማቲሆሙ ዲበ ምድር ከመ ማይ ይብየ እስመ በጽሐቶሙ ዕለተ ፍዳሆሙ ይተረጉም ዘንተ ከመ ውእቱ ተአገስሙ ከመ ይትመየጡ ወይነስኡ ወኢተመይጡ ፈደዮሙ እንከ በውስተ ዛቲ ዓለም በዝንቱ መሪር ሞት ወበድሃሪት ኩነኔ ዘለዓለም ወውእቱ ችየ በእንተ ክህደቶሙ ቦቱ ወህጸጸ ተመይጦቶሙ ለጽድቅ ይብየ ወመጽአት ዕለተ ቤዛ ይተረጉም ዘንተ ዕለተ ስቅለት ዘእግዚእነ ኢየሱስ ክርስቶስ እስመ ኮነት መድኃኒተ ለአዳም ወለዘርኡ ወለዘመዱ በውእቱ ዕለት ይብየ ወርኢኩ ከመ አልቦ ዘይረድእ ወአእመርኩ ከመ አልቦ ዘይትዌከፍ ይተረጉም ዘንተ ካዕበ ጅዝየ ሕማማተ እግዚእነ እስመ ኩሎሙ ስነ እዋነ ኮኑ ላዕሌሁ ወአኮ ምስሌሁ ወእምቅድመ ውእቱ ጅዝየ ኮኑ ይፈትው ይስምዑ እምኔሁ ቃሎ ይብየ ወአእመርኩ ከመ አልቦ ዘይትዌከፍ ይተረጉም ካዕበ ዘንተ በእንተ ኩሎሙ አርድእት እስመ ጐዩ ኩሎሙ ወአልቦ ዘተርፈ አሐዱ እምኔሆሙ ዘእንበለ ዮሐንስ ወአዘዞ ከመ ይሁር ውስተ መካኑ ከመ ይትፈጸም ቃለ ነቢያት በእንተዝ
ያብየ እግዚናሁ በጽሐ ሰዓት ወሶበ በጽሐ ተዘረቡ ኩልክሙ ለለ ኩሉ አሃዱ እምኔክሙ ሀበ መካነ ወተሃደጉኒ ባህቲትየ ወኢኮንኩ ባህቲትየ እስመ አብ ምስሌየ ውእቱ ይብየ ወአድኀነኒ መዝራእትየ የተረጉም ዘንተ ኃይሎ ልዕልተ ወመዝራእቶ ጽንዕተ ይብየ ወአአኩቶ ለእግዚአብሔር በእንተ ኩሉ ዘአስየኒ የተረጉም ዘንተ በእንተ ትንሣኤሁ ቅድስት እማእከለ ሙታን ወበእንተ ዝ ይብየ ዳዊት እስመ ኢተሃደጋ ውስተ ሲኦል ለነፍስየ ወኢትሁቦ ለጻድቅከ ይርአይ ሙስና ወነስአሎ ለእግዚእነ ኢየሱስ ክርስቶስ ዘተሰቅለ በእንቲአነ ለመድኃኒትነ ከመ ያርህቅ እምኔነ መዓቶ ወይሳሃል ላዕሌነ በምህረቱ ሎቱ ስብሐት እስከ ለዓለመ ዓለም አሜን። ምዕራፍ 5 ቁጥር 10 መልእኽቲ ኢሳያስ ምዕራፍ 5 ካብ 10 ክሳብ 16 እግዚአብሔር ጎይታ ሰራዊት ካብ 10 ጽምዲ ዘውዕል አታኽልቲ ወይንስ ሓደ ባት ሓደ ሆመር ዘርኢ ከዓ ሓደ ኤፍ ጥራይ ክእቶ እዩ እሞ ብሓደ እቲ ብዙሕ ኣባይቲ ክዓኑ እዩ። እቲ ኣባይቲ ጽቡቕን እኳ ዝነብሮ ዘይብሉ ክኸውን እዩ ኢሉ ኣብ እዝነይ ተዛረበ። እቶም ንብርቱዕ መስተ ክስዕቡ ወጋሕታ አንጊሆም ዝትንስኡ ወይኒ ክሳዕ ዘርስኖም ድማ ኣዝዮም ዘምስዩስ ወይለኦም። መሰንቆን ጭራን ከበሮን እምብልታን ወይንን ኣብ ድግሶም ኣሎ። ነተግባር እግዚአብሔር ግና ኣየስተብህልዎን ነቲ ግብሪ ኣእዳው ከዓ ኣይርእይዎን። ስለዚ እውን ህዝበይ ሰኣን ፍልጠት ተማረኹ፣ ክቡራቶም ብጥሜት ይሞቱ፣ ሰቦም ድማ ብጽምኢ ይነቕጽቡ ኣለዉ። ስለዚ ሲኦል ንትምኒታ ኣርሒባ ኣፋ እውን ብዘይልክዕ ሃህ ኣቢላ ኣላ። ክብረቶም ብዝሒ ሰቦምን ገጾምን እቲ ኣብኡ ባህ ዘብሎምን ናብኣ ይወርድ ኣሎ። እቲ ማንም ሰብ ለጠቕ ክብል እቲ ምርኡይ ከዓ ክዋረድ እዩ። ኣዒንቲ ኩርዓት ድማ ክዋረዳ እየን። እግዚአብሔር ጎይታ ሰራዊት ግና ብፍርዲ ልዕል ይብል። እቲ ቅዱስ ኣምላኽ ድማ ብጽድቂ ይቕደስ። ስብሐት ትንቢተ ኢሳያስ ምዕራፍ 50 ካብ ፍቕዲ 4 ክሳብ 9 ነቢይ ኢሳያስ ዝተነበዮ ትንቢት በረኸቱ ምስ ኩላህናን ዘለዓለም ይሆን ኣሜን። ንድኹም ብቃል ገይረ ምጽንናዕ ምእንቲ ክፈልሲ እግዚአብሔር ኣምላኽ ናብ ርህራሃት ልሳን ሃበኒ። ኣብ ጽባሕ የንቅሕ ከም ተምሃሮ ክሰምዕ ንእዝነይ የንቅሖ ከም ተምሃሮ ክሰምዕሲ ንእዝነይ የንቅሖ። እግዚአብሔር ኣምላኽ እዝነይ ከፈተለይ ኣነ እውን ኣይኣበኹን ኣይድሓርሓርኩን። ዝባነይ ንገረፍቲ ምዕጉርተይ ከዓ ንነጸይቲ ጸጉሪ ሃብኩ። ገጸይ ድማ ካብ ጸርፍን ጡፍ ምባልን ኣይከወልኩን። እግዚአብሔር ኣምላኽ ይረዳኣኒ እዩ እሞ ስለዚ ተጓዕ ኣይበልኩን። ስለዚ ንገጸይ ከም ዓረ ገበርክዎ፣ ከም ዘይሓፍር ከዓ ፈለጥኩ። እቲ ዘጽድቐኒ ቀረባ እዩ። መን እዩ ዝማጎተኒ ብሓደ ንኦም? መንከ እዩ
ተጻራሪየይ ይቀረበኒ። እንሆ እግዚአብሔር አምላኽ ይረድአኒ፣ ዝኹንነኒ ደኣ መን እዩ? እንሆ ኩላቶም ከም ዓለባ ክበኽዩ ብልዕዎም ክበልዖም እዩ። ነቢ ኢሳያስ ተነበዮ ትንቢት በረኸቱ ምስ ኩላና ንዘለኣለም ይኹን ኣሜን። ትርኢት ገጾም ዘርትዖም ይመስክር፣ ንኃጢኣቶም ከም ሶዶም ይውርይዎ ኣይሓብእዎን ከዓ። ኣብ ርእሶም ሕሰም የምጽሩ ኣለዉ እሞ ወይለኣ ነፍሶም። ንጻድቕ ፍረ ግብሩ ክበልዕ እዩ እሞ ተዓዊትካ በልዎ። ንረሲእሲ እኩይ ክረኽቦ እዩ፣ ግብሪ ኢዱ ክፍደ እዩ እሞ ወይልኡ። ገፋዕቲ ህዝበይ ቈልዑ እዮም፣ ኣንስቲ ኸዓ ይገዝኦ ኣለዋ። ኦ ህዝበይ መራሕትኻ ኣጋገዩኻ ነታ እትኸደላ መገድኻ የጥፍኡ ኣለዉ። እግዚአብሔር ክምጉት ይትንስእ፣ ንህዝብታት ክፈርዶም ይቐውም። እግዚአብሔር ነቶም ናይ ህዝቡ ዓበይትን መሳፍንትን ክፈርዶም ይኣቱ። ነቲ ኣታኽልቲ ወይኒ ንስኻትኩም ኢኹም ዝበላዕኩምዎ፣ እቲ ካብ ድኻታት ዘረፍኩምዎ ኣብ ኣባይትኹም ኣሎ። ንህዝበይ ክትረግጽዎ፣ ንገጽ ድኻታት ከዓ ክትደቁስ እትደቁሱንሲ ስለምንታይ ኢኹም ይብል እግዚአብሔር ጐይታ ሰራዊት። From Micah the prophet, may his blessings be with us. Amen. I will endure the wrath of the Lord, for I sinned against him, until he pleads for my cause. He will execute my judgment and will bring me out into the light, and I will perceive his righteousness. And my enemy will see it, and he who says to me, "Where is the Lord your God?" will be clothed with shame, and my eyes will look upon him. And now he will be for trampling upon as mud in the streets. In the days when your bricks are being plastered, that day will be your destruction, and your ordinances will be abolished. In that day even your cities will be leveled to the ground and divided among the Assyrians. Your fortified cities will be divided from Tyre as far as the river of Syria. It will be a day of flood and chaos, and the land will become totally desolate together with those dwelling in it, because of their fruitful practices. Shepherd your people with your staff, the sheep of your inheritance, though dwelling solitary in the thicket of the midst of Carmel. They will feed in Bashan and in Gilead, as in days of old, as in the days of your departure from the land of Egypt. You will see many wonders. The Gentiles will see and be ashamed of all their might. They will cover their mouth with their hands, and their ears will become deaf. They shall lick the dust like serpents crawling on the earth. They will be confounded in their confinement, and be amazed at the Lord your God, and they will be afraid of you. Who is a God like you, removing wrongdoings, passing over the ungodliness of the remnant of his inheritance? He does not keep his anger as a witness, for he delights in mercy. He will return and have compassion on us. He will subdue our transgressions, and all our sins will be cast into the depths of the sea. Your truthfulness to Jacob and mercy to Abraham, as you swore to our ancestors from days of old. መጽሓፍ ኢዮብ 29 ካብ 11 እስካብ መፈጸምታ ኢዮብ 30 ካብ 1 እስካብ 10 ኢዮብ ጻድቕ በረኸቱ ምስ ኩልና ንዘላለም ይኹን ኣሜን። ንዓይ ፂን ኢሎም ይጽበዩኒ፣ ንምኽረይ እውን ስቕ ኢሎም ይሰምዕዎ ነበሩ። ድሕሪ ዘረባይ መሊሶም ኣይተዛረቡን። ዘረባይ ኣብ ልዕሊኦም ነጥብታተይ ነበረ፣ ነጠብጣብ ነበረ። ከም ንዝናብም ይጽበይዎ፣ ከም ንዝናብም ጽብሓት ኣፎም ሃህ ኣቢሎም ነበሩ። ክምለስ ምስ በልኩ ኣይኣመኑንን፣ ንፍሽሕትነቱም ገጽ ክጽወጉም ኣይከኣሉን። መገዶም መርመርኩ እሞ ከም ሓለቓ ተቐመጥኩ። ኣብ ማእከል ሰራዊት ከምዚ ዝቕመጥ ንጉስ
ከምቲ ንህዝብናትን ዘጸናንዕ እቕመጥ ነበርኩ። ሕጂ ግና እቶም ብዕድመ ዝንእሱኒ ነቦታቶምን ምስቶም ኣኽላባት መጓሰን እኳ ዘይምሕበርክዎም ይንዕቑኒ ኣለዉ። እዞም ናብ ዝበሰለ ዕድመ ክበጽሑ ዘይከኣሉ ሰባት ሓይሊ ኣእዳዎም እንታይ ክጠቕሙኒ እዩ? ብስእነት ጥሜትን ዝማህመኒ እዮም። ነቲ ካብ ቀደም ዝጸመወኒ በረኻ ዝኾነኒ ንቑፅ ምድሪ ይግህጽዎ። ካብ ጥቓ ቁጥቋጥ ቀጺሉ ዓምዒ ይቕንጥቡ፣ ስርቁ ቁጥቋጦ ምግብን ይገብሩ። ካብ ሕብረተሰብ ይሰጎጉ፣ ከም ንስርቂ ደድሕኦም የድህዩ። ኣብ ዘፍርሕ ጋግ ኣብ ጉድጓድ ምድሪ ኣብ ማእከል ከውሒ ይነብሩ። ኣብ ማእከል ዱር ኮይኖም ይጭድሩ፣ ኣብ ትሕቲ እሾኽ ይእከቡ። ውሉድ ደናቁርቲ ስም ብዝብሉ ዓሌት ተገሪፎም ካብ ሃገር እተሰጉ እዮም። ሕጂ ኣነ መድረፊኦም ኮንኩ፣ መዛረቢኦምም ነገበሩኒ። ርሒቖም ካባይ ሃዲሞም ይፍንፍኑኒ፣ ናብ ገጸይ ጡፍ ክብሉለይ ኣይሓፍሩን እዮም። ወይሰሙ እስከ ሀበ ይብል ውስተ ገጽየ ይቤ መተርጉም ወይሰሙ ወያረምሙ በምክረ ዚአየ ይተረጉም እንዘ እስመ ህዝበ አይሁድ ኮኑ ይኔጽሩ ምግባራተ መድህን ወተአምራተ ወመድምማተ እንተ ኮነ ይገብሮን ወኮኑ ይትኔወሩ እምውእቱ ወኮነ ያመክሮሙ በዘቦቱ መድኃኒተ ዚአሆሙ በብሂሎቱ ሎሙ እስመ ብርሃን ሃሎ ምስሌክሙ መዋዕለ ህዳጠ ወሆሩ በብርሃን አምጣነ ብክሙ ብርሃን ከመ እየርከብክሙ ጽልመት ይቤ ካልበ ህሱ መጽሐፍተስ እስመ እማንቱ ስም በእንቲአየ ወይቤሎሙ ካልበ ለመሰ ይገበርኩ ግብረ አቡየ ይትእመኑ ብየ ወለእመሰ ኮንኩ ይገብር ይትእመኑ ብየ ወእመኑ ወግብርየ እንከ ከመ ተአምሩ ከመ አነ በአብ ወአብ ብየ ወይሰሙ እምኔሆሙ ወይተወከፉ ምክሮ ይቤ ወይትሐሰዩ ሶበ እትናገሮሙ ይተረጉም ዘንተ ከመ ኮኑ ይፈትው ነገሮ ወይፈትው ካበ ከመ ይግበር በቅድሜሆሙ ተአምረ ከመ ይርአዩዋ ወአኮ ከመ ይእመኑ ቦቱ አላ በእንተ ፍትወታተ አልባቢሆሙ እስመ ኮኑ ጽኑዓነ በአልባቢሆሙ እስመ ጥቀ በሃበ ሃለፍት ወአኮሰ ጽኑሃት ወበእንተ ውእቱ ይቤሎሙ እግዚ አኮ ዘተሐስሱኒ በእንተ ርእየትክሙ ተአምራተ አላ በበሊኦትክሙ ህብሰ ወጸጊቦትክሙ ወአምከሮሙ በቃሉ እንዘ ይብል ተአቀቡ ወኢትትገበሩ ለብል ኃላፊ አላ ለመብልዕ ዘይነብር ዓለም ይቤ ወይአምኑ ከመ ሰሐቁ ምስሌሆሙ ይተረጉም
እንዘ እስመ እግዚእ ኮነ ይትዋረድ ምስለ ህዝበ አይሁድ ወይትናገሮሙ በተሳህሎ በዘይከውን እምነገር ወኢኮነ ከመ መምህራኒሆሙ ምስለ ውእቱኒ ኮኑ ይፈቅዱ ውግረቶ ወኮነ ይብሎሙ አርአይክኩሙ ብዙሃት ምግባራት ሰናየት ዘእምአቡየ ወአንተ አይ ምግባር ይትወግሩኒ ወኮነ መፍቀሬ እጓለ እምሕያው ዘኢይፈቅድ ጥፍአት ፍጥረቱ ይትዋረድ ምስሊሆሙ ለዝልፉ ሎሙ ምህረተ እምኔሁ ይቤ ወኢይወድቅ ብርሃነ ገጽየ ይተረጉም ከመ ኮነ ውእቱ ሀቢሆሙ ከመ አምስ አስተሳልም ላዕለ ውሉዱ ዮጊ ለእመ ረከበ እምኔሆሙ ዘይሃውር በብርሃን አው አሃደ ምግባር ብሩህ በቅድሜሁ ወይሃሎ እንከ ይቤ ወኢዜሰ ትሑታን ይስሕቁኒ ይተረጉም እንዘ ለሃራ ጲላጦስ ወሃራ ሄሮድስ ወወአልተ ካህናተ ዘተአገሰ እምኔሆሙ መድህን ዘገበርዎ ምኩያት ምግባራቲሆሙ በፈቃዱ ይቤ እለመነንክዎሙ ለአበዊሆሙ ይተረጉም እንዘ ካህናተ አይሁድ ወመምህራነ ሕግ እስመ ውእቱ መነኖሙ ወአእተተ ክህነቶሙ ወወሃበ ለእለ ይአምኑ ቦቱ ይቤ አሃድጎሙ ይተረጉም ከመ ይሴስል ውእቱ ወያርህቆሙ እምኔሁ ወአእምሮቱ በእንተ ህጸጸ እምነቶሙ ቦቱ ይቤ ወይሃስቦሙ ወኢከመ ከለባተ መራእይ ይተረጉም እስመ ኮኑ ወይሰመዩ ኖሎተ ህዝብ ወእለ ያስተርእዩ በእንቲአሆሙ በገሃድ ወኮና ህውአቲሆሙ ከመ ተኩላት እስመ ኮኑ ያጸውርዎሙ ክቡዳተ ላል ኃጣውኢሆሙ ወውእቱሰ ስጡማን ውስቴታ ወይገብሩ ምንተኒ አሚሃ ወቃሉ ለነቢ ይደልዎሙ ይኩኑ ከመ ከለባተ ኖሎት ይተረጉም ከመ ከለባተ ኖሎት በእንተ ትምህርቶሙ ምስለ ኖሎት አጋእዝቲሆሙ ወአቂቦቶሙ ሎሙ እምከመ ይርእዩ ዘኮነ እምነ መርኤቶሙ ዘገደፉ አጋእዝቲሆሙ እስመ ውእቶሙ ይመክሩ በእንቲአሁ እምለፌ ወእምለፌ ያፈርህዎ ከመ ይሜጥዎ እስከ ያገብእዎ ሀበ መርኤት ወካበ ውእቶሙ ይተግሁ በእንተ መርኤት ከመ ይትመሰጥ ምንተኒ እምኔሆሙ ወይትሃጎል ምንትኒ ወለእለ ኮኑ አራዊት ሁብአነ ልቦና ወንባብ ወልሙዳን ወግእዞሙ ለበልአ ስጋ እንከ ወእጓለ እምሕያው አቀቡ እንስሳሆሙ ዘተረክበ ወለኖሎት እስራኤልሰ በካዕበ እምዝንቱ አጌሰ ከለባት እምኔሆሙ ይቤ ተንሥኡ ላለየ ሰረቅ ይተረጉም እንዘ ዘንተ ከመ ተንሥኡ ላለሁ ውእቶሙ በቅድመ ጲላጦስ ወከልሁ ኩሎሙ እንዘ ይብሉ ስቅሎ ወበእንተዝ ሰመዮሙ ሰረቅ እስመ ሰራቂ ብዙሃት ምናናት ቦቱ ውስቴቱ
በከመ ይቤ እግዚ ሎቱ ስብሐት እስመ ኢይመጽእ ሰራቂ ዘእንበለ ዳእሙ ከመ ሰራቂ ይሰርቅ ወይቅትል ወያህጉል ይቤ እለ አብያቲሆሙ ውስተ ኮክ ይተረጉም ዝግተ ልቦሙ እብናዊተ እንተ ይትለመልም ይቤ አብድ ውእቱኬ በከመ ንቤ ከመ ውእቶሙ ውሉደ ካህናት ወምህራን እለ መነኖሙ እግዚአብሔር ወአርሃቆሙ ይቤ ወጥበብ እንተ ጠፍአት እምድር ይተረጉም እንተ ጠፍአት እሳት ሃይማኖት ዘውስቴቶሙ ወቆረት ከመ ሐመድ በእንተ አቅሞ ፈቃዶሙ ወነደት እሳት ሃይማኖት ዘበክርስቶስ ውስተ አልባቢሆሙ ለምእመናን ቦቱ ወበእንተዝ ይቤ ጳውሎስ ሐዋርያ እንዘ ይዔዝዝ ለምእመናን ከመ ኢያጥፉ መንፈሰ ዘውስቴቶሙ ከመ እለ ኢኮኑ ምእመናነ ይቤ ይስቆሩሩኒ ወይርህቁ እምኔየ ይተረጉም ዘንተ ከመ ጸልእዎ ውእቶሙ በእንተ ህሊናሁ ኢይሰናአው ውስተ ህሊናሆሙ ወውእቱ መስተጻርር ሎሙ ወመዝለፊሆሙ በእንተ ምግባራቲሆሙ እኩያት ወጸልእዎ በእንተ እበዲሆሙ እስመ ሰሎሞን ጠቢብ ይብል ዝልፎ ለጠቢብ ከመ ይወስክ ጥበብ ወአብድሰ ለእመ ገሰጽኮ ይጸልአከ ይርህቁ እምኔየ ይተረጉም ዘንተ ክህደቶሙ ኪያሁ ይቤ ወይትሐከዩ ወሪቀ ውስተ ገጽየ ይተረጉም ዘንተ ዘኮነት በጊዜ ሕማመ መድህን ወህያዊት እስመ አእመሮ መንፈስ ቅዱስ ለነቢይ ዘኮነ ወዘይከውን በውእቱ ጊዜ ወነበበ በእንቲአሁ ወብሂሎቶ ኢያክበሩኒ እስመ ውእቱ እምቅድመ ውእቱ ጊዜ አኮ ያከብርዎ ወይሰምይዎ መምህረ ኄረ ወፈቀዱ ይረስይዎ ንጉሥ ወነጸፉ አልባሲሆሙ ታሕተ ሰኮናተ አድጉ ወበዝንቱሰ ጊዜ ሰሰለት ህፍረት እምኔሆሙ ወየኦረ አልባቢሆሙ ወኮነ ሰካርያነ እምቅንዓት ወገብሩ ዘፍትወተ ልቦሙ ወዘአመክሮሙ ሰይጣን ወተአገሰ እግዚ ውእተ ኩሎ እምኔሆሙ በእንተ ውእቱ ስርዓት ወፈጽሞ ትንቢት ነቢያቲሁ ወንህነሰ ንስእል ምህረተ ዚአሁ ኩሉነ ከመ ይስረይ ኃጣውኢነ በስእለታ ለማርያም እግዝእትነ ወይዐቅበነ እስከ ለዝልፉ እምሰይጣን ጸርነ ሎቱ ስብሐት እስከ ለዓለም ዓለም አሜን።
ግፎሙ እግዚኦ ለለ ይገፉኒ ግፎሙ እግዚኦ ለለ ይገፉኒ ግፎሙ እግዚኦ ለለ ይገፉኒ ግፎሙ እግዚኦ ለለ ይገፉኒ ጽቦሙ እግዚኦ ለለ ይጸብዑኒ ግፎሙ እግዚኦ ለለ ይጸብዑኒ ጽባሞ እግዚኦ ለለ ይጸብዑኒ ግፎሙ እግዚኦ ለለ ግፎሙ እግዚኦ ለለ ይገፉኒ ጽፎሙ እግዚኦ ለለ ይጸብዑኒ ግፎሙ እግዚኦ ለለ ይገፉኒ እግዚኦ ለለ ይገፉኒ ጽባሞ እግዚኦ ለለ ይጸብዑኒ ግፎሙ እግዚኦ ለለ ይገፉኒ ዶኒ በላ ለነፍስየ አነ ውእቱ ረዳኤኪ ለይትሃፈሩ ወይሰሩ ኩሎሙ እለይሃስዋ ለነፍስየ ለይድውዑ ድሬሆሙ ወይትሃፈሩ እለመከሩ እኩየ ላዕለየ ግፎሙ እግዚኦ ለለ ይገፉኒ ጽብዖሙ እግዚኦ ለለ ይጸብዑኒ ግፎሙ
እግዚኦ ለለይገፉ እግዚኦ ለለይገፉኒ ጽዋሙ እግዚኦ ለለይገፉኒ ግፎሙ እግዚኦ ለለይገፉኒ እግዚኦ ለለይገፉኒ ጽብኦሙ እግዚኦ ለለይጸብኡኒ ግፍኦሙ እግዚኦ ለለይጽገፉኒ እግዚኦ ለለይገፉኒ ጽዋሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ እግዚኦ ለለይገፉኒ ጽብኦሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ እግዚኦ ለለይገፉኒ ጽዋሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ ለይኩኑ ተመጸበል ዘቅድመ ገጸ ነፋስ ወመልአከ እግዚአብሔር ለይሳቅዮሙ ለትኩን ፍኖቶሙ ዳይፀ ወጽልመተ ወመልአከ እግዚአብሔር ለይስደዶሙ እስመ በከንቱ ሀቡሊተ መስገርተ ያጥፍኡኒ ወበከንቱ አምንዘዝ ዋለ ነፍስየ ለትምጽኦሙ መስገርት እንተ ያመሩ ግፎሙ እግዚኦ ለለይገፉኒ ጽብኦሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ እግዚኦ ለለይገፉኒ ጽዋሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ
ለእለ ይገፉኒ ጽብኦሙ እግዚኦ ለእለ ይጸብኡኒ ግፎሙ እግዚኦ ለእለ ይገፉኒ ይገፉኒ ጽብኦሙ እግዚኦ ለእለ ይጸብኡኒ ግፎሙ እግዚኦ ለእለ ይገፉኒ ወታዞሙ መስገድ እነሃቡ ወይደቁ ሰይእቲ መስገድ ወነፍስየ ስትትፌሳህ በእግዚአብሔር ወትትሐሰይ ባድኅኖቱ ኩሉ አጽምትየ ይብሉ ከእግዚኦ መኑ ከማከ ታድኅኖ ለነዳይ እምደ ዘይትዔገሎ ግፎሙ እግዚኦ ለእለ ይገፉኒ ጽብኦሙ እግዚኦ ለእለ ይጸብኡኒ ግፎሙ እግዚኦ ለእለ ይገፉኒ ኣብ ኩሉ ክቕፅል ኣንብብ ንባብ ክቕፅል ንባብ ክውድእና ኣለዎ እግዚኦ ለእለ ይገፉኒ ጽብኦሙ እግዚኦ ለእለ ይጸብኡኒ ግፎሙ እግዚኦ ለእለ ይጸብኡኒ ለነዳይ ወለምስኪን ቅጽል ለነዳይ ولود لنفسي وأنسى صباصرهن لبس فسنة وهممت وبتصوم لنفسي ግፎ
ወጸሎትየኒ ጀባብ ሰጽንየ ቸመዘላሃዊ የወልቢት የቸማሁ አድሎቹ ቸመዘይላሁ ወይትየ ቸማሁ አትሃስሩ ርእስየ ተጃብኡ ላለየ ወተፈስሑ ተማከሩ ይብስፉኒ ወያመርኩ ተሰብሩሂ ወይዳንየጹ ፈተኑኒ ወተሳለቁ ላለየ ወሳቁኒ አቀዩ Later.
እግዚኦ ለለይገፉኒ ወማናብስ ለብህቱት የእድየኒ ለከግዚኦ በውስተ ማህበራዊ ወሴባሃተ በውስተ ህዝብ ክቡድ ወይትፌስህ ሁላለየ ለይጸልኡኒ ባመፃ ግፎሙ እግዚኦ ለለይገፉኒ ጽብኦሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ እግዚኦ ለለይገፉኒ ጽብኦሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ እግዚኦ ለለይገፉኒ
ገፉኒ ጽዋሙ እግዚኦ ለለይ ጸቡኒ ገፎሙ እግዚኦ ለለይ ገፉኒ እግዚኦ ለለይገፉኒ ጽባሙ እግዚኦ ለለይጸብኡኒ ግፍኦሙ እግዚኦ ለለይገፉኒ እግዚኦ ለለይገፉኒ ጽዋሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ ለይጻረሩኒ በከንቱ ወይትራጸቡኒ በአይንቲሆሙ እስመ ሊተሰ ሰላም ይትናገሩኒ ወይመክሩ በቁጽ ያበንሱኒ ዋብቀዑ አፉሆሙ ላለየ ወይቤሉ እንቋ ርኢናሁ በአይንቲነ ርኢ እግዚኦ ወይታርምም እግዚኦ ይትርሐቅምኔየ ግፎሙ እግዚኦ ለለይገፉኒ ጽባሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ እግዚኦ ለለይገፉኒ ጽባሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ እግዚኦ ለለይገፉኒ ጽባሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ እግዚኦ ለለይገፉኒ ጽዋሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ ግፎሙ እግዚኦ ለለይገፉኒ ጽባሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ እግዚኦ ለለይገፉኒ ጽዋሙ
እግዚኦ ለለይተቡኒ እግዚኦ ለለይገፉኒ ተንስ እግዚኦ አጽም ፍትህ አምላክየ ወልድየ ውስተ ቅድስትየ ፍታህሊ እግዚኦ አምላክየ በድመ ጽድቅከ ወይትፌስሑ ላዕሌየ ወይቤሉ በልቦሙ እንቋ እንቋ ላለ ነፍስየ ወይቤሉ ውህጥናሁ ለይታፈሩ ወይሕሰሩ ለይትፌስሑ በሕማምየ ወይቤ
ያብሱ አፍረተ ዋሳሬ ለያብዩ አፉሆሙ ላለየ ለይትቤስሑ ወይታሰዩ ለይፈቅዱ ዋለጽቅየ ወይበሉ በኩሉ ጊዜ አብ እግዚአብሔር ለይፈቅዱ ሰላም ገብርጀ ልሳንየ ያነብብ ጽድቀከ ወኩሎ አሚረ ስብሐቲከ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። አደቱኒ ከለባት ብዙሃን አሐዙኒ ማህበሮሙ ለእኩያን ቀነሙኒ እደዊ ወእደርየ አደቱኒ ከለባት ብዙሃን አሐዙኒ ማህበሮሙ ለእኩያን ቀነውኒ እደውየ ወእደርየ አገቱኒ ከለባት ብዙሃን ወአሐዙኒ ማህበሮሙ ለእኩያን ቀነውን እደውየ ወእገርየ ወገርየ አገዙኒ ከለባት ብዙሃን ወአሐዙኒ ማህበሮሙ ለእኩያን ቀነውኒ እደውየ ወእደርየ አገቱኒ ከለባት ብዙሃን ወአሐዙኒ ማህበሮሙ ለእኩያን ቀነውን እደውየ ወእገርየ አገቱኒ ከለባት ብዙሃን ወአሐዙኒ ማህበሮሙ ለእኩያን ቀነውኒ እደውየ ወአስምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዝእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ዘዜነው ማቴዎስ ወማርቆስ ሎቃ
ለከ ክርስቶስ አምላኬ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅርበለልና ስግዳና ጾምና ጸሎትና አምላኽና ኩሉ ተቀበለልና ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ ባርካ ኣብ ሰማይ ከምኡ ድማ ናን በደልና በደልና ናብሰና ደገልና ፍቕፋትና ናበር መንግስትን ኃይልን ዘላለም መትካይማን ወውልት የማርያም ኩልሽ ገብረ ሰላምታ ሰላም ለክሉ ስጋኾን ድንግል ኸይር ደጃርጌት ሰላም ረሱም ብሩም ተጸጋ እግዚአብሔር ምሳኺዮ ብስደት ሲበልኪ ናሰሬና ነፍቶ ወደ ኢየሱስ አንታና ምረት ነምንና ወንጌል ቅዱስ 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 ወንጌል ማቴዎስ ምዕራፍ 27 ካብ 15 ክሳብ 26 እቲ ገዛኢ ብበዓል ነቶም ህዝቢ ዝደልይዎ ሓደ እሱር ክፈትሓሎም ልማድ ነበሮ። በርባን ዝተባህለ ሓደ ውሩይ እሱር ድማ ነበሮም። ጲላጦስ ከዓ ንኢየሱስ ብቕንዓት ከም ዘትሓዝዎ ይፈልጥ ስለ ዝነበረ እቶም ህዝቢ ምስ ተኣከቡ ንመኖም ክፈትሓልኩም ትደልዩ ንበርባን ዶ ወይ ነዚ ክርስቶስ ዝበሃል ኢየሱስ በሎም። ኣብ መንበር ፍርዲ ተቐሚጡ ከሎ ድማ ሰበይቱ ሎሚ ለይቲ ብሕልሚ ብዛዕብኡ ብዙሕ ተሳቕየ እሞ ኣብ ልዕሊ እቲ ጻድቕ ሓንቲ ኸይትብድል ተጠንቀቕ ኢላ ለኣኸትሉ። ሊቃነ ካህናትን ሽማግለታትን ግና ነቶም ህዝቢ በርባን ይፈታሕ ኢየሱስ ግና ይቀተል ኢሎም ክልምኑ ሕራይ ኣበልዎም። ሽዑ እቲ ገዛኢ ካብ ክልቲኦም ንመኖም ክፈትሓልኩም ትደልዩ ኢሉ ሓተቶም። ንሳቶም ድማ ንበርባን በልዎ። ጲላጦስ ከዓ ነዚ ክርስቶስ ዝተባህለ ኢየሱስ ዳ እንታይ ክገብሮ እየ በሎም። ኩሎም ድማ ይሰቐል በሉ። ጲላጦስ እንታይ ክፉእ ገበረ በሎም። ንሳቶም ግና ይሰቐል እናበሉ ኣበርቲዖም ይጭድሩ ነበሩ። ስለዚ ጲላጦስ እዚ ነገር እዚ ናዕቢ ንምልዓል እንተዘይኮይኑሲ ካልእ ገለ እኳ ከም ዘይጠቅም ምስ ረኣየ ማይ ወሲዱ ኣነ ካብ ደም ናይዚ ጻድቕ ሰብ እዚ ንጹህ እየ ባዕልኻትኩም ትፈልጡ እናበለ ኣብ ቅድሚ እቲ ህዝቢ ኣእዳዉ ተሓፅበ። ኩሎም እቶም ህዝቢ ከዓኒ ደሙ ኣብ ልዕሊናን ኣብ ልዕሊ ደቅናን ይኹን እናበሉ መለሱሉ። ሽዑ በርባን ፈትሓሎም ንኢየሱስ ግና ገሪፉ ክስቀል ሃቦም። ሰማይን ምድርን ክሓልፍ ቃለይ ግና ኣይሓልፍን እዩ በለ ጎይታን ደቀ መዛሙርቱ። ግዜ ሰለስቱ ጊዜ ሰለስቱ ሰዓት አሃዝዎ ለኢየሱስ ወወሰድዎ ይስቅልዎ ለኢየሱስ ወወሰድዎ ይስቅልዎ ጊዜ ሰለስቱ ሰዓት አሃዝዎ ለኢየሱስ ወሰድዎ ጊዜ ሰለስቱ ሰዓት አሃዝዎ ለኢየሱስ ወወሰድዎ ይስቅልዎ ቅዱስ
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ማርቆስ ምዕራፍ 15 ካብ ቁጥሪ 6 ክሳብ 15 እነሆ ከዓ ብበዓል ንሳቶም ዝለመንዎ ሓደ ካብቶም እስራት ይፈትሓሎም ነበረ። ምስቶም ህውከት ዝገበሩን ኣብቲ ህውከት እውን ነፍሲ ዝቐተሉን በርባን ዝበሃል ሰብኣይ ተኣሲሩ ነበረ። እቶም ህዝቢ ድማ ደይቦም ከምታ ልማዶም ክገብረሎም ክልምንዎ ጀመሩ። ጲላጦስ ከዓ እቶም ሊቃነ ካህናት ብቕንዓቶም ኣሕሊፎም ከም ዝሃብዎ ፈሊጡ ነበረ እሞ ነቲ ንጉስ ኣይሁድ ክትፈትሓልኩም ዶ ትደሊኢኹም ኢሉ ሓተቶም። እቶም ሊቃውንቲ ካህናት ግና ንበርባን ምእንቲ ክፈትሓሎም ክልምኑ ነቶም ህዝቢ ኣለዓዕልዎም። ስለዚ ጲላጦስ ከም ብሓድሽ ነዚ ንጉስ ኣይሁድ እትብልዎ እንታይ ክገብሮ ትደልዩ ኢሉ ሓተቶም። ንሳቶም ከዓ ስቐሎ ኢሎም ከም ብሓድሽ ጨደሩ እንታይ ክፉእ ስለ ዝገበረ በሎም። ንሳቶም ግና ኣመናዓዊ ኢሎም ስቐሎ በሉ። ጲላጦስ ከዓ ነቶም ህዝቢ ክሐጉሶም ስለ ዝመደበ ንበርባን ፈትሓሎም፣ ንኢየሱስ ከዓ ክሰቕልዎ ገሪፉ ሃቦም። እትሰምዕ እዝኒ ዘላቶ ይስማዕ። ጊዜ ሰለስቱ ሰዓት ጊዜ ቀሰፎ ጲላጦስ ለኢየሱስ ቀሰፎ ጲላጦስ ለኢየሱስ ወወሰድዎ ይስቅልዎ ጊዜ ሰለስቱ ሰዓት ኢየሱስ ለኢየሱስ ጊዜ ሰለስቱ ሰዓት ቀሰፎ ጲላጦስ ለኢየሱስ ወወሰድዎ ይስቅልዎ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 23 ካብ ፍቕዲ 13 ክሳብ 25 ጲላጦስ ግና ንሊቃነ ካህናትን ንሽማምንትን ንህዝብን ብሓባር ፀዊዑ ከም ዝበሎም ነዚ ሰብ እዚ ህዝቢ የስሕት ኣሎ ኢልኩም ናባይ ኣምፅኢኩምዎ እንሆ ኣብ ቅድሚኹም መርሚረዮስ በዚ ትኸስዎ ዘለኹም ነገር ኣብዚ ሰብ እዚ ሓንቲ በደል እኳ ኣይረኸብኩን። ሄሮስ እውን ከምኡ መሊሱ ናባይ ሰደዶ እንሆም በዓል ናብ ሞት ዘብፅሕ ነገር ሓንቲ እኳ ኣይገበረን። ስለዚ ገሪፎ ክፈትሖ እየ በሎም። ብበዓል ግና ሓደ እሱር ክፈትሓሎም ንቡር ነበረ። እቶም ህዝቢ ድማ ኩሎም ነዚ ንየው በሎ ንበርባን ዳኣ ፈትሓልና እናበሉ ሓቢሮም ጨደሩ። በርባን ብምበዓል ከተማን ብምቕታል ነፍስን ተኣሲሩ ዝነበረ እዩ። ጲላጦስ ድማ ንኢየሱስ ክፈትሖ ደልዩ ከም ብሓድሽ ተዛረቦም። ንሳቶም ግና ስቐሎ ስቐሎ እናበሉ ጨደሩ። ጲላጦስ ከዓ ሳልሳይ ግዜ እንታይ ክፉእ ገበረ? ናብ ሞት ዘብፅሕ ምኽንያት ኣይረኸብኩሉን፣ ስለዚ ገሪፈ ክፈትሖ የበሎም። ንሳቶም ግና ኣዝዮም ዓው ኢሎም ክስቀል ኣጽኒዖም ለመንዎ። ቃሎም እውን ሰዓረ። ጲላጦስ ድማ ልማንኦም ክፍጽመሎም ፈረደ። ነቲ ዝለመንሉ ብምበዓልን ብምቕታልን ተኣሲሩ ዝነበረ በርባን ፈትሓሎም። ንኢየሱስ ግና ከም ድላዮም ክገብርዎ ኣሕሊፉ ሃቦ። ሓንቲ ቃል ካብ ኦሪት ወይ ካብ ነቢያት ካብ እትሓልፍ ሰማይን ምድርን ክሓልፍ ይቐልል በለ ጎይታ ንደቀ መዛሙርቱ። ጊዜ ሰለስቱ ሰዓት ሰለስቱ ሰዓት
أحيا ولومو ووهابهم ኢየሱስ ይስቅሉ ጊዜ ሰለስቱ ሰዓት አህየ ወሎሞ በርባንሃ ወዋቦሙ ኢየሱስ ጊዜ ሰለስቱ ሰዓት አየ ወሎሙ በርባንሃ ወዋቦሙ ኢየሱስ ይስቅሉ ቅዱስ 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 እግዚአብሔር ቅዱስ ኃያል ቅዱስ ሕያው ዘይማውት ወንጌል ዮሐንስ ምዕራፍ 19 ፍቕዲ 1 ክሳብ 12 ብድሕሪዚ ጲላጦስ ንኢየሱስ ወሲዱ ገረፎ እቶም ወተሃደራት ከዓ ኣኽሊል እሾኽ ተኒጎም ኣብ ርእሱ ደፍእሉ ቀይሕ ባርኖስ እውን ከደንዎ መመጺኦም ከዓ ኦ ንጉስ አይሁድ ሰላም ንዓኻ እናበሉ ገጹ ይጸፍዕዎ ነበሩ። ጲላጦስ ከም ብሓድሽ ናብ ደገ ወጻኢ እዚ ሰብኣይ እዚ ሓንቲ በደል እኳ ከም ዘይረኸብ ኩሉ ክትፈልጡ እንሆ ናብ ወጻኢ ኣውጻእልኩም ኣለኹ በሎም። ሽዑ ኢየሱስ ኣኽሊል እሾኽ ደፊኡ ቀይሕ ባርኖስ ተኸዲኑ ናብ ደገ ወፀ። ጲላጦስ ድማ እንሆ እቲ ሰብኣይ በሎም። ሊቃነ ካህናትን እቶም ገላውኦምን ምስ ረኣይዎ ከዓ ስቐሎ ስቐሎ እናበሉ ጨርሑ። ጲላጦስ ከዓ ባዕላትኩም ደኣ ወሲድኩም ስቐልዎ እምበር ኣነስ ሓንቲ በደል እኳ ኣይረኸብኩሉን በሎም። አይሁድ ድማ ንሕና ሕጊ ኣሎና ከም ሕግና ከዓ ንሱ ንርእሱ ወዲ ኣምላኽ ስለ ዝገበረ ክመውት እዩ ዝግብኦ ኢሎም መለስሉ። ጲላጦስ እዚ ዘረባ እዚ ምስ ሰምዐ ኣዝዩ ፈርሀ። ከም ብሓድሽ ናብ ቤተ መንግስቲ ኣተወ እሞ ንኢየሱስ ካበይ ኢኻ በሎ። ኢየሱስ ግና መልሲ ኣይሃቦን። ጲላጦስ ከዓ ንኣይሁድ ዶ ኣይትዛረብን ንዓይ እውን ዶ ኣይትዛረበንን ኢኻ? ክሰቕለካን ክፈትሐካን ስልጣን ከም ዘለኒ ዶ ኣይትፈልጥን ኢኻ በሎ። ኢየሱስ ከዓ ካብ ላዕሊ ስልጣን እንተዘይተዋሃበካስ ኣባይ ስልጣን ኣይመሃለወካን ነይሩ። ስለዚ እቲ ናባኻ ኣሕሊፉ ዝሃበኒ ዝገደደ ሓጢኣት ኣለዎ ኢሉ መለሰሉ። ካብኡ ንድሓር ጲላጦስ ክፈትሖ ደለየ። አይሁድ ግና ነዚ እንተፈቲሕካዮ ፈታዊ ቄሳር ኣይኮንካን፣ ንገዛእ ርእሱ ንጉስ ዝገብር ዘበለ ኩሉ መቐናቕንቲ ቄሳር እዩ ኢሎም ጫው ጫው በሉ። ብወዲ ዝኣምን ናይ ዘለኣለም ህይወት ኣለዎ። ጊዜ ሰለስቱ ሰዓት ወሰድዎ ለኢየሱስ ውስተ አውደ ምኩናን ጊዜ ሰለስቱ ሰዓት
ወሰደዎ ለኢየሱስ ውሳደ መኩና ጊዜ ሰለስቱ ሰዓት ወሰድዎ ለኢየሱስ ውስተ አውደ ምኩናን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ድህረ ወንጌል በሰለስቱ ሰዓት ምልዕተ ዓርብ አንሰ ተደመምኩ ምስለ ዝንቱ ነቢይ አብይ ዝ ቃል ዘኢሳይያስ ነቢይ ቀደመ ርእየ ምስጢረ በእንተ ሕማማተ መድኃኒት نعنا خون نعتهم ويتا هيوتن طعنان هيبو سناي من تخبر نعنا ونحاجاتنا من تحت قلنا نصليو እግዚኦ ተሳሃለን ናይ ግራውትን አዋምን ወይንታትን ፍርያት ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብፅሖን ሓጢአትና እውን ትሓድገልና ንጸልዩ እግዚኦ ተሳሃለን ናይ ግራውትን አዋምን ወይንታትን ፍርያትን ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣዕቢቱ ካብ ጥፍኣት ኣድሒኑ ናብ ፍጻሜ ምእንቲ ከብፅሖን ሓጢአትና እውን ምእንቲ ሓድገልና ንጸልዩ እግዚኦ ተሳሃለን ልቦም ውን ብህያውነቱ ከራሕራሓልና ሓጢአትና እውን ምእንቲ ሓድገልና ንጸልዩ እግዚኦ ተሳሃለን ኣብ ክርስቶስ ኣሚኖም ምእንቲ ዝመቱ ቦታትና ፓትርያርካትን ሊቃነ ጳጳሳትን ኣቦታትና ቆሞሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዝዓረፉ ኩሎም ኦርቶዶክሳውያን ጎይታ ዕረፍቲ ነፍሲ ክህቦም ንዓና እውን ሓጢአትና ምእንቲ ሓድገልና ንጸልዩ እግዚኦ ተሳሃለን እምነት ክርስትናን ብቕባል ዝሰናዶ
ዘለዉ ኣሕዋትና ጎይታ ክባርኾምን ክሳብ መፈጸምታ ሂወቶም ኣብ ቅንዕቲ ሃይማኖቶም ከጽንዖምን ንዓና እውን ሓጢኣትና ምትሓትገልና ንጸልዩ ተሳለን ሰላም ናይዛ ሓንትን ቅድስትን ሃዋርያዊትን ኣብ ኩሉ እትርከብን ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምንትሓትገልና ንጸልዩ ተሳለን ምንቲ ዕረፍቲ ብፁዕ ወቅዱስ ርእሰ ሊቃነ ጳጳሳት ዘሃገረ ኤርትራ ኣቡነ እንጦንዮስ ከምኡ እውን ምንቲ ብፁዓን ጳጳሳትና ኣቡነ መቃርዮስን ኣቡነ ሽኖዳን ጎይታ ሂወቶም ብምሕላዋ መንበር ስብከቶም ከጽንዖም ንዓና እውን ሓጢኣትና ምትሓትገልና ንጸልዩ ተሳለን ምንቲ ድሕነት ማሕበርናን ናይ ኩሉ ማሕበረ ክርስቲያን ሓድነት ጎይታ ብሰላም ኣጽኒሉ ክሳብ ፍጻሜ ኸብጽሐናን ሓጢኣትና እውን ምትሓትገልና ንጸልዩ ተሳለን ቅድስቲ ቤተ ክርስቲያን ካብ ሰብ ኮነ ካብ እንስሳ መባ ዘቕርቡ ጎይታ መብኦም ክቕበለሎምን ክባርኾምን ኣብ ጽቡቕ ስርሖም ንኽጸንዑ ክሕግዞምን ንዓና እውን ሓጢኣትና ምትሓትገልና ንጸልዩ ተሳለን ኩሉ ቦታን ስፍራን ንሰናይ ዝደኸሙን ንቤተ ክርስቲያን ዝሓስቡን ዝዝክሩን ሰብ ኩኖ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ኸጸግቦምን ንዓና እውን ሓጢኣትና ምንትኸሰርየልና ጸልዩ ተሳለን ቁርባን ዝኸውን ስርናይን ዘቢብን ዕጣናትን መጽሓፍትን ካልእ ናይ ቤተ መቕደስ ኣቑሑን ንዝሓድዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግሥተ ሰማያት ክህቦም ንዓና እውን ሓጢኣትና ምትሓትገልና ንለምኑ ተሳለን ብነፍሲ ወከፎም በብስሞም እናሰመና ክንዝከሮም ንዝተላበውና ናይ ቤተ ክርስቲያን ሊቃውንትን ኩሎም ዓበይትን ምእመናንን ጎይታ ክባርኾምን ኣብ ቅድሚ ሽማሙንትን መኳንንትን ሰበስልጣንን ፍቕርን ክብርን ከውህቦም ንዓና እውን ሓጢኣትና ምትሓትገልና ንጸልዩ ተሳለን ኣብ ስጋት ዘኸሙ ብሕማም ነፍሲ ዝተሸገሩ ረዳኢ ዘይብሎም ኣረገውቲ መበለታትን ዘኽታማትን ድኻታትን ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ክርሕርሓሎምን ይቕረ ክብለሎምን ንዓና እውን ሓጢኣትና ክሓትገልና ንጸልዩ ተሳለን ቤት ማእሰርቲ ዘለውን ኣብ ስደትን ብናይ ሙርኮ ውርደት ዝሳቐዩን ብኣጋንንቲ ዝተዛሕዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውፅኡ ምሕረቱ ክህቦምን ንዓና እውን ሓጢኣትና ምትሓትገልና ንጸልዩ ተሳለን ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾምን ንዓና እውን ሓጢኣትና ምትሓትገልና ንጸልዩ ተሳለን ዓመት እዚ ዝናመትን ወሓይዛትን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፎም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሓ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምትሓትገልና ንጸልዩ ተሳለን ጸሎትና ክንዝከሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ከዓ ይቕረቱ ክህቦምን ንዓና እውን ሓጢኣትና ምትሓትገልና ንጸልዩ ተሳለን እዛ ሰሙን እዚኣ ጎይታ ብሰላም ተፈጽመና ካብ ሕሱም ተኸራኸርን ክፉእ መኻርን ኣድሒኑ ከዓ ይቕረ ክብለልናን ሓጢኣትና እውን ምንትሓትገልና ንጸልዩ ተሳለን ጎይታናን ኣምላኽናን ክርሕርሓልና ይቕረ ክብለልናን ልማንና እውን ተቐቢሉ ብርሃነ ትንሣኤ ብደስታን ብሓጎስን ከርእየና ነዛ ፋሲካ እዚኣ እውን ብሰላም ከብቅዓና ሓጢኣትና እውን ምንትሓትገልና ንጸልዩ ተሳለን ጎይታናን ኣምላኽናን ክርሕርሓልና
ይምሃርና ይቕረ ክብለልና ልማንና እውን ተቐቢሉ ብርሃነ መስቀሉ ብርሃነ ትንሣኤው ብደስታን ብሓጎስን ከርየና ነዛ ፋሲካ እዚኣ እውን ብሰላም ከብቅዓና ሓጢኣትና እውን ምንጥቕ ሓድገልና ንጸልዩ እግዚኦ ተሳሃለነ ታናን ኣምላኽናን ክርህርሃና ይቕረ ክብለናን ልማንና እውን ተቐቢሉ ብርሃነ ትንሣኤው ብደስታን ብሓጎስን ከርየና ነዛ ፋሲካ እዚኣ እውን ብሰላም ከብቅዓና ሓጢኣትና እውን ምንጥቕ ሓድገልና ንጸልዩ እግዚኦ ተሳሃለነ ክርስቶስ አምላክነ ወሞተ በሕማማቲሁ ቤዛነ ህቡረ እስመ ውእቱ ገብረ መድኃኒተ ኪርያላይሶን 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 ሞዲናዬ ኪርያላይሶን ኪርያላይሶን እብኖዲናዬ ኪርያላይሶን ኪርያላይሶን ታወስናዬ ኪርያላይሶን ኪርያላይሶን ታወስናዬ ኪርያላይሶን ኪርያላይሶን ማስያስናዬ ኪርያላይሶን ኪርያላይሶን ማስያስናዬ ኪርያላይሶን ኪርያላይሶን ኢየሱስ ናዬ ኪርያላይሶን ኪርያላይሶን ኢየሱስ ናዬ ኪርያላይሶን ኪርያላይሶን ክርስቶስ ናዬ ኪርያላይሶን ኪርያላይሶን ክርስቶስ ናዬ ኪርያላይሶን ኪርያላይሶን አማኑኤል ናዬ ኪርያላይሶን ኪርያላይሶን አማኑኤል ናዬ ኪርያላይሶን ኪርያላይሶን ትስብእታስ ናዬ ኪርያላይሶን ኪርያላይሶን ትስብእታ ናዬ ኪርያላይሶን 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 ሎዲናዬ ኪርያላይሶን ኪርያላይሶን ሞዲናዬ ኪርያላይሶን ኪርያላይሶን ታዎስ ናዬ ኪርያላይሶን ኪርያላይሶን ታዎስ ናዬ ኪርያላይሶን ኪርያላይሶን ማስያስ ናዬ ኪርያላይሶን ኪርያላይሶን ማስያስ ናዬ ኪርያላይሶን
ኪርያ ላይሶን ኢየሱስ ናዬ ኪርያ ላይሶን ኪርያ ላይሶን ኢየሱስ ናዬ ኪርያ ላይሶን ኪርያ ላይሶን ክርስቶስ ናዬ ኪርያ ላይሶን ኪርያ ላይሶን ክርስቶስ ናዬ ኪርያ ላይሶን ኪርያ ላይሶን አማኑኤል ናዬ ኪርያ ላይሶን ኪርያ ላይሶን አማኑኤል ናዬ ኪርያ ላይሶን ኪርያ ላይሶን ድስፑታ ናዬ ኪርያ ላይሶን ኪርያ ላይሶን ድስፑታ ናዬ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን እምኖዲናዬ ኪርያ ላይሶን ኪርያ ላይሶን ታዎስ ናዬ ኪርያ ላይሶን ማስያስ ናዬ ኪርያ ላይሶን ኪርያ ላይሶን ኢየሱስ ናዬ ኪርያ ላይሶን ኪርያ ላይሶን ክርስቶስ ናዬ ኪርያ ላይሶን ኪርያ ላይሶን አማኑኤል ናዬ ኪርያ ላይሶን ኪርያ ላይሶን ክርስቶስ ናዬ ኪርያ ላይሶን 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 ኪርያ ላይሶን
ሰላም ለኪ ማርያም ርግብ ሰላም ለኪ ወንስር መንፈሳዊት ሰላም ለኪ ስምረት አብ ወወልድ ወመንፈስ ቅዱስ መላኪ ሰላም ለኪ ሰላም ለኪ ጸልዮትኪ በጻ ከመ ይሞት ገብርኪ ቅድሜሁ ዝግዲ ተዘክር ዮታማን ደልሽ ርግቤ ዋይድ ኖልሽ ዜተዮትች በረታ ከመ ይሞት ገብርኪ ቅድሜሁ ዝግዲ ዋስተብርኪ እንዘላዘክር ዮታማን ግረትች ርግቤ ዋይድ ሰላም ለኪ ጸልዮትኪ በጻ ከመ ይሞት ገብርኪ ቅድሜሁ ዝግዲ ዋሰብርኪ ዝተዘክር ዮታማን ግረትች ርግቤ ዋይድ ለለዋወልኪ ሰላም ለኪ በጊዜ ሰለስቱ ሰዓት ምስለ ጲላጦስ ዘቆመ ኢየሱስ ጠቢብ ወንጉሥ ፌማ ዛገምክንከ ለመስቴማ ስብሐት ልብሰከ ወክዳነከ ጻዕዳን ታልበሱከ ከለሜዳዳ ኢየሱስ ንጉሠ ይሁዳ መብከ እግዚኦ ቃለ ዳዊት ንጉሥ ሶበ ተካፈሉ በዕፀ ወፋስ ልብሰከ ከልብሰ ሞገስ ስብሐት ለገራናዮ ዳሜሃ አይጽምቲከ ወለቁ ወዲበ ገጽከ ምራከ ወረቁ ላዕሌከ ዘይሳለቁ መጦከ ዘባነከ ለጥጣቤ መንፈሰት መጽእ ገጽከኒ ተወክፈ አፍረተ ምራቅ ዛይሩ ድንግል ወዘደቂቅ ስብሐት ለነ እግዚኦ በጊዜ ሰለስቱ ዘናቀርብ ለከ መስዋዕተ ስብሐት ከመ ሰብኡ ሐዋርያት ስብሐት ተሃብሩ በጽርሐ ጽዮን እንግልጋ ዘፈኖ ከሎሙ መንፈሰ ጸጋ ፈኑ ለነ እንበለ ነዝጋ ያድገነ ምግባረ ዘሥጋ ስብሐት ሐዋርያት ህቡሩ በዛ ጽዮን እንግል ዘፈነው ከሎሙ መንፈሰ ጸጋ ፈኑ ለነ እንበለ ነዝጋ ያድኅነነ ምግባረ ዘሥጋ ስብሐት ሐዋርያት አብሮ በጽርሐ ጽዮን እንግልጋ ዘፈኖ ከሎሙ መንፈሰ ጸጋ ፈኑ ለነ እንበለ ነዝጋ ያድኅነነ ምግባረ ዘሥጋ ስብሐት ለክሙ ስሉስ ቅዱስ ጠበብተ ስድስቱ ሰዓት ዘዳማ በሳልስ ሰዓት ዘፈጠርክሙ እንበለ ሞት ስብሐት ተፈጥሮቱ ለሰብእ በኮለታት አርባ እለታብሉ ወታነድኡ ሰብአ መጽሐፍ ከማይድአ ስብሐት ለክሙ ሐዋርያተ ጽድቅ ሥላሴ በጊዜ ሰዓት ሰለስቱ በልሳን ሰብአ ወኪል
ስላሴክሙ ዘትከስቱ ስብሐት ለጸላይ ብርሃን ሰብ ከመዘኮይ ምግባሩ ዘትሬዩ ወተአምሩ ስላሴ ዘትምህሩ ስብሐት ለክሙ ስብኮላይ ማቀመ በደብረ ኮሬብ መካን ካህን አሮን ወምም ዘማርክምዎ ለአሮን ካህን ማሩስ ስላሴራን ስብሐት ስብኮላይ ማቀመ በደብረ ኮሬብ መካን ካህን አሮን ወምእመን ዘማርክምዎ ለአሮን ካህን ማሩኒ ስላሴራን ስብሐት ለክሙ ስብኮላይ ማቀመ በደብረ ኮሬብ መካን ካህን አሮን ወምም ዘማርክምዎ ለአሮን ካህን መሃሮኒ ስላሴ ሄራን ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ ስብሐት ለማርያም እምአምላክ እግዝእትነ ወመድኃኒት ስብሐት ለመስቀለ ክርስቶስ መድኃኒት ኃይልነ ወፀወንነ ኩሉ ዝሓዘ ሰማይ ምድርን ዝረን ዘይረን ብዝፈጠረ ብሓደ እግዚአብሔር ኣብ ንኣምን ወኢየሱስ ክርስቶስ ዓለም ከይተፈጥረ ምስኡ ወልዱ ዋሕዱ ንኣምን ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምሳብ ማዕረ ዝኾነ ኩሉ ብኡ ዝተፈጥረ ደሎ ይኹን ወይ ሳብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ድሕነትና ቅድስቲ ድንግል ማርያም ሰብ ኮነ ሰብ ኮይኑ ድማ ብዘመን ቤተናዊ ጲላጦስ ምእንታና ኦ ስሉስ ቅዱስ ኣብ ወልድ መንፈስ ቅዱስን ፍቁራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽና ቅድስቲ ቤተ ክርስቲያን ካፍቲ ጌታ ብምሕረትን ብእምነትን ከም ዝረሓቡ ግበረልና እምነት ቅዱስ ስላሴ ሃቕሳም ወዳእታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ዝሓመሙ ህዝብኻ ብፀሓዮም ፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትና ኣሓትና ብቑኑዕ መገዲ ብርሓዮም ሞ ብሰላምን ብጥዕናን ናቦቶኦም ይለሶም ነፋሳት ሰማይን ዝናማትን ባርኽ ዘመጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ነገስታትን መራሕቲ ሃገርን ምለስ ኩሉ ሰዓብ ቅድስቲ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላምካ ኣብዝሓሎም ብቑኑዕ ሃይማኖት ኮይኖም ንዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ቁርባን ብወይኒ ብዘይትን ብመብራህቲ ብመጋረጃ ብመጽሓፍቲ ምንባባት ብኣቑሑ ቤተ መቕደስ ንዝሓሉ ይባረኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራሕራሓሎም ቅድሚ መፍርህን መደንገፅን መንበርካ ምጽዋት ንዘቕርቡልካ ኩሎም ተቐበለሎም ዝተጨነቐት ነፍሲ ኩላ ሓጉስ ብጽኑዕ ማእሰርትን ዝተኣስሩ ናብ ስደትን ኣብ ምርኮን ንዘለውን ብመሪር መግዛእትን ዝተታሕዙን ወኣምላኽና ብምሕረትካ ድሕኖም ወመምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝከሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይ ንሓጢኣተኛ ባርያኻ እውን ዘክረኒ ወጎይታ ህዝብኻ ድሕን ርስኻ ባረኽ ዘለኣለም ዓለም ዓብዮምን ሓልዎምን ኣሜን 12 ግዜ ኣቡነ ዘበሰማያት 41 ክልያላ ይሰሉ
ብዘይገለ ርክሰት ፀሓይ ፅድቂ ጎይታ ካባኺ ተወሊድልና እዩ ፈጣሪና ስለ ዝኾነ ከዓ ኣብ ትሕቲ ክንፊ ረድኤቱ ኣቕሪቡና እዩ ቅድስት ድንግል ለምንልና
ንእስትን ምርህትን ብኩሉ ቅድስትን ዝኾነት ድንግል ማርያም ንጎይታ ዓድና ዓለዋ ዝሓቆፈቶ ኩሎም ፍጥረት ከዓ ምስኣ ይሕጎሱ ብዓብዪ ድምፂ ቅድስት ድንግል ንብላ እናብሉ ዝልምንኹ እዮም። ኣብ ቅድስት ድንግል ለምንልና ቅድስት ድንግል ለምንልና ቅድስትን ቅዱሳን ዝተሰንትኺ ማሕበር ምስኺ ኣብ ውሽጢ ኩለንትና ብወርቂ ዝተለበጠ ታቦት ዘሎኪ ከምኡውን ናይ ክዳን ጽላት ሕቡእን መናት ዝሓዘት መሶብ ወርቅን ዘለኪ ኢኺ ንሱ ኩሉ መጺኡ ኣብ ድንግል ማርያም ዝሓደረ ወዲ እግዚኣብሔር እዩ ቃል ኣብ ብዘይ ርክሰት ካብኣ ስለኮነ ነቲ ምስጋና ዝመልኦ ንጉስ ኣብዚ ዓለም ወለደቶ መጺእኻ ኣድሓነና ኣደይ ነባቢ በጊዕ ዝተሰመኺ ማርያም ክትሕጐስ ንበሪ ንዘለኣለም ንበሪ ዝኾነ ወዲ ሰብ ኣብ መጻኡ ካብ ሓጢኣትና ኣድሕነና እዩ። ቅድስት ድንግል ማርያም ለምን ብኽንገር ዘይከኣል ሚስጥር ንኣማኑኤል ወለድክዮ ስለዚ ንሱ እውን ብዘይ ጉድለት ጥፍኣት ሓሉፍ እዩ። ቅድስት ድንግል ለምንልና እግዚአብሔር ኣብ ልዕሊኡ ተቐሚጡ ከሎ ያዕቆብ ዝረኣያ መሳልል ምስኺ ኢኺ ኩሉ ክፍለጥ ወይ ክምርመር ዘይክእል ኣምላኽ ኣብ ከስኺ ድንግልና ዘርግዮ ኢኺ ስለዚ
ዝተሓመሙ ዝተኣስሩ ይኹን እግዚአብሔር አምላክ ጸሎትና ይስማዕና ንበለ ምስግናት ሃሌሉያ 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 ተሰቅለ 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 ወሃመ ወሃመ ቤዛ ኩሉ ኮነ ቤዛ ኩሉ ኮነ በመስቀሉ ቤዘወነ በመስቀሉ ቤዘወነ እሞት እሞት ባላነ ሃሌ ሃሌ ሃሌሉያ ሃሌ ሃሌ ሃሌሉያ ሃሌ ሃሌ ሃሌሉያ ተሰቅለ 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 ወሃመ ቤዛ ኩሉ ኮነ በመስቀሉ ቤዘወነ እሞት ለከ ኃይልክ ወስብሐት ወዕዘዝ እስከ ለዓለም አማኑኤል አምላክ ለከ ኃይልክ ወስብሐት ወዕዘዝ እስከ ለዓለም አማኑኤል አምላክ ለከ ኃይልክ ወስብሐት ወዕዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይልክ ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኃይልየ ወፀወንየ ውእቱ እግዚእ ወፀወንየ ውእቱ
ኮንከኒ ረዳይ እስመ ኮንከኒ ረዳየ ብልባኮቴ ብልባኮቴ አቡነ ዘበሰማያት ዘበሰማያት ይትቀደስ ስምከ ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ አላድነነ ወባልሃነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኮንከኒ ረዳእየ ብልባኮቴ አቡነ ዘበሰማያት ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ ሲሳየነ ዘለለ ዕለትነ ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ
ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ወፀወንየ ውእቱ እግዚእ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመንነኒ ንድግ አበሰለነ እግዚኦ ውስተ መንሱት አላድነነ እስመዚአከ ይእቲ መንግሥት ኃይል ወስብሐት ለዓለም ለከ ኃይል ክብር ወስብሐት ወእዘዝ እስከ
ለከ ኃይል ክብር ወስብሐት ወዕዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ወፀወንየ ውእቱ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ከመ በሰማይ ከማሁ በምድር ሲሳየነ ዘለለ ዕለትነ አበሳነ ወጌጋየነ ከመንነኒ ንድግ ለዛበሰለን ኢታብአ እግዚኦ ውስተ መንሱት አላድነነ ወባልሐነ አላድነነ ወባልሐነ ኩሉ መዚአከ ይእቲ መንግሥት መዚአከ ይእቲ መንግሥት ኃይል ወስብሐት ለዓለመ ወስብሐት ለዓለመ ለከ ኃይል ክብር ወስብሐት ወዕዘዝ እስከ ለዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ወፀወንየ ውእቱ ወፀወንየ ውእቱ ኮንከኒ ረዳእየ ልባኮቴ አቡነ ዘበሰማያት
ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመንነኒ ንድግ አላድነነ ወባልሃነ እምኩሉ እኩል እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኮንከኒ ረዳእየ እስመ ኮንከኒ ረዳእየ እምባኮቴ አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመንነኒ ንድግ
ስብሐት ወይዘዝ እስከ ለዓለም ለአምላክ ይደሉ ክብር ወስብሐት ወይዘዝ እስከ ለዓለም ለስሉስ ይደሉ ክብር ወስብሐት ወይዘዝ እስከ ለዓለም ለስሉስ ይደሉ ክብር ወስብሐት ወይዘዝ እስከ ለዓለም ይደሉ ክብር ወስብሐት ወይዘዝ እስከ ለዓለም ማየዊ ይደሉ ክብር ወስብሐት ወይዘዝ እስከ ለዓለም ይደሉ ክብር ወስብሐት ወይዘዝ እስከ ለዓለም ይደሉ ክብር ወስብሐት ወይዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወይዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወይዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወይዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወይዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወይዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወይዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወይዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወይዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወይዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወይዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወይዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወይዘዝ እስከ ለዓለም ለመስቀሉ ይደሉ ክብር ወስብሐት ወይዘዝ እስከ ለዓለም ለመስቀሉ ይደሉ ክብር ወስብሐት ወይዘዝ እስከ ለዓለም ለአምላክ ይደሉ ክብር ወስብሐት ወይዘዝ እስከ ለዓለም ለአምላክ ይደሉ ክብር ወስብሐት ወይዘዝ እስከ ለዓለም ለስሉስ ይደሉ ክብር ወስብሐት ወይዘዝ እስከ ለዓለም ለስሉስ ይደሉ ክብር ወስብሐት ወይዘዝ እስከ ለዓለም ለማየዊ ይደሉ ክብር ወስብሐት ወይዘዝ እስከ ለዓለም ለማየዊ ይደሉ ክብር ወስብሐት ወይዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወይዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወይዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወይዘዝ እስከ ለዓለም ለስልጣኑ ይደሉ ይደሉ ክብር ወስብሐት ወይዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወይዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወይዘዝ እስከ ለዓለም ለምኩናኑ
يدلو كبر وسبحات وعزت እስከ ለምኩናኑ ይደሉ ክብር ወስብሐት ወዕዘት እስከ ለኢየሱስ ይደሉ ክብር ወስብሐት ወዕዘት እስከ ለኢየሱስ ይደሉ ክብር ወስብሐት ወዕዘት እስከ ለክርስቶስ ይደሉ ክብር ወስብሐት ወዕዘት እስከ ለክርስቶስ ይደሉ ክብር ወስብሐት ወዕዘት እስከ ለሕማሙ ይደሉ ክብር ወስብሐት ወዕዘት እስከ ለሕማሙ ይደሉ ክብር ወስብሐት ወዕዘት እስከ ለመስቀሉ ይደሉ ክብር ወስብሐት ወዕዘት እስከ ለመስቀሉ ይደሉ ክብር ወስብሐት ወዕዘት እስከ ለአምላክ ይደሉ ክብር ወስብሐት ወዕዘት እስከ ለስሉስ ይደሉ ክብር ወስብሐት ወዕዘት እስከ ለባሕርያዊ ይደሉ ክብር ወስብሐት ወዕዘት እስከ ለገዙ ይደሉ ክብር ወስብሐት ወዕዘት እስከ ለመንግሥቱ ይደሉ ክብር ወስብሐት ወዕዘት እስከ ለስልጣኑ ይደሉ ክብር ወስብሐት ወዕዘት እስከ ለምኩናኑ ይደሉ ክብር ወስብሐት ወዕዘት እስከ ለኢየሱስ ይደሉ ክብር ወስብሐት ወዕዘት እስከ ለክርስቶስ ይደሉ ክብር ወስብሐት ወዕዘት እስከ ለሕማሙ ይደሉ ክብር ወስብሐት ወዕዘት እስከ ለመስቀሉ ይደሉ ክብር ወስብሐት ወዕዘት እስከ ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴቶ እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ይደሉ አኮቴት ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴቶ እግዚእ ኢየሱስ ክርስቶስ ለዓለመ ዓለም ኦሪት ዘኍልቍ ምዕራፍ 21 ካብ ፍቕዲ 1 ክሳብ 9 እቲ ደቡብ ዝነብር ንጉስ ኣራድ ከነኣናዊ እስራኤል ብመገዲ ኣታሪም ከም ዝመፀ ምስ ሰምዐ ምስ እስራኤል ተዋግአ ካባታቶም ከዓ ገለ ምርኮ ማረኸ ሽዑ እስራኤል እዚ ህዝቢ እዚ ኣብ ኢደይ ኣሕሊፍካ እንተሂብካንስ ከተማታቶም ክሕርመን እየ ኢሉ ንእግዚኣብሔር መብፅዓ ተመባፅዐ እግዚአብሔር ድማ ቃል እስራኤል ሰምዐ ንኸነኣናውያን ከዓ ኣብ ኢዶም ሃቦም ንዓታቶምን ንኸተማታቶምን ድማ ሓረምዎም
ስምታ ቦታ ከዓ ሖርማ ተባህለት ካብ ከረን ሆር ንምድሪ ኤዶም ክዘሩ ንባሕሪ ኤርትራ ኣቢሎም ተጓዓዙ ነፍሲ እቲ ህዝቢ ከዓ ብመገዲ ዓቕሊ ኣፅበበት እቲ ህዝቢ ድማ ኣብዚ እንጌራ የልቦን ማይ ድማ የልቦን ነዚ ፈኩሽ ሓሰብ እቲ ህዝቢ ድማ ኣብዚ እንጌራ የልቦን ማይ ድማ የልቦን ነዚ ፈኩሽ እንጌራ ከዓ ነፍስና መንያተ እያ እሞ ኣብ በረኻ ክንመውት ስለምንታይ ካብ ግብፂ ኣደየብኩምና ኢሎም ኣብ ኣምላኽን ኣብ ሙሴን ተዛረቡ እግዚኣብሔር ከዓ ዝነድዳት ማን ናብ ህዝቢ ሰደደ እቲ ህዝቢ ድማ ሕልፍ ነቲ ህዝቢ ድማ ነኸስዎ ካብ እስራኤል ከዓ ብዙሕ ህዝቢ ሞተ ሽዑ እቶም ህዝቢ ናብ ሙሴ መፂኦም ኣብ ልዕሊ እግዚኣብሔርን ኣብ ልዕሊ ኻን ብምዝራብና ሓጢኣት ገበርና ነዞም ኣትማን ከርሕቐልና ንእግዚኣብሔር ለመነልና በሎ ሙሴ ድማ ምእንቲ እዚ ህዝቢ እዚ ለመነ እግዚኣብሔር ከዓ ንሙሴ ዝነድድ ተመን ንዓኻ ግበር ኣብ ባላ ድማ ስቐሎ ክኸውን ከዓ እዩ እተነኽሰ ዘበለ ናብኡ እንተጠመተ ክሓዊ እዩ ሙሴ ከዓ ካብ ኣስራዚ ተመን ገበረ ኣብ ባላ እውን ሰቐሎ ኮነ ከዓ ገለ ብተመን ንሰብ እንተነኸሰ ናብቲ ተመን ኣስራዚ ምዝጥምት ይሓዊ ነበረ ትንቢት ኢሳያስ ትንቢት ኢሳያስ ምዕራፍ 53 ካብ ፍቕሪ 7 ክሳብ 12 ነቢ ኢሳያስ ዝተነበዮ ትንቢት በረኸቱ ምስ ኩልና ንዘለዓለም ይኹን ንዘለዓለም ዓለም ኣሜን መከራ ፀገበ ርእሱ ኣዋረደ ኣፉ እውን ኣይከፈተን ከምቲ ናብ ማሕረዲ ዝኽብከብ ገንሸል ከምቲ ኣብ ቅድሚ መቐስታ ስቕ እትብል በጊዕ ኣፉ ኣይከፈተን ካብ ጥቕዓትን ፍርድን ተወስደ ናብ ጥቕዓትን ፍርድን ተወስደ ካብ ምድሪ ህያዋን ከም እተቖርፀ ካብቶም ወለድኡ መን ሓሰቦ ብምኽንያት ገበን ህዝበይ ተቐዝፈ እከይ ዘይገበረ ሓሶት ካብ ኣፉ ዘይተረኽበ ክነሱስ መቃብሩ ምስ ረሲኣን ገበሩ ብሞቱ ግና ምስ ሃብታም ኮነ እግዚኣብሔር ግና ብመከራ ክሕምሽሾ ፈተወ ነብሱ ንመስዋእቲ ሓጢኣት ምስ ወፈያ ዘርኢ ክርኢ መዓልታቱ ከነውሕ እዩ ፍቓድ እግዚኣብሔር ከዓ ኣብ ኢዱ ክሰልጥ እዩ ጻማ ነብሱ ክርኢ ክጸግብ እውን እዩ እቲ ጻድቕ ባርያ ብፍልጠቱ ንብዙሓት ከጽድቕ ኣበሶም ድማ ባዕሉ ክጸውር እዩ ነብሱ ንሞት ስለ ዝወፈያ ምስ በደለኛታት ከዓ ስለ ዝተቖፅረ ስለዚ ግዲኡ ምስ ዓበይቲ ክመቑለአ ምርኮውን ምስ ሓያላት ክምቀል እዩ ግናኸ ሓጢኣት ብዙሓት ጾረ ምንቲ በደለኛታት ከዓ ለመነ
وتوكل بوتو ويفر يترجم زنت اسم مدهر عسراية صادق لما هايمنان بسمو قدوس هادقو من يهم كله زكونه ورسيو تكلتهم لعليه زنبلا فرحات مديت وي من موت يبي اسم እግዚአብሔር كبرية وترسيتية يترجم زنت نبي اسم إلا توكلوا على እግዚአብሔር حساسيان سمرتو تكون بركتو هدرت العليهم وهابيهم ويسيب أملاك بالعليهم يبيه كونني ليت مرهانيتا يترجم زنت اسم مرهانيتنا كون لنا بمسكال أملاك قال يبيه تقدم معي بتفسير مع زكتا هيوات يترجم اسم أحزاب أيمروا لأملاكهم وعملوا بطو وتوكلوا لعليه وهدرت بركات عليهم وأمكرهم كما يستيو تمرت مهيوي تمرهانيت يستيو تمرت مهيوي تمرهانيت لنفساتهم وما زكت أملاكاوي زوت وما هيوت بفسها وبأنت بوتو يبيه ونجيل قدوس اسمع أفلاغ ما هيوت يوزم كرسو وبيلوتو بتفسيد أقوب كما تمتأو دقيق إسرائيل تزاتاتهم وهجاجهم بفرات وبجرما إصو ونايك وسألو لموسى إن زي يبلو تناجرن أنت ويتناجرن እግዚአብሔር كما ينموت دايمو أيمرهم موسى بأيمرو بز بهيا بفسها اسمكون بهرج برنات ولوده اسمع أغازومو مدهن لمؤمنان بسمو انجبرنات سيطان مرير وتسايت أمو بدمو قدوس وعلومو فرهات وإيدنغاتيه دايمو تفسيز العالم وبأنت وطو يبيه حواريا كونو فسوحانه بأግዚአብሔር زلفة يبيه وتبل يتعمير سبهو لأግዚአብሔር وتصوؤو سمو ونقرومو لأحزاب سباتيهو يترجم زنت اسم هيمانوتو لأجزين يسوس كريستوس مدهر سكلاتو كبر وتنسايهو قدس تسمعت وسط كلو أحزاب وسبكوا باسمو وسط كلو مكان يبيه وتذكروا كما ترعى لسمو يترجم كما وتو وسط فرفدنا أحزاب اللي عمنوا باتو واسكا يترفت وسط مدر مكان اللي وسط يتعمل منان بسمو يسبهو ويزيمروا اللوتو بمعاد وبليليت يبيه يتفيسو ويتحسيو إلا ينبروا وسط تصيو نسمة العالة بمعيكاليكي قدوس إسرائيل يترجم زنتا تللوتو لأجزينا بمعيكاليهم ودي بمسكال معيوي وتفسها نفسات ممنان بأنت مرهاني زلعالم يبيه نسو تمرت إمار بارجرام صهد يترجم زنت تمرت مسقال قدوس انت تصروا نجس ما يمنان بكريستوس اللي هارو وستفنوت صهيد انت توسر وستهيوات كما قسطنطينوس صادق وزي مسلو ولا ما كون سميا اكزيل لفنوت انت توسر وستهيوات مكان ووتو اسم بأمطانا لا إله هيمانوتهم نفقد ويقبروا منوناتا ويتلو فتوتاتهم وسط بليوتات وستيوتات وكالة تاني تكون إنك فنوت هيوات انت يتي تصوم وصلوت ومصوات وفكر وهاريغا تفقتات مكان تك بهابيهم وموت ويئتي سا لهاب مهايمنان بأمان تمت امسكاوي وناهو يبيه اግዚእነ በውስተ ካልእ መዓን እስመጥኦም አርዑት የኒ ሰናይ ወጾር የኒ ቀሊል ይብየ አንሱ ቃለክሙ ወይትፍርሁ ይተረጉም ዘንተ በእንተ አርድእት ንጹሐን እስመ አዘዞሙ እግዚእ ከመ ይስብኩ ወንጌል ለዘእንበለ ፍርሃት ዋይታተ ፍርሃቶሙ በብሂሎቱ ሎሙ አነ ይሄሉ ምስሌክሙ እስከ ህልከተ ዓለም ይተረጉም ከመ ሀለወ ውእቱ ምስሌሆሙ
በአጽንኦቱ ሎሙ ወምስለ ለአምኑ በላዕሌየ እደዊሆሙ ወተወክፉ ትእዛዛቲሁ እማፉሆሙ ቅድስ ወገብሩ ኪያሃ ወውእቱ ኪየ ምስሌሆሙ እስከ ማይለቅ ይብየ አነ አመጽኦሙ ወይመጹ ሀያላን ወይፌጽሙ መዓትየ በትፍሲት ይተረጉም ዘንተ ከመለ ነገስ ወለጠቢባን ወለሊቃውንት እምኩሉ አሕዛብ ያስተርኢ ሎሙ ጽድቅ ወይሰሃቡ ሀበ እግዚእ ወይወጹ እምጽልመት እንተ ይእቲ መዓት ወይፌጽሙ በሃይማኖት በእግዚእነ ኢየሱስ ክርስቶስ ወይትፌስሕ አልባቢሆሙ በርደተ ጸጋ መንፈስ ቅዱስ ላዕሌሆሙ በከመ ኮነ ለቀርኔሌዎስ መኮንን ወጉባኤሆሙ ወነሲኦሙ መንፈሰ ቅዱሰ በትምህርተ ጴጥሮስ ሐዋርያ ተፈሱ ፈድፋደ ወበርሃ አልባቢሆሙ ወአይመሩ ከመ ውእቶሙ ፈጸሙ መዋዕሊሆሙ እስከ ውእቱ ጊዜ በመዓት ወጽልመት ውእቱ ርሂቅ እምሃይማኖት ዘበ እግዚእነ ኢየሱስ ክርስቶስ ወሶበ አምኑ ኮኑ ፍጹማነ በመንፈስ ቅዱስ ወአብየ ፍስሐሆሙ ወሐሴቶሙ ወከማሁ ሐጽውኒ መጋቢሃ ለንግሥተ ኢትዮጵያ ምስለ ፊልጶስ ወፎ ኮነ የሐውር ፍኖቶ እንዘ ይትፌሳህ ወይትሐሰይ በሃይማኖት ዘበ እግዚእነ ወትምህርተ ትእዛዛቲሁ እማፈ ሐዋርያቲሁ ይብየ ወውአ አሕዛብ ወመንግስታት ይትጋብኡ በእግዚእ ወውእቱ ኪየ በከመ አቅደመ ቃለ እስመ አሕዛብ ወሕዝብ ይመጹ ሀበ እግዚእ በጽዋ አርዲት ንጹሐን ሀቢሆሙ ይብየ በእንተ ዝንቱ ኩሉ እድ ይደክም ወኩሉ ነፍስ ይደነግጽ ወያሐዝን አሐዱ ምስለ ካልኡ ወይትባርድ ገጾሙ ከመ ላህበ እሳት ይትረጎም ዘንተ እስመ ህዝብ እስራኤል ወአሕዛብ ሶበርዩ ጸጋ እንተ ኮነ ለአርድእት ንጹሐን በሀብተ መንፈስ ቅዱስ በጽርሐ ጽዮን በሀገር ቅድስ ደንገጻ አልባቢሆሙ ወሶበ ወጠኑ አርድእት ያብስርዎሙ በስመ ክርስቶስ ጠንቀቃ አልባቢሆሙ በከመ ሰምዐ ኮነ በእንተ ዝንቱ መጽሐፈ ግብረ ሐዋርያት ወተባረጻ ገጻቲሆሙ ከመ እሳት በእንተ ኀፍረቶሙ ላዕለ ዘገብርዎ ወወጠኑ ይብሉ ለሐዋርያት ወውእቶሙ በሐዘነ ልብ አሐዱ ምስለ ካልኡ ምንተ ንግበር ኦ አኀዊነ ወይቤልዎሙ ነሱ ወእመኑ በክርስቶስ ይብየ ናሁ ዕለተ እግዚአብሔር ትመጽእ ዘእንበለ ስርየት ይትረጉም ዘንተ ምጽአቶ ለእግዚእ በክብረ ስሙ በዳሃሪት ዕለት ወኢይከውን ለአሐዱ ሂ ስርየት ዘእንበለ ዳይሙ ከንቱ ወይፈድዮ ለኩሉ አሐዱ በከመ ምግባሩ ይብየ ትመጽእ መቅሰፍት ወመዓት ከመ ትህድጋ ለኩሉ ዓለም መዝበረ ወተሃልቆሙ ለኃጥኣን እምኔሃ ይትረጉም ኃጥኣነ ሀበ ዘሃድያን እለ ይከውኑ ተላውያኒሁ ለሐሳዊ መሲ ዘይከውን በዳሃሪ መዋዕል በጊዜ ምጽአቱ ለእግዚእነ ኢየሱስ ክርስቶስ ለደይኖታት ይብየ ወይበርሁ እንከ ከዋክብተ ሰማይ ወእለ አርዮ ወኩሉ ዓለመ ሰማይ ወፀሐይኒ ሰሪቆ ይጸልም ወወርህኒ ያበርህ ይትረጉም ዘንተ ከመ ዕለተ ምጽአት እግዚእነ ሎቱ ስብሐት በደመና ሰማይ ይከውን ዝንቱ ኩሉ በከመ ይብየ በወንጌል ቅዱስ እምጸልመቶ ፀሐይ ወወርህ ወወዲቀ ከዋክብት ወተሃውኮ ኃይለ ሰማያት ወእምዝብርና ዓለም ወይረስየኒ እንከ እግዚአብሔር በይእቲ ዕለት ለእለ አልብነ ምግባረ ሰናይ በዘንድህን ባቲም ውእቱ ግርማ አቢይ ወድንጋጼ እጹብ ወንስአሎ ለእግዚእነ ኢየሱስ ክርስቶስ ዘመጽአ ውስተ ዓለም ለመድኃኒትነ ወተአገሰ ስቅለተ ወሞተ በእንቲአነ ወከአወ ደሞ ቅዱሰ በዘቦቱ ተሳየጠነ ከመ ይትወከፍ ጾምክሙ ወጸሎተክሙ ወምጽዋታቲክሙ ወንስሐክሙ ወይትወከፍ ቁርባናቲክሙ ወጽንሐቲክሙ ወይዳእክሙ ላዕለ ተጋድሎትክሙ ወይስማዕክሙ አስተብቆትክሙ ወሀብኮሙ ለክሙ በውስተ ዛቲ ዓለም ምግባራተ ብሩሃተ
ወአክሊላተ ወባዝግናተ ወርቅ በዳሃሪት ዕለት አሜን። ወይህጽብ ርሳታቲክሙ ወይደምስስ አበሳክሙ ወይጸጉክሙ ትዕግስተ ወይሃብክሙ ተጋንዮ ወካይበ የሃባዱ ወያቅርብክሙ ሀበ ስምረቱ ወያድህንክሙ እምግርማ ዘትሜምኡ እምኔሁ ወእምኩሉ መከራ ወመንሱት ወበቀል ወቁስላት ወህማት ወደፈያት ወነድየት ወጽዋሰያት ወያድህንክሙ እመዋግደ ምንደበያት ወአብህርናት ህሊና መስተመይንት ዋህጣይ ወአየት እምኔክሙ ኩሎ ህሊና ስጋውየ ወያሃብክሙ ለክሙ ኩሎ ገድለ መንፈሳውየ ወያግብኦ ዘተሃጉለ እምኔክሙ ወይፈውስ ድውያኒክሙ ወይሚጦሙ ለጎርያኒክሙ ወያግብኦሙ ለነጋድያን ሀብየክሙ በደህና ወበሰላም ወያብክሙ እግዚ ኑዛዜ ሰናየ እምሃዘናት እንተ ትትመየጥውውን በኃይለ መስቀሉ ለእግዚእነ ኢየሱስ ክርስቶስ ዘሎቱ ስብሐት ወኃይል ዓለመ ዓለም አሜን።
ኦ መኑ ዝንቱ በስድስቱ ዕለት ወበጊዜ ስድስቱ ሰዓት ተቆነከ ዲበ ዕፀ መስቀል በፈቃድከ በእንተ ኃጢአት ዘገብረ አዳም በውስተ ገነት ስጥትከ መጽሐፍ ዘተጽፈ ቦቱ ኃጣውኢነ ኦ ክርስቶስ አምላክነ አድኅነነ አንሰ ጸራኩ ሀበ እግዚአብሔር አምላክየ ወስምዓኒ ስማ እግዚኦ ጸሎትየ ወትትሃየ ስእለትየ ነጽረኒ ወስምዓኒ ሰርከ ወነግሃ ወመዓልተ እነግር አየድእ ወይስምዑኒ ቃልየ አድኅና በሰላም ለነፍስየ ስብሃት ለአብ ወወልድ ወመንፈስ ቅዱስ ኢየሱስ ክርስቶስ አምላክነ ዘበስድስቱ ሰዓት ተቆነከ ዲበ ዕፀ መስቀል ወበዕፀ አሞትከ ለኃጢአት ወበሞትከ ማህየዊ አህየውከ ለዘሞተ ብእሲ አዳም ዘለሃኮቶ እዴከ ወዘአቅተለቶ ኃጢአት ወሃደስኮ ለሰብ በአርአያከ ዳግመ ወአባኮ ውስተ ገነተ ትፍስት አሙትቼ ሕማማትየ በሕማምከ ማህየዊ ወበቅንዋት ዘተቆኖከ በቶን ሚት ልብየ እምሃማታ ገብረ ዓለም ሀበ ተዘክሮ ትእዛዛቲከ ማህየውያት እስመ አንተ መስተሳል ወእዜኒ ወዘልፈኒ ወለዓለመ ዓለም አሚን እስመ አልብነ ገጽ በእንተ ብዝሃ አበሳነ ወበእንተዝ ንቅረብ ሀቤቺ ትስአሊ በእንቲአነ ሀበ ዘተወልደ እምኔቺ ኦ ድንግል ንጽሕት ወላዲተ እግዚ እስመ አባይ ይእቲ ስእለትቺ ጽንዓት ወውክብት በሀበ እግዚአብሔር ወእም ንጽሕት ኢትግድፍ ኪያነ ኃጥኣን ወአስተስርይ ጊዜ አስተብቆትቺ ሀበ ዘተወልደ እምኔቺ እስመ መሃሪ ውእቱ ዘይክል አድኅኖተነ እስመ ሃመ በእንቲአነ ከመ ፍጡነ ይባልሃነ ለትርከበነ ሳልከ እግዚኦ እስመ ጥቀ ተመንደብነ ርድአነ ወአድኅነነ ኦ እግዚአብሔር መድኃኒነ በእንተ ስምከ ኦ እግዚኦ አድኅነነ ወስረይ ኃጣውኢነ በእንተ ስምከ ቅዱስ ስብሃት ለአብ ወወልድ ወመንፈስ ቅዱስ ለዓለመ ዓለም አሚን። ለመስቀል ከንሰግድ ኦ ሊቅነ ወለትንሣኤከ ቅድስት ንሴብ ኩልነ ይዜኒ ወዘልፈኒ መስቀል ከንሰግድ ኦ ሊቅነ ወለትንሣኤከ
ቅድስት ንሴፎ ኩልነ ይእዜኒ ወዘልፈኒ ወገበርከ መድኃኒተ በማእከለ ምድር ኦ ክርስቶስ አምላክነ ሰቦሰፋ ከእደዊከ ንጹሓተ ዲበ ዕፀ መስቀል በእንተ ኃጢአተ ኩሉ ዓለም ይጸርሁ ሀቤከ እንዘ ይብሉ ኦ እግዚኦ ስብሐት ለከ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ለመስቀል ከን ሰግድ ኦ ሊቅነ ወለ ትንሣኤከ ቅድስት ንሴብሕ ኩልነ ይእዜኒ ለመስቀል ከን ሰግድ ኦ ሊቅነ ወለ ትንሣኤከ ቅድስት ንሴብሕ ኩልነ ይእዜኒ መስቀል ከን
ነሰግድ ሊቀነ ወለትንሣኤከ ቅድስት ንስየብህ ኩልነ የዚያኒ ወዘልፈ ለመልአክከ ዘኢየማስን ንስግድ ኦ ኄር ወንስት ስርየተ ኃጢአትነ ኦ ክርስቶስ አምላክነ እስመ አንተ በፍቃድከ ሰመርከ ከመ ትርክ ላዕለ መስቀል ከመ ትባልህ ዘፈጠርከ እምተቀንዮ ለጸላኢ ሀቤከ ንጸርህ ወኪያከ ነአኩት እስመ ኩለሄ መልአከ ትፍስሕተ ኦ መድህን ሰው መጽአከ ከመ ተሃውፅ ዓለመ እግዚኦ ስብሃት ለከ ይእዜኒ ወዘልፈኒ ወለዓለመ ዓለም አሜን።
ንሴብሃኪ ኦ ምልዕተ ውዳሴ ኦ ድንግል ኩሎ ጊዜ ኦ ምልዕተ ጸጋ ኦ ወላዲተ እግዚ እስመ በወልድኪ ተንስኡ ተነስቱ አረፋቲሃ ለሲኦል ወዘጠለ ሞት በመስቀል ሙታን ከዊኔን ተንሳእነ ወለህይወት ድልዋን ኮነ ወተጸጎነ ገነተ ትፍስት ዘቀዳሚ በእንተዝ ንውየድስ ወነአኩት ኃይለ ክርስቶስ አምላክነ ዘኢማስን ወንጸር ሀቤሁ ኩሉነ እንዘንብል መሃረነ እግዚኦ ወተሳሃለነ እግዚአብሔር መድኃኒነ ይእዜኒ ወዘልፈኒ ወለዓለመ ዓለም አሚን። ከነ እደውየ ወገርየ ወህለቁ ኩሎ አዕጽምትየ እምንቱ ሰጠይቆሙ ወተአወሩኒ እደውየ ወገርየ ወህለቁ ኩሎ አዕጽምትየ እሙንት ሰጠይቆሙ ወተአወሩኒ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ
ለሰሚዐ ወንጌል ቅዱስ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ጊዜ ቅረበለልና ብዓይኒ ምሕረቱ ይጠምተና ሕዙናትን አዘልና እስራት እፍትሓልና ምሩኻት ብለሰልና ብተበጃውነቱ እግዚአብሔር አምላክ ዘለዓለማዊ ድሕነት ምስቶም ዝረኽቡ ይጸብጽበና ንበል ኣብ ሰማያት ትነብር ኣቦና ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ርእሳና ደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚአብሔር ጻፍር ሰላም ለካ ኣለኹ ንስኺ ንስቲ ብርኽቲ ኢኺ ፍረ ከርሥኹም ቡሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ሓልቀልና ካብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ማቴዎስ ምዕራፍ 27 ከፍቅድ 27 ክሳብ 45 ድሕሪ እዚ እቶም ወተሃደራት ጲላጦስ ንኢየሱስ ኣብ ቤተ መንግስቲ ወሲዶም ብዘሎ ነቲ ሰራዊት ኣብኡ ኣከብዎ ክዳኑ ገፊፎም ከዓ ቀይሕ ባርኖስ ከደንዎ ካብ እሾኽ ኣኽሊል ተቲዖም እውን ኣብ ርእሱ ደፍእሉ ኣብ የማና ኢዱ ዘንጊ ኣትሒዞም ከዓ ኣብ ቅድሚኡ እናተንበርከኹ ሰላም ኦ ንጉስ አይሁድ እናበሉ የላግጥሉ ነበሩ። ጡፍ ድማ በልሉ ነቲ ዘንጊ ኣሕዲጎም ከዓ ርእሱ ወቕዕዎ ምስ ኣላገጥሉ ድማ ነቲ ቀይሕ ባርኖስ ቀንጢጦም ክዳውንቱ ከደንዎ ክስቕልዎ እውን ወሰድዎ። ክወፁ ከለዉ ድማ ስምዖን ዝስሙ ሓደ ቀሬናዊ ሰብኣይ ረኸቡ እሞ ንመስቀል ኢየሱስ ክጸውር ኣገደድዎ። ጎልጎታ ትርጉሙ መሓም ርእሲ ተባሂሉ ናብ ዝጽዋዕ ስፍራ ምስ በጽሑ ሓሞት ዝተሓወሶ መጺፅ ወይኒ ክሰቲ ሃብዎ። ንሱ ከዓ ጥዒሙ ብምስታይ ኣበየ። ምስ ሰቐልዎ ከዓ ነቲ ክዳውንቱ ዕጫ ኣውዲቖም ተማቐልዎ። ኣብኡ ተቐሚጦም ከዓ ይሕልውዎ ነበሩ። ኣብ ልዕሊ ርእሱ ድማ እዚ ኢየሱስ ንጉስ ኣይሁድ እዩ ዝብል ናይ ክሱ ጽሑፍ ኣንበሩሉ። ሽዑ ምስኡ ክልተ ጓሓሉት ሓደ ብየማኑ ሓደ ድማ ብጸጋሙ ተሰቕሉ። እቶም ብጥቕኡ ዝሓልፉ ዝነበሩ ድማ ርእሶም እናነቕነቑ ኣታ ንቤተ መቕደስ ኣፍሪስካ ብ3 መዓልቲ ተሃንጽ እስከ ንርእስኻ ድሕን ወዲ ኣምላኽ እንተደኣ ኮንካስ እስከ ካብ መስቀል ውረድ እናበሉ ይጸርፍዎ ነበሩ። ከምኡ ድማ እቶም ሊቃነ ካህናት ምስ መምህራን ሕግን ሽማግለታትን ኮይኖም ንኻልኦት ኣድሓነ ንርእሱ ግና ከድሕን ኣይከኣለን። ንሱ ንጉስ እስራኤል እንተደኣ ኮይኑስ እስከ ሕጂ ካብ መስቀል ይውረድ ንሕና ከዓ ብኡ ክንኣምን። ንሱ ብኣምላኽ ተኣሚኑ እዩ ኣነ ወዲ ኣምላኽ እየ እውን ኢሉ እዩ እሞ ዘፍቅሮ እንተደኣ ኮይኑስ እስከ ሕጂ የድሕኖ እናበሉ የላግጥሉ ነበሩ። ከምኡ ከዓ እቶም ምስኡ ዝተሰቕሉ ጓሓሉት የላግጥሉ ነበሩ። እንሆ ካብ ፍርቂ መዓልቲ ጀሚሩ ክሳብ 9 ሰዓት ብዘሎ ምድሪ ጸልመተ ሰማይን ምድርን ክሓልፍ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ ግዜ ስድስት ሰዓት
ጊዜ ስድስቱ ሰዓት አልበስዎ አልባሲሁ ለኢየሱስ ወወሰድዎ ይስቅልዎ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት። ወንጌል ማርቆስ ምዕራፍ 15 ካብ ቁጥሪ 16 ክሳብ 33 እቶም ወታደራት ድማ ናብ ውሽጢ እቲ ኣዳራሽ ማለት ናብ ቤት ፍርዲ ኣተዎ። ንብዘሎት ሰራዊት ድማ ኣከብዎ። ቀይሕ ክዳን ከደንዎ። ኣኽሊል እሾኽ ተቲዖም ከዓ ኣብ ርእሱ ደፍእሉ። ሰላም ንዓኻ ንጉስ ኣይሁድ እናበሉ ድማ ክነስእሉ ኢድ ክነስእሉ ጀመሩ። ርእሱ ድማ ብዘንጊ ወቕዕዎ። ጡፍ በልሉ። ተንበርኪኾም እውን ሰገድሉ። ምስ ኣላገፅሉ እቲ ቀይሕ ክዳን ቀንጢጦም ክዳኑ ኸደንዎ። ክሰቕልዎ እውን ኣውፅዎ። ንሓደ ሓላፍ መገዲ ስምዖን ቀረናዊ ኣቦ እስክንድረስን ሩፎስን ካብ ወፍሪ ክኣቱ ከሎ መስቀሉ ክፀረሉ ኣገደድዎ። ንኢየሱስ ድማ ናብ ጎልጎታ ትርጓሚኡ ሓምሓም ርእሲ ተባሂሉ ናብ ዝፅዋዕ ቦታ ወሰድዎ። ምስ ከርበት ተሓወሰ ወይኒ ክሰቲ ድማ ሃብዎ። ንሱ ግና ኣበየ። ሽዑ ሰቐልዎ። በብፅሒቶም ምእንቲ ክፈልጡ ከዓ ነቲ ክዳውንቱ ዕጫ ኣውዲቖም ተኻፈልዎ። ክሰቕልዎ ከለዉ ከዓ ሳልሳይ ሰዓት ናይ መዓልቲ ነበረ። ንጉስ ኣይሁድ ዝብል ፅሕፈት ክሱ እውን ኣብ ልዕሊ ርእሱ ነበረ። ሙሱ ከዓ ክልተ ኸተርቲ ሓደ ብየማኑ ሓደ ከዓ ብፀጋሙ ሰቐሉ። እቲ ምስ ዓመፅቲ ተቖፅረ ዝብል ፅሑፍ እውን ተፈጸመ። እቶም ብኡ ዝሓልፉ ድማ ርእሶም እናነቕነቑ ኣየ ኣታን ቤተ መቕደስ ተፍርሶ ብሰለስተ መዓልቲ እውን እተሃንጾ እስከ ርእስኻ ኣድሕን ካብ መስቀል እውን ውረድ እናበሉ ይጸርፍዎ ነበሩ። ከምኡ ከዓ ሊቃነ ካህናት ምስ መምህራን ሕጊ ኮይኖም ንኻልኦት ኣድሓነ ንርእሱ ግና ከድሕና ኣይክእልን ንሱ መሲሕ ንጉስ እስራኤል እንተኮይኑ ክንርኢ ክንዓምንስ እስከ ሕጂ ካብ መስቀሉ ይውረድ እናበሉ የላግፅሉ ነበሩ። እቶም ምስኡ ተሰቕሉ እውን ይጸርፍዎ ነበሩ። ፍርቂ መዓልቲ ምስ ኮነ ክሳዕታ ሰዓይቲ ሰዓት ኣብ ኩላ ምድሪ ጸልማት ኮነ። እትሰምዕ እዝኒ ዘላቶ ይስማዕ። ጊዜ ስድስቱ ሰዓት ጊዜ ስድስቱ ሰዓት አበጥዎ ለስምዖን አበጥዎ ለስምዖን ከመ ይጹር መስቀሎ ከመ ይጹር ስድስቱ ሰዓት
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ቅዱስ እግዚአብሔር ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ብዙሕ ወንጌል ሉቃስ ምዕራፍ 23 ካብ 27 ክሳብ 44 ብዙሕ ህዝቢ ከዓ ይስዕቦ ነበረ ኣንስቱ እውን ዋይ ዋይ ይብላሉን ይበኽያሉን ነበራ ኢየሱስ ከዓ ናብኣተን ግልጽ ኢሉ ከም ዝበለን ኦ ኣዋልድ ኢየሩሳሌም ምእንቲ ርእስኽንን ምእንቲ ደቅኽንን ደኣበኸያ እምበር ምእንታይሰይ ኣይትብከያ ምኽንያቱ እተን መኻናትን ዘይወለደት ማሕፀንን ዘየጥበዋ ኣጥባትን ቡፅዓት እየን ዝብሉለን መዓልትታት ክመጻ እየን በቲ ግዜ እቲ ንእምባታት ኣብ ልዕሌና ውደቁ መዓልትታት ክመጻ እየን በቲ ግዜ እቲ እምባታት ኣብ ልዕሌና ውደቑ ንኽርባታት እውን ከውሉና ምባል ክጅምሩ እዮም ኣብ ጥሉልኦም ከምዚ ካብ ገበሩስ ኣብቲ ንቑስ ደኣ ኸመይ ክኸውን እዩ ንኽልተ ካልኦት ገበርቲ ክፉእ እውን ምስኡ ክሰቕልዎም ወሰድዎም ቀራንዮ ኣብ እትበሃል ስፍራ ምስ በጽሑ ኣብኡ ሰቐልዎ ነቶም ገበርቲ ክፉእ ከዓ ሓደ ብየማኑ ሓደ ብጸጋሙ ሰቐልዎም ኢየሱስ ድማ ኦ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም በለ ንኽዳውንቱ ከዓ ዕጫ ኣውዲቖም ተማቐልዎ እቲ ህዝቢ ደው ኢሉ ይርኢ ነበረ እቶም ሽማምንቲ እውን ንኻልኦት የድሕን ነበረ ንሱ ክርስቶስ ናይ ኣምላኽ ሕሩይ እንተኾይኑሲ ርእሱ የድሕን እናበሉ የላግጽሉ ነበሩ እቶም ወተሃደራት ከዓ የላግጽሉ ነበሩ ናብኡ ቐሪቦም ድማ ንስኻ ንጉስ ኣይሁድ እንተኾይንካስ ርእስኻ ኣድሕን እናበሉ መጺጽ ሃብዎ ኣብ ልዕሊ ርእሱ ከዓ እዚ ንጉስ ኣይሁድ እዩ ዝብል ጽሕፈት ነበረ ሓደ ካብቶም ዝተሰቕሉ ገበርቲ ክፉእ እውን ንስኻ ክርስቶስ እንተኾይንካስ ንርእስኻ ንዓና ናድሕን እናበለ ጸረፎ እቲ ካልኣዩ ግና ኣታ ኣብዚ ከምዚ ዝበለ ፍርዲ ከለኻኸ ኣምላኽ ዶ ኣይትፈርሕን ኢኻ ንሕናስ ብሓቂ ብግብርና ዝግብኣና ተፈደና እዚ ግና ሓንቲ ክፍእቲ እኳ ኣይገበረን ኢሉ ገሰጾ ንኢየሱስ ከዓ ኦ ኢየሱስ ጐይታይ ብመንግሥትኻ ክትመጽእ ከለኻ ዘክረኒ በሎ ኢየሱስ ድማ ሎሚ ኣብ ገነት ምሳይ ከም እትኸውን ብሓቂ እብለካ ኣለኹ በሎ ካብ ፍርቂ ለይቲ ኣቢሉ ክሳዕ ታሽዓይቲ ሰዓት ናይ መዓልቲ ኣብ ኩላ እታ ምድሪ ጸልማት ኮነ ሓንቲ ቃል ካብ ኦሪት ወይ ነቢያት ካብ ትሓልፍ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ ጊዜ ስድስቱ ጊዜ ስድስቱ ሰዓት ሰዓት ሰቀልዎ ለኢየሱስ በቀራንዮ ስድስቱ ሰዓት ሰቀልዎ ለኢየሱስ በቀራንዮ መካን ጊዜ ስድስቱ ሰዓት ለኢየሱስ
ክርስቶስ በቀራንዮ ቅዱስ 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 እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት። ወንጌል ዮሐንስ ምዕራፍ 19 ካብ ፍቕዲ 13 ክሳብ 27 ጲላጦስ ነዚ ዘረባዚ ምስ ሰምዐ ንኢየሱስ ናብ ወፃኢ ወሲዱ ኣብቲ ብዕብራይስጥ ገበታ ዝበሃል ጸፍጻፍ ኣብ መንበር ፍርዲ ተቐመጠ። ድሮ ፋሲካ ኣጋ ፍርቂ መዓልቲ ኣቢሉ ነበረ። ናይሁድ ከዓ እንሆ ንጉስኩም በሎም። ሽዑ ንሳቶም ንየው በሎ ስቐሎ ኢሎም ጫው ጫው በሉ። ጲላጦስ ከዓ ንንጉስኩም ዶ ክሰቕሎ በሎም። እቶም ሊቃነ ካህናት ከዓ ብዘይ ቄሳር ንጉስ የብልናን ኢሎም መለሱ። ሽዑ ንኢየሱስ ክሰቕልዎ ኣሕሊፉ ሃቦም። ተቐቢሎም ድማ ወሰድዎ። መስቀሉ ፀይሩ ናብቲ ሓምሓም ርእሲ ብዕብራይስጥ ድማ ጎልጎታ ዝበሃል ስፍራ ወፀ። ኣብኣውን ክልተ ካልኦት ሓደ በዚ ሓደ ወገን ሓደ ድማ በቲ ሓደ ወገን ሰቐሉ። ንኢየሱስ ከዓ ኣብ ማእከሎም ሰቐልዎ። ጲላጦስ ድማ መጽሓፍ ጽሒፉ ኣብቲ መስቀል አንበሮ። እቲ ጽሕፈቱ ከዓ ኢየሱስ ናዝራዊ ንጉስ አይሁድ ዝብል ነበረ። እታ ኢየሱስ ተሰቕለላ ስፍራ ጥቓ እታ ከተማ ነበረት። ብዙሓት ካብ አይሁድ ድማ ነቲ ጽሑፍ አንበብዎ። ኣብቲ ጽሑፍ ብዕብራይስጢ፣ ላቲን፣ ግሪክን ነበረ። ስለዚ እቶም ናይ አይሁድ ሊቃነ ካህናት ንጲላጦስ ንሱ ባዕሉ ደኣ ኣነ ንጉስ አይሁድ እየ ከም ዝበለ እምበር ንጉስ አይሁድ እዩ ኢልካ ኣይትጽሓፍ በልዎ። ጲላጦስ ከዓ እቲ ዝጽሓፍክዎ ጽሒፈዮ ኣለኹ ኢሉ መለሰ። እቶም ወተሃደራት ግና ንኢየሱስ ምስ ሰቐልዎ ነቲ ክዳውንቱ ወሲዶም ንነፍሲ ወከፍ ሓደ ሓደ ምእንቲ ክበጽሖም ኣብ 4 መቐልዎ። እቲ ቀሚሹ እውን ከምኡ። እቲ ቀሚሹ ግና ካብ ላዕሊ ክሳብ ታሕቲ ኩለንታኡ እሉም ነበረ እምበር ስፋይ ኣይነበሮን። ንሓድሕዶም ከዓ ንዝበጽሐ ክበጽሖ ዕጭ ደኣ ነውድቐሉ እምበር ኣይንቕደዶ ተባሃሉ። እዚ ከዓ እቲ ክዳውንተይ ንርእሶም ተመቐልዎ ንቐሚሸይ እውን ዕጭ ኣውደቑሉ ዝብል ጽሑፍ ምእንቲ ክፍጸም እቶም ዓቀይቲ እዚ ገበሩ። ኣብ ጥቓ መስቀል ኢየሱስ ከዓ ኣዲኡን ሓብቲ እኖኡን ማርያም ሰበይቲ ቀልዮጳን ማርያም መግደላዊትን ደው ኢለን ነበራ። ኢየሱስ ነዲኡ ነቲ ዘፍቅሮ ወደ መዝሙርን ኣብ ጥቓ ደው ኢሉ ምስ ረኣየ ነዲኡ ኣቲ ሰበይቲ እንሆ ወዲ ክበላ። ነቲ ወደ መዝሙር ከዓ እናሃ ኣዴኻ በሎ። እቲ ወደ መዝሙር እውን ካብ ሽዑ ጀሚሩ ናብ ቤቱ ወሰዳ። ብወዲ ዝኣምን ናይ ዘለዓለም ህይወት ኣለዎ። نأمن قال قدوس وانجيل جيزي سدستو ساعات جيزي سدستو ساعات ሊቃነ ካህናት ሊቃነ ካህናት ሰቀልዎ ለኢየሱስ ማእከለ ክልኤ ፈያት ሰቀልዎ
ለኢየሱስ ማእከለ ጊዜ ስድስቱ ቀትር ሶብያ ሊቃነ ካህናት ሰቀልዎ ለኢየሱስ ማእከለ ክልኤት ስድስቱ ሰዓት ቀትር ሶብያ ሊቃነ ካህናት ሰቀልዎ ለኢየሱስ ማእከለ ክልኤት نودان ሙዳ
ኤልያሱ ክርስቶስ አምላክነ እግዚእነ ወመድኃኒነ በከመ ተዘከርኮ ለፈያታዊ ምእመን ዘተሰቅለ ምስሌከ ወለነኒ ካዮ ተዘከረነ ውስተ መንግሥትከ መነዘር የፈያታዊ አምነ በንጉሥ ምስለ ዝንቱ ፈያታዊ በሃይማኖቱ ሰረቀ መንግሥተ ሰማያት ወገነተ ትፍስሕት ብፁዕ አንተ ኦ ፈያታዊ ወሳሊ ሰናየ የነገረ በዘተናገር ከደለወ ከዘበአማን መንግሥተ ሰማያት ወገነተ ተላ ብፁዕ አንተ ኦ ፈያታዊ መነዘሪ ከወምን ተነጸር ከእስመ አመንከ በክርስቶስ ስቁል በስጋ ንጉሠ ሰማያት ወምድር ወአምላከ ኩሉ ኢርኢ ከክርስቶስ ስሐ አምላክነ አመ ተወለደ ጠራ የሁላ ደብረ ታቦር በስብሐተ አቡሁ አላሪ ሀበሰፍሆ በውስተ ደብረ ቀራንዮ ጸራይ ከወትብዬ ተዘከረኒ እግዚኦ ውስተ መንግሥትከ
በውስተ መንግሥትከ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ወሶበርኢ ከሰማያት ወምድር ያለቀልኩ ፀሐይ ወወር በቀትር ጸድሙ ወሙታን ተንሥኡ ወኮነክሃ ወመንጦላዕተ ቤተ መቅደስ ተሰጠ ወኮነ ክልኤተ ክፍለ ጸራይከ ወትብዬ ተዘከረኒ እግዚኦ ውስተ መንግሥትከ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ በውስተ መንግሥትከ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ይቤ እግዚአብሔር አሜን ብለከ ኦ ፈያታዊ አንተ ደለወከ ከመ ዮም ትሄሉ ምስሌየ ውስተ ገነት ወትወርስ መንግሥትየ ረድክይደ ወፈያታዊ ጸርሃን ዘይብል ተዘከረኒ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ በውስተ መንግሥትከ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ተዘከሮ ለፈያታዊ የማነ እዝሃሎከ ዲበ ዕፀ መስቀል ቅዱስ ተግሳጽ ዘዮሐንስ አፈወርቅ በከመ ነገሥት የሃጡ መርኤቶሙ በጽሒፈ ክታባት ወላኢካን ወሰብአ ውስጥ ወዘአምሳሌሆሙ ወለእመ ኢተመይጡ እምዕልወቶሙ ወኢገቡ
እምእከይ ምግባሮሙ ወኢ ሙስና ህልናሆሙ ትርእዮሙ ወይትሜሰሉ በአስኬማ ባዕድ እምነጋድያን አው መስተጋብር አው ከመ እለ ይፈቅዱ ይባኡ ውስተ ሀገሮሙ ወይትመየጡ ማእከለ መሬቶሙ ከመ ይህጥዎሙ እመቦ ከመ ይለብቡ ወያቅርቡ ሎሙ መፍቅዳተ ሰናይ ከመ ይምጽኡ ሀበ ትእዛዞ ወይህየው ወይትሃጐሉ ወከማሁ እንከ ሩካቤ ፍጥረትነ ወመስተሳህል ለዘመድነ አስተርአየ ለዘመድ እጓለ እመሕያው ቀዳሚ በአርአያ አምሳል ኃላፊ ለአጠይቆ ሕገ ስርዓት ኃላፊ ወአስተርአዮ ለአዳም ከመ ብእሲ ዘየሐውር ውስተ ገነት ይስማዕ ድምፀ ሰኮናሁ ዲበ ምድር ወአስተርአዮ ለአቡነ አብርሃም ከመ ብእሲ ዘየሐልፍ ፍኖተ ወአስተርአዮ ለያዕቆብ ከመ ብእሲ ዘይነብር ዲበ ሰዋስው ዘይበጽሕ እምድር እስከ ሰማይ ወአስተርአዮ ለሙሴ በሀበ ዕፀ ጳጦስ ወበውስተ ንስቲት ደመና ወአስተርአዮ ለኢያሱ በአምሳለ መልአክ ወለኢሳይያስ በአምሳለ ብእሲ ወዘአምሳለ ዝ ብዙኅ ወሶበ ተፈጸመ መዋዕለ ሕግ ርቱዕ ቀዳማይ ወያሐልፍ ወቅርበ ሕግ ፍጹም ዘበአማን ዘይነብር አስተርአየ በአምሳለ ብእሲ ዘበአማን በፍጥረቱ በስርዓተ ሕግ ዘበአማን ዘለዓለም ዘኢየሐልፍ ወከመዝ ይቤ ልዑል አስተርአይኩ ላዕለ እደ አግብርትየ ነቢያት በኩሉ አምሳል ወጳውሎስኒ ሐዋርያ ይቤ በብዙ መክፈልት ወበብዙ አምሳል አይደአ እግዚአብሔር ለአበዊነ በነቢያቲሁ እምቅድመ ዓለም ወበዳሃሪ መዋዕል ተናገረ በወልዱ ዘረሰዮ ወራሴ ለኩሉ ወይቤ ጠቢብ ትሩፍ በከመ ፈቀደ ከመ ይኩን ሰብአ እስመ ይትረከብ በሱባኤ በከመ ጠየቀነ እምኔሁ አፈድፍዶ በምግባሩ ትሩፍ ጾመ በስጋ ወሰገደ በስጋ ወበልዓ ስጋ ወሰትየ በስጋ ከመዝ ቤዘወነ እምሃጉል ወባልሐነ እሞት በስቅላቱ በስጋ ወበሞቱ በስጋ ወበትንሣኤሁ በስጋ ወፈጸመ ስርዓተ ዘኢትረከብ በእበዩ ልዑል በከመ ንጉሥ አብየ ህልና ወልዑለ ስልጣን ሶበቶ መቋሃ ገብሩ እምነኪር ተመሰለ በአምሳለ ሰብ ይእቲ ሀገር ወተጠበበ ለአድህኖ ገብሩ ወጾረ በይእቲ አርአያ ዘኮነ ይደሉ ላዕሌሁ እምነ ሕማም ወሐሳር ይከውኖ ዝንቱ ህሳር ህጸተ አላ በሀበ ማእምራን ይህልቅዎ ክብረ ወይከውን ለቱ ተፍጻሜተ ሂሩት ወልዑለ ዝክር ወይሰምይዎ በአስተንትኖቱ ወይህል ወይዋሄሁ ወርኅራኄሁ ወያፈልሱ በእንቲአሁ ጸሐፍተ ዜና ወይልእኩ ለቱ ገድለ ወከማሁ ሶበ ተሳሃለ እግዚእነ ላዕሌነ ወተራህረሃ ዲበ ድካምነ ተሰብአ ለመድኃኒትነ ወጾረ ሕማመ በስጋ ዘይደሉ ለነ ወፄሃ ለነ ፍኖተ መድኃኒትነ እምጸርነ ይከውኖ ዝንቱ ህሳር ህጸተ ዳይሙ ይከውኖ ዝንቱ ህሳር ፍጻሜ ፍቅር ወጥንቃቄ ህሩት ወለጥንቃቄ ክብር ወድሂን እምሲኦል ወበከመ ውእቱ ንጉሥ ሶበፈቀደ አድኅኖ ገብሩ በኃይል እፈና
እንፈነወ ጸባኢተ ወሰራዊተ ወእምአን ውለጸር ወከማሁ ሰበ ፈቀደ እግዚእነ ሎቱ ስብሐት አድኅኖ ዘመድነ በኃይል እንፈነወ ትእልፊተ አእላፋት መላእክት ወእምአጥፍኦሙ ለእልክቱ አጽራሩ ወእምአኮ በአውዮ አው በአስጥሞ አው በርግዘት አው በአናብስት መፍርሃን አው በህምዝ ዘይቀትል ወእም ይክህለኑ ገቢረ ከመዝ አኮኑ ውእቱ ዘወሃቦሙ ስልጣነ ለአርዳዩ ቅዱሳን ከመ ያንስኡ ሙታነ ወይፈውሱ ድያነ ወይማኡ ነገሥተ ውእቱ ንጉሥ ሰበ ፈቀደ አድኅኖ ገብሩ በኃይል እንፈነወ ጸባኢተ ወሰራዊተ እምአሕጐለ ጾርዎ ከማሁ ሰበ ፈቀደ እግዚእነ ሎቱ ስብሐት አድኅኖ ዘመድነ በኃይል እንፈነወ ትእልፊተ አእላፋት መላእክት ወእምአጥፍኦሙ ለእልክቱ አጽራሩ ወእምአኮ በአውዮ አው በአስጥሞ አው በርግዘት አው በአናብስት መፍርሃን አው በህንዝ ዘይቀትል እምይክህለኑ ገቢረ ከመዝ አኮኑ ውእቱ ወሃቦሙ ስልጣነ ለአርዳዩ ቅዱሳን ከመ ይንስኡ ሙታነ ወይፈውሱ ድውያነ ወይማኡ ነገሥተ ኃያላነ ወጠቢባነ ወይስሓቡ ዓለመ ሀበ ትምህርቶሙ ቅዱስ ማህየዊ ለኩሉ ሰብ ዘቦቱ ሃይማኖት እምይክህለኑ ይማ ሊቃናተ አይሁድ ወሰራዊተ ጲላጦስ ጻዕሙ በከመ ውእቱ አርአያ ዘተመሰለ ቦቱ ንጉሥ ለአድኅኖተ ገብሩ ይከውን በሀበ ሰብአ ሀገረ መንግሥቱ ትዕይርተ ወሰራዊቱ ወመርኤቱ እለ የአምሩ ያልዕሉ ፈቃዶ ከማሁ አርአያ ዘአስተርአየ ቦቱ እግዚእነ ወመድኃኒነ ኢየሱስ ክርስቶስ ወአምሳል ዘፈጸመ ባቲ ስርዓተ መድኃኒትነ ይደሉ ይኩን በሀቤነ አብየ ወልዑለ ወክቡረ ኢነጽር እቼ እምይእዜኦ አሃዊየ መምህራን እምዝክረ መስቀሉ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ ውእቱ ርእሰ ሰናይት ወጥንተ ሕይወት ወመድኃኒት ወአክሊለ ምክህ ለኩሉ ዘሥጋ ወአርአያ ጥብዓት ወንዋየ ሀቅል ዘመዊእ ወትምህርተ መድኃኒትነ እምአንጻሁ ለሰይጣን ይኩን አላ ንእትብ ቦቱ ዲበ ገጽነ ወንክበር በአምሳሉ ዲበ ንዋይነ ወአዝርእትነ ወንህትም ቦቱ ዲበ አልባቢነ ወንትዓቀብ ቦቱ እምጸርነ ወንቅረብ ቦቱ ሀበ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ በልብ ንጹሕ ወበመንፈስ ትሑት ዘሎቱ ስብሐት ወአኮቴት ወእዘዝ ወእበይ ወክብር ወትረ እስከ ለዓለመ ዓለም አሜን። በጸሎተ ዘስምዖን ዓምዳዊ ኦ እግዚእየ ኢየሱስ ክርስቶስ ዘኮንከ ሩቀ ዲበ ዕፀ መስቀል አርቀኒ መንፈሰ ሰይጣን በጽልመት ወመንፈሰ ስህተት ወአልብሰኒ መላተ ሕይወት በኃይልከ ትሐድስ ወበጥበብከ እትመገብ ኦ እግዚእየ ኢየሱስ ክርስቶስ ዘትከድነሙ ለመላእክት ሰጋዊ ብርሃን ወታቀንቶሙ ኃይለ ቆምከ ሩቀከ ዲበ ዕፀ መስቀል
أرق هلنا صنافية صلمات وطاقة وأسرق وسلبية وهلنا سنة سباتيو كما يتولطوا طبايعات مدراويات هذا طبايعات سماويات ويسبه كمثل ملائكة أوك زي يسوع كريستوس زي سفايك أدويك قدسات لإلى مسكر رسيو لأمرتي يسفه ويهدر وسيتو أفكرتك أوك زي يسوع كريستوس زفت أركم ولا ملائكة من الدأسات وربوا ولا سماي كما هيمات وأبزاي كورة هبالة مدري والعالك علامات ومل التهاء لأولاوي أبي وتهاتها أبي ماك وأسارك بباهر زي عودا وتأزازك يصور على مدر ولا كل زو سيتا فوا سفايك أدوي كدبس مسكال وتقناك بقنوات هابا أيتينو وردك فانو أفكرك أيوتو لا أدام اسكبس أي كلمات منو زي كلمة بامو عفو لسان كما يهب أكوتي تلسوات هيو أوك زي يسوس كريستوس كالي وسلبي أفكرتك وأدنان إما يشارك وأسرن بفكرك زي هلو العالم أوك زي يسوس كريستوس هابن اكف مسكالة ما هي وآت إنه من يهو معزا مدانيت ويوات ويرد دمك نسوه لا إله إلا ويقدسه كما يكون مسواء قدسه ويانسى حس وسيتو منفسي وات ويستي هل نايك شاك منفسي وات أوك زي يسوس كريستوس ستك بها وامت ولا إلى مسكال أستيني انفكرك عبي ونسوه وعدنن امرر موت زبوتا زي من تغصن بسم قدسان أبوتاتنا تسمي بوتاتاتن قداماتن أبوهم زنبروش ماقلتاتن بحافشاون ملا علم اتزحلو قويت ما انت حلو قويتاون كاب كفو كخبلون عناون حاتياتنا ما انت حاد قلنا صليو أب زبوتا زي كونه أبكال بوتاتات زركبوا بنفس بسقام من تزحمموا بوتاتنا ناديتاتنا نحواتنا نحاتنا نعنا خونا نعاتاتهم قويتاهي وتنتعناني وسناي من تغبر نعنا ونحاتياتنا من تغحاد قلنا صليو بوزو ببحري ببحري بمدري بأفلاقاتن قلاتن بخالي مقدتاتن من انتزقو شبوتاتنا نحواتنا من قويتا بقونا مقد مريحو بسلاما رهوانا من بريئهم من انتخو ملسهم نعنا ون حتياتنا من انتخو حد قلنا صليو أنا بناي قراوتن أوامن وينتاتن فرياتكم ون كل زفر تخل زبالة قويتا باريخو أخعبيتو كم مدفع دحينونا بفصامية من انتخاب صحن حاتياتنا ون من انتخاب قلنا تصليو أبقدني أم حدرتن فرتن قويتا محرتن يقرأتو عن من انتخابنا لباوين بحياونا تقرح رحلنا حاتياتنا ون من انتخاب قلنا تصليو أب كريستوس آمينهم انتو زمتو بوتاتنا اللي كان ጳጳሳትን አቦታትና ኤጲስቆጶሳትን ቆምሳትን ቀሳውስትን አሕዋትና ዲያቆናትን መነኮሳትን አቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ እምነት ክርስትና ንምቕባል ዝሰናደው ኣሕዋትና ጎይታ ክባርኾምን ክሳብ መፈፀምታ ህይወቶም ኣብ ቀኖታ ሃይማኖቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ ምእንቲ ሰላም ናይ ዝሓንትን ቅድስትን ሃዋርያዊትን ኣብ ኩሉ ትርከብን ቤተ ክርስቲያን ምእንቲ ድሕነት ኩሉ ቦታ ንዓና እውን ሓጢኣትና ምእንቲ ክሓድገልና ጸልዩ
ምንቲ ቅዱስ አቦና ርእሰ ሊቃነ ጳጳሳት አባ አንጦንዮስ ነፍሶም ክዕርፍን ከምኡውን ብፁዓን አባታትና አባ መቃርዮስን አባ ሽኖዳን ጎይታ ህይወቶም ብምሕላው ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ ነቲ ሓድነት ማሕበርና ናይ ኩሉ ማሕበረ ክርስቲያን ሓድነትን ጎይታ ብሰላም ኣጽሊሉ ክሳዕ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልና ንጸልዩ ኣብ ቅድስቲ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መባኦም ክቕበለሎምን ክባርኸሎምን ናብ ጽቡቕ ስራሓቶም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ጸልዩ ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ከጸግቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ ንቁርባን ዝኸውን ስርናይ ዘቢብን ዕጣናትን መጽሓፍትን ካልእ ናይ ቤተ መቅደስ ኣቑሑትን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግሥተ ሰማይ ክህቦም ንዓና እውን ሓጢኣትና ክሓድገልና ጸልዩ ንነፍሲ ወከፎም በብስሞም እናሰመና ክንዝክሮም ዝተላወቡና ናይ ቤተ ክርስቲያን ሊቃውንቲ ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበስልጣንን ፍቕርን ክብርን ከውህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ ብሕማም ስጋ ዝደኸሙ ብሕማም ነፍሲ ተሸገሩ ረዳኣ ዘይብሎም ኣረገውቲ መበለታትን ዘኽታማትን ድኻታትን ኩሎም መሳኺንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ክረኽረሓሎምን ይቕረ ክብለሎምን ከርህወሎምን ንዓና እውን ሓጢኣትና ክሓድገልና ጸልዩ ኣብ ቤት ማእሰርቲ ዘለውን ኣብ ስደትን ብናይ ምርኮ ውርደትን ዝሰቐዩን ብኣጋንንቲ ተተሓዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ውፅኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ ምሕረት ኣምላኽ ደልዮም ኣብ ዝቕዱስ ቦታ እዚ ዝተላእኹ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጸሎም ንዓና እውን ሓጢኣትና ምእንቲ ክሓድገልና ጸልዩ ናይዛ ዓመት እዚ ዝናማትን ወሓይስትን ቀላያትን ክርስቶስ ኣምላኽና በረኸት ይቡ ክሰዓፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃን ኩሉ ፍጡር ኣጽኒዑ ንእንስሳን ንጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ጸልዩ ኣብ ጸሎትና ክንዝክሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ከዓ ይቕረተኡ ክህቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ ነዛ ሶም እዚኣ ጎይታ ብሰላም ከፈጽመና ካብ ሕሱም ተኸረኸርን ክፉ መኻርን ኣድሒኑ ከዓ ይቕረ ክብለልናን ሓጢኣትና እውን ምእንቲ ክሓድገልና ንጸልዩ ጎይታናን ኣምላኽናን ከረሕረሓልናን ይቕረ ክብለልናን ልማናና እውን ተቐቢሉ ብርሃን ትንሣኤው ብደስታን ብሓጐስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና ምእንቲ ክሓድገልና ንጸልዩ ጎይታናን ኣምላኽናን ከረሕረሓልናን ይቕረ ክብለልናን ልማናና ተቐቢሉ ብርሃን ትንሣኤው ብደስታን ብሓጐስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ ጎይታናን ኣምላኽናን ከረሕረሓልናን ይቕረ ክብለልናን ልማናና እውን ተቐቢሉ ናብ ብርሃን ትንሣኤው ብደስታን ብሓጐስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ ክርስቶስ አምላክነ ዘአምነ ወሞተ በእንቲአነ በሕማማቲሁ ዘዘነ ንሴብሖ ወናልዕል ስሞ
ቤዛ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኢየሱስ ናይ ክርስቶስ ናይ ኪርያ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን Laison, Kyria, Laison, Kyria, Laison, Kyria, Laison, Kyria, Laison, Kyria, Laison, Ibnodina, Kyria, Laison. Christos
ላይሶን ኪርያ ላይሶን ትስብታ ስናይ ኪርያ ላይሶን ኪርያ ላይሶን ትስብታ ናይ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን እምነዲናይ ኪርያ ላይሶን ኪርያ ላይሶን ታውስናይ ኪርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኢየሱስ ናይ ኪርያ ላይሶን አማኑኤል ናይ ኪርያ ላይሶን ትስፑታ ናይ ኪርያ ላይሶን ሰላም ለኪ ማርያም ውድስት ባፈ ኩሉ ፍጥረት ታቦት አንቲ ዘሙሴ ጽላት ዘሕግ ወዘስርዓት ሰላም ለኪ ኦርቶዶክስ ምቅዳንጾ ሀሊብ ማርያም ሰብ ዘመናለው እንተ ጸርጭ ሲሳይ ህዝብ ትርሲተ ቤቱ ሰናይ ለነቢይ ሀጌ ወወለት አንቲ ለሰሎሞን ሀጌ
ወወለተ አንቲ ለሰሎሞን ሀርጌ ማርያም ዘመን ጽጌ ሰላም መደተራስን ዘጳውሎስ ረድ ማርያም ዘመነ ፍግ ሰላም ለቺ ኦረርስ ሰማይ ልብስኪ ዋሳይልቺ ጽጌ ደንጎላ ቀይ ዘምረ ቆላ ማርያም ዘመነ ተላ ስብሐት ጽፉቅ ወድሰች በጻይ ከመትማድኒ ነገራት ጽድቅ ማርያም ዘመነ እርቅ ሰላት ለጂ ወነፍስ ለባትትኪ አመኒ ወለድኪ ሕፃነ ይረሳ ወይማሰነ ሰላም እሞ በልዮ በእንቲአየ ለፍቅሬ ከርስቺ ይብኖዲ ላለሁ ምሕረተ ኢታጎጎንዲ እማይዞነከ ብእሲ አባዲ ቤዛ ነፍሱ ነፍሲ ፍዲ ሰላም በእንቲአየ ለፍቅሬ ከርስቺ እመሊ ላለሁ ምሕረተ ኢታጎንዲ እማይዘነከ ብእሲ አባዲ ቤዛ ነፍሱ ነፍሲ ሰላም እሞ በልዮ በእንቲአየ ለፍቅሬ ከርስቺ ይብኖዲ ላለሁ ኢታጎንዲ እማይዘነከ ብእሲ አባዲ ቤዛ ነፍሱ ነፍሲ ፍዲ የተቀኖከ ክርስቶስ ጻድቅ ማእከለ ክልኤተ ዘይትከውን አንተ ገባሬኪ ከመ ትሳር ገነተ ሞት ስብሐት ለከ ዘተቃይከ አይዳዊከ ወተሰቀልከ በሰዋተ ቀላያት ታርው አምሳላ ተወርከ ብሔረ ግብፅ ስብሐት ብሩህ አሚያ ጊዜ ቀትርተመ ወወርኒ ንጹሕ ተመስለ ደመ ትንቢት ከመ ቀደመ ስብሐት ለክብረ አብ ቀዳሚ ዘአስተርአይኮ ክርስቶስ የቀትርታይተ ጸድስ ተሰቀልከ ከመ እቡስ ስብሐት ማርያም ከነቲረከ ለዘታፈቅሮ ሐዋርያት ትቤሎ እምከነያ ትናዝዝ ዛብካያ ስብሐት ለሰአል ከማየ እምነ ዛብራዊት ከመ ትፈጽም ኩሎ ነገረ ትስብእት ዘአንተ ማየ ሕይወት ስብሐት ለከ እስረነ ወትረ እግዚኦ ለደቂቀ ዛቲ ጻየ በመስቀልከ መግበሬ ጸርምድክ ወንጓንነከ ወሁሉ ዘይመስል ግብር ስብሐት ለከ እስረነ ወትረ እግዚኦ ለደቂቀ ዛቲ
ወይም ኩሉ ዘይመጽእ ግብር ስብሐት እግዚኦ ለደቂቀ ዛቲ ዳብር በመስቀልከ መግረሬ ጸርም ድል ወምዳኔነ ቀትር ወኩሉ ዘይመጽእ ግብር ስብሐት ለክሙ ስሉስ ቅዱስ ኦርያነ አካል ወገጽ ዛስተራይክሙ እንበለ ጊዜ ቀትር በታሕተ ዕፀ ሰገደ አብርሃ በርሱ ሀበገርክሙ ዘትገይሱ አጋዕዝተ ዘትሴለሱ ስብሐት ለክሙ ድንግል ሥላሴክሙ ተረክበ ዮርዳኖስ ቅድመ ወታቦር ወንጌል ከመ ነበብ ለቤተ ክርስቲያን ሥላሴ አናቅጽሃ አንትሙ ሱራፌልኒ በቅዳሴሆሙ ያየንሩ ግጻዌክሙ ስብሐት ለክሙ ሥላሴ ዘነጸርክሙ ኤልያስ ወሙሴ በክብር ወበውዳሴ ስብሐት በሲል ወበሰጊድ ስብሐት ለክሙ ወወልድ ወመንፈስ ቅዱስ ለዝክርክሙ ስመዚአክሙ በኩሉ ሰዓት ይስማማውየ ወይደንግጥ ሞት ስብሐት ወወልድ ወመንፈስ ቅዱስ ለዝክርክሙ ሶበናብር የእገስት ስመዚአክሙ በኩሉ ሰዓት ይስማማውየ ወይደንግጥ ሞት ስብሐት ለክሙ ወወልድ ወመንፈስ ቅዱስ ለዝክርክሙ ስመዚአክሙ በኩሉ ሰዓት ይስማማውየ ወይደንግጥ ሞት ስብሐት ለእግዚአብሔር ኪዳነ ዘፈጠረ ከመ ለአምልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ ለመድኃኒነ ክርስቶስ መድኃኒት ኃይልነ ወፀወንነ ኩሉ ዘሰዓዘ ሰማይን ምድርን ዝርአን ዘይርአን ብዝፈጠረ ሓደ እግዚአብሔር አብ ንአምን ብኢየሱስ ክርስቶስ ከብርሃን ከብርሃን ከሐቀኛ አምላክ ስራህ አምላክ ዝተወለደበት ፍጡር ዘይኮነ ብመለኮቱ ምሳብ ማዕረ ዝኾነ ኩሉ ብኡ ዝተፈጥረ ብዘይኩ ግና ኣብ ሰማይ ዘሎ ምንም ሰብ
ዝፈጥረ የልቦን ታና ምንቲ ትድሕነትና ካብ ሰማያት ወረደ ካብ ቅዱስ ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቅለ ሃመመ ሞተ ኣብ ኢየሱስ ክርስቶስ ዝሓበርኩም ኣብዚ ዝሓበርኩምን ኣብዚ ዝተኣከብኩምን ኣሕዋተይ ነቲ ኣይሁድ ብግዜ ፋሲካኦም ብቕንኣት ኣሕሊፎም እንክህብዎ ጐይታና ተቐበለ መከራ ጎኑ መውጋእቱን ምፍሳስ ደሙን ሞትን ብምሕሳብ ኢኹም ተኣኪብኩም ዘለኹም እሞ ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም ተስፋ ትንሣኤ ይሃብኩም ድምፂ ታሕጓስ የስምዕኹም ብሳህሉን ብምህረቱን ይኽደንኩም ንደቀ መዛሙርቱ ብጸጋ ከም ዝበጽሖም ንኣኻትኩምን ብመገሱ ይብጻሕኩም ኣብ ኃጢኣት ከይትወድቁ ይደግፍኩም ኣብ ሓዘን የጽንዕኹም ኣብ ድኻም የበርትዕኹም ንዓኻትኩም ንምገልጋል ውፍይ ዝኾንኩን ኣይሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕፀኑና ኣሕዋትና ጐይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም ኣብ የማኑ የቑምኩም ኣብ ናይ ታሕጓስ ቤቱ የእትኹም ዘለዓለም ዓለም ምእንቲ ስጋኡን ደሙን ናይ ክርስቶስ ይኹን ኣሜን ሰርተ ክልተ ኣቡነ ዘበሰማያት 41 እንችላላይ ሰነብ ጽሕ ኮፍ ኢልና
The tablet, which was covered on all sides with gold. ቅድስት ድንግል ለምንና ቅድስት ድንግል ለምንና Thou art the censer of gold, because thou didst carry the coals of the blessed fire which he took from the sanctuary. He who forgiveth sin and destroyeth wickedness. He who is the word of God, who became incarnate of thee, and who offered up to his Father incense and precious offerings, and became Thou art the garden of delight, the garden of joy, which is planted with the trees of Lebanon, and was prepared for the saints before the world was created. On a great chariot which was guarded by cherubim and seraphim that were fashioned out of flame fire. One of the seraphim visited her from heaven, and said unto her in the sanctuary, Blessed art thou among women. The Holy Spirit shall come upon thee, and the power of the highest shall overshadow thee. For he who dwelleth above the cherubim shall become the light for all the world. Thou art the sweet scented flower which hath sprung from the foot of Jesse became this. This ድንግል ለምንና ቅድስት ድንግል ለምንና Thou art like unto the rod of Aaron, which without being planted into the ground, and without watering, burst into blossom, in like the manner that, O bearer of Christ, didst bring forth Christ our God in truth. Without seed he came and delivered us, and because of this, ቅድስት ድንግል ለምንና It is meet for thee, O thou who art full of grace, more than for all the saints to pray on our behalf. Thou art greater than the high priest, and thou art more honorable than the prophets. In thee there is majesty of appearance, which is greater than the majesty of the seraphim and the cherubim. Verily thou art the glory of our race, and thou art she who must beg
ቅድስትን ብፅዕትን ምስግንትን ብርኽትን ክብርትን ልዕልትን ኣፍ ደገ ብርሃን መዓርግ ህይወትን መሕደሪ መለኮት ቅድስት ካብ ቅዱሳን ኣምላኽ ዝወለደኪ ድንግል ማርያም ኣዴና ኢኺ ስምረት ኣብ መሕደሪት ወልድ ምጽላል ናይ መንፈስ ቅዱስ ብምባል ተሰመኺ ካብ ኩሉ ፍጥረት ብርኽቲ ኢኺ ንስኺ ካብ ክንድቲ ናይ ሰማያት ኣርያም ናይ ምድሪ ኣርያም ዝኾንኪ ኢኺ ቅዱሳን ነቢያትን ካህናትን ነገስታትን ብኣኺ ገይሮም መሰሉ ተነበዩ ኣብ ውሽጣ ናይ ኪዳን ጽላል ታቦት ዘለዋ ቅድስቲ ቅዱሳን ገበሩ ወድኺ ምሕረቱ ክኸፍለና ቅድስት ድንግል ለምንና ወዲ ኣምላኽ ካባኺ ብምላዶ ካብ ምድሪ ኣብ ኣርያም ንምሕዳር ብኣኺ ቀረባ ኮንና ብኣኽን ብስም ወድኽን ቀረባ ኮይና ኢና 10 ቃላት ብኣጻብዕ ዝተጻሕፉ ጎይታ ኩሉ ፍጥረት ወዲ ኣምላኽ ኣባኺ ሓደረ ኣብ ብየማኑ ኸደነኪ መንፈስ ቅዱስ ኣጽለለኪ ሓይሉ ልዑል ኣጽንዓኪ ኢየሱስ ከዓ ሥጋ ኸለበሰ መጽሓፍ ኣፍላቅ ማይ ህይወት ካብ ኮርሱ ኸውሕዝ እዩ ከም ዝበለ እቲ ዝመፀ ናባይ የምሳኡ ይስተ ኢሉ ጨደረ ወድኺ ምሕረቱ ክኸፍለና ቅድስት ድንግል ማርያም ለምንልና ቅድስት ድንግል ለምንና መንፈስ ሓቅን እንተዘይኮይኑ ምምጽኡ ዝፈልጥ የልቦን ኣብ ከርስኺ ሓደረ 9 ወርሒ ድማ ጾርክዮ ልደት ወድኺ ሰማያት ተሓጐሰ ምድሪ ከዓ ደስ በላ መልኣኽ ሓጐስ ኣበሰረ መላእኽቲ ሰማይ ድማ ከምዚ እናበሉ ኣመስገኑ ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ ከዓ ሰላምን ስምረትን ንደቂ ሰብ ይኹን ጓሶቱን ኣብ ቤት ልየል በቲ ዝረኣይዎን ሰምዕዎን ኣደነቁ ሰብ ጥበብ ኮኸብ ርእዮም ንወድኺ ክሰግዱ ንዓኸውን ከመስግኑ ካብ ርሒቐ ሃገር መፁ እቲ ካብ ምብራቕ ዝመርሖም ኮኸብ ክሳብ ቤተልሔም ኣብፅሖም ኣልዕልቲ ኣብ ልዕሊ እቲ ንስኺ ምስ ወድኺ ዘለኽዮ ቦታ ከዓ ቆመ እቶም ሰብ ጥበብ ነዚ ርእዮም ከዓ ዓብዪ ሓጐስ ተሓጐሱ ናብኡ ኣተዉ ኣብ ቅድሚኦም ቆሙ ናብ ምድሪ ወዲቖም ድማ ሰገዱ ሳንቆም ከፈቱ ወርቅን ከርበን ዕጣንን ከዓ ገጸ በረኸት ኣቕሪብናልካ ኣሎና ዕጣኑን ኣቕሪብናልካ ኣሎና ካባኻ እዩ ንኽቡር ስምካ ከዓ እዩ ኦ ኣምላኽና ምእንተ ሓጢኣት ህዝብኻ ልማንኦምን መስዋዕቶምን ክትቅበል ከምኡውን ሓጢኣቶም ክትሓድገሎምን ዝመጻእካ ኢኻ ብምባል ዘመስግንዎ ወድኺ ምሕረቱ ክኸፍለና ቅድስት ድንግል ለምንልና ካብ ንጹህን ንጽህትን ንስኺ ኢኺ ሕሪቲ ድንግል ኣብ ቤት መቕደስ ዝተቐመጥኪ ከምቲ ካብ ዘይቁንቅን ዕንፀይቲ ዝተገብረ ታቦት ብጽሩይ ወርቂ ዝተለበጠን ዝተሸለመን ብዙሕ ዋግኡ ዝበርሀ ዕንቂ ባሕሪ ከምኡ ድማ ንስኺ ኣብ ቤት መቕደስ ነበርኪ መላእኽቲ ከዓ ኩሉ ግዜ መግብኺ የብፅልኪ ነበሩ ብኸምዚ ዝመሰለ ናብራ
ብመላእኽቲ እናተጸናናዕኪ 12 ዓመት ነበርኪ። መስተኺ መስተ ህይወት እዩ፣ ምግብኺ ድማ ሰማያዊ መግቢ እዩ። ኣቦኺ ዳዊት ብመሰንቆ ዘመረ፣ መንፈስ ትንቢት ድማ ከምዚ እናበለ ቃልየልኪ ጓልየ ስምዒ ረአይ እዝንኺ ጽንበሊ ስድራ ቤትክን ኣዝማድክን ረስዒ ከመይ ንጉስ መልክዕኪ ትሕትናኺ ፈትዩ ንሱ ጐይታኺ እዩ ንዑ ኸዓ ትሰግዲ ኢሉኪ ወድኺ ምሕረቱ ከካፍለና ቅድስቲ ድንግል ለምንልና ቅድስት ድንግል ለምንልና። ገብርኤል መልአክ ካብ ብዙሓን መላእኽቲ ጉድለት ዘይብሉ ካብ ቀዳሞት መላእኽቲ ኣብ ቅድሚ ጐይታ ኣብ ቅድሚ እቲ ጐይታ ኩሉ ዝቐውም ኦ ምልእተ ጸጋ እግዚኣብሔር ምሳኺ እዩ እሞ ኣንቲ ሕጉስቲ ተፈስሒ ደስ ይበልኪ እናበለ ኣብሰረኪ። ንስኺ ካብ ኣንስቲ ብርኽቲ ኢኺ ካብቲ ጐይታ ኩሉ ከዓ ሞገስ ጸጋ ረኺብኪ ኢኺ እሞ እነሆ ክተንሲ ወዲ ከዓ ክትወልዲ ኢኺ ስሙ ከዓ ኢየሱስ ክትስይምዮ ኢኺ። ንሱ ዓብይን ወዲ ልዑልን ክስመዕ እዩ። እግዚኣብሔር ኣምላኽ መንበር ኣቦኡ ዳዊት ክህቦ እዩ። ንቤት ያዕቆብ ከዓ ንዘለዓለም ክነግስ እዩ። ንመንግስቱ እውን መወዳእታ የብሉን። መንፈስ ቅዱስ ናባኺ ክመጽእ እዩ። ሓይሊ ልዑል ከዓ ከጽልለኪ እዩ። እቲ ኻባኺ ዝውለድ ድማ ቅዱስ እዩ። ወዲ እቲ ጐይታ ኩሉ ድማ ክስመዕ እዩ ኢሉኪ እዩ እሞ እቲ ኻባኺ ዝተወልደ ምሕረቱ ካፍለና ቅድስቲ ድንግል ለምንልና። ቅድስት ድንግል ለምንልና። ንስኺ ቅድስት ኣዳራሽ ዝኾንኪ ናይ ቅድስተ ቅዱሳን መቕደስ ናይ ብርሃን መጋረጃ ዘይምርመር መንበር ምስጋና ኢኺ። ኦ ቅድስት ማርያም ብመቕደስ ቅድስት ቅዱሳን ንምስለኪ ከምዚ ኢልና ንምስላልና ድማ ስለቲ ናባኺ ዝመፀ ቅዱስ መንፈስን ጸለለኪ ሓይሊ ልዑልን ኢና መጋረጃ ብርሃን ምባልና ድማ ቃል ኣብ ኢየሱስ ክርስቶስ ኣብ ከርስኺ ስለ ዝሓደረ ኢና። ናይ ልዑላን ጐይታ መላእኽትን ሊቀ መላእኽትን መናብርትን ስልጣናትን ኣጋዝትን ሓይላትን ሊቃናትን መኳንንትን ዘመስግንዋ እዩ። ወድኺ ኣብ ምድሪ ኣብ መብልዕ ማል ምስ ወለድኪ ብዙሕ ዓይንቲ ዘለዎም ክሩቤልን 6 ክንፊ ዘለዎም ሱራፌልን ኣኽበሩኪ። ናይ ብርሃን ደመና ከዓ ኣጽለለኪ። ሊቀ መላእኽትን ሰራዊት መላእኽትን ሰራዊት ሰማይን ብፍርሓትን ብምርዓትን ኣብ ቅድሚኺ ደው በሉ። ኣብኡ ከዓ ብኻልእ ብሓድሽ ምስጋና ወደሱኺ። ክሩቤልን ሱራፌልን ካብቲ ናይ ሰማያት ምስጋንኦም ዘይኮነ ናይ ቅድም ምስጋንኦምን ዘይኮነ ምስጋና ኣመስገኑኺ። እቲ ንኩሉ ፍጥረት ዝምግብ ጎይትኦም ኣብ ሕቑፎኺ ተሓቒፉ ምስ ረኣዩ ንኩሉ ፍጥረት እውን ዝምግብ ኣብ ኣርያም ደለይዎ። ኣብኡ ከዓ ምስ ኣቦኡን ምስ መንፈስ ቅዱስን ከም ቅድሙ ረኸብዎ። ትሕትና ጎይትኦም ምስ ረኣዩ ኣዒንቶም ናብ ኣርያም ኣልዓሉ ጠመቱ። ኣኽናፎም ዘርጊሖም ከዓ ንፈጣሪኦም ኣመስገኑ። ጐይታ ኩሉ ዝኾነ ኣምላኽ ኣብ ሰማያት ምስጋና ንዓኻ ይኹን እናበሉ መሊሶም ንዓኺ ንበይንኺ ምስ ወድኺ ኣብ በዓቲ ረኣይኹሞ ኣብ ምድሪ ሰላም ይኹን በሉ። ኻባኺ ዝወለድ ዝወስዶ ስጋ ክለብሶ ምስ ረኣዩ ስምረቱ ንደቂ ሰብ ይኹን እናበሉ ሰገዱ። ናብ ዳዊት ብመዝሙር ከምዚ እናበለ ተነበዩ። ጐይታ ኩሉ ካብ ሰማይ ካብ ድሉ ኣዳራሽ መቕደሱ ተመልከተኪ። ንኩሉ ደቂ ሰብ ከዓ ረኣየ። ንጉስ ጽቡቕቲ መረፀ። ናይ ዘላለም መዕረፊተይ እዚኣ እያ ሓርያ ከዓ ኣለኹ። ስለዚ ኣብኣ ክሓድር እየ ይበል። ወድኺ ምሕረቱ ካፍለና ቅድስት ድንግል ለምንልና። ቅድስትን ብፅዕትን ምስክንትን ብርኽትን ክብርትን ልዕልትን ብመሶብ ወርቂ ንምስለኪ ኣብ ውሽጣ ካብ ሰማያት ዝወረደ ህብስተ ህይወት ዘለኪ ኢኺ። ንሱ ንኩሉ ወሃቢ ህይወት እዩ። ብኡ ንዝኣምኑ ብእምነትን ብቕኑዕ ልብን ካብኡ ንዝበልዑ ምስቶም ብየማኑ ዘቆሞም እዩ። ወድኺ ምሕረቱ ካፍለና ቅድስቲ ድንግል ለምንልና።
ዘካርያስ ንትእዛዝ ኢየሱስ ትንቢት ኣድነቐ ንትእዛዝካ ኣብ ምድሪ ብርሃን እዩ ድማ በለ ዘካርያስ ካህን ሽማግሌ ጻድቅን ንጹህን ናብቲ ጎይታ ኩሉ ትእዛዝ ብፍጹም ብምድናቕ ተገረመ ኣብ ኣፍ ከፊቱ ድማ ብልህዋቱ ብምሕረቱ ንኣምላኽና ካብ ኣርያም ዝበጽሓና ነቶም ኣብ ጸልማትን ኣብ ጸላሎትን ሞትን ዝነበሩ ብርሃን ጸንሓቱ ኣርያም ንእጋዝና ከዓ ናብ መንገዲ ሰላም ክነጕዕ ክመርሕን ተወልደ በለ ወዲ ምሕረቱ ክኸፍለና ቅድስት ድንግል ለመነና እግዚኦ ማርያም በቲ ሰማያውያን ሊቃነ ካህናት ብዳኦም ዝሕዝዎ ማዕጠንቲ ወርቄን ምስለኪ ንሳቶም በቲ ማዕጠንቶም ኣብ ምድረ ናይ ዘለው ጸሎት ኩሎም ቅዱሳን ምእመናን ዘዕርጉ እዮም ከምኡ ድማ ብኣማላድኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብ ወልድን መንፈስ ቅዱስን የርጎ ኃጢአት ህዝቢ ከተስተስርዮ ካብ ኣብ ወልድ መንፈስ ቅዱስን ተፈቂዱልኪ እዩ ንደቂ ሰብ ናይ ህይወት ዘለዓለም ከተሰግራ ንምእመናን ህዝብኺ መድኃኒቶምን ክትኮኒ ዝግባአኪ ኢኪ ኦ መድኃኒት ኩሉ ዓለም ቅድስት ድንግል ማርያም ወድኺ ምህረቱ ከፍለና ለምንና አሜን። ስኽ ብርኽቲ እንፀይቲ ኢኺ እፀ ህይወት እፀ መድኃኒትን ካብ ክንዲ እታ ናይ ገነት እፀ ህይወት ኣብ ምድሪ እፀ ህይወት ዝኾንኪ ኢኺ ፍረኺ ፍረ ህይወት እዩ እቲ ካብኡ ዝበልዐ ድማ ንዘለዓለም ህይወት ዘለዎ እዩ ካባኺ ዕምበባ ተራእየ መዓዝኡ ሽትኡ ከዓ ጥዑም እዩ ኣብቶም ዝፈልጥዎ ካብ ኩሉ ዓለም ዳዊት ብመዝሙር ብዛዕባኡ ተንበየ መዓዛ ከርበን ዝባድን ስሊሆትን ካብ ዝለበስኪ እዩ እናበለ ሰለሞን ኣቦኺ እውን ተንበየ ከምዚ ከዓ በለ መዓዛ ፍንጫኺ ከም መዓዛ ዕጣን ዝተሓፅረት ናይ ኣታኽልቲ ቦታ ሓወልተይ መርዓ ዝተሓፅረት ገነት ዝተኸድነት ዒዳ መገድኺ ገትም ፍረ ኣቕምዒ ኳዕ ምስ ናይ ናርዶስ ምስ መጽረይ ቀጺመታትን ቀናሙስን ምስ ኩሉ ዕንፀይቲ ሊባኖስ ከርበን ዓልዋን ምስ ኩሉ ዝበለጸ ጨናታትን ዛራገነት ኢላማይ ህይወት ካብ ሊባኖስ ዝወሓሰ በለኪ ወድኺ ምሕረት ክኸፍለና ቅድስት ድንግል ለምንና ቅድስት ድንግል ለምንና ንሰውትን ኣንስትን ኣገልግልተኺ ብስም ወድኺ ዝኣመንና ናብ ወድኺ ከተማላልድና ይግባአኪ እዩ እሞ ምልኣት ጸጋ ኦ ምውሓዝ ፍስሓ ካብ ክሩቤል ብዙሕ ዘዕንቶም ካብ ሱራፊኤል
ግርማ መልክዕ ትርኢት ኣለኪ ንሳቶም ካብ መለኮት ወልድኺ ዝመጽእ እሳት ንእንቲ ከድሕኑ ንጾምን ገጾምን እግሮምን በአርአያ ትምህርተ መስቀል ይሽፈኑ ንስኸ ግን ንመለኮት ምሕደሪት ኮንኪ እሳተ መለኮት ከዓ ኣይቃጸልክን ነበልባል ሓዊ ተሰኪምኪ ነበልባል መለኮት ከዓ ኣይደድክን በታ ሙሴ በልባል ሓዊ ተኸቢባ እሞ ቀጽላ ከዓ ዘይተቃጸለ ዝረአያ ዕፀ ጳጦስ ክልዓው ተመስሊኪ ከምኡ ድማ ጎይታ ሓያላን ኩልንትናኡ ፍጹም እሳት ዝኾነ ንዓኺ ኣይቃጸለክን ንስኺ ናይ ብሓቂ ንኹሉ ወገን ክርስቲያን መመርሕት ኢኺ ብኣኺ ድማ ካብ ምድሪ ናብ ኣርያም ቀረባክና እዚ ከዓ ወዲ ኣምላኽ ካባኺ ብምውላዱ እዩ ንነፍሳትና ሕይወት እትልምኒ ነቶም ጸሎትኪ ዝኣምኑ ጸጋዊት ምሕረት ኢኺ ናብ ጌታናን መድሓኒናን ኢየሱስ ክርስቶስ ለምንና ንዕኡን ነግኡን መንፈስ ቅዱስን ብምእማን ብቐንዕቲ ሃይማኖት ከጽንዓና ምሕረቱን የራትኡን ብህብና ብብዝሒ ምሕረቱ ኃጢአትና ክሓድገልና ለምንና ኦ ወላዲት ጎይታ ኩሉ ምስጋና ይኹንኪ ንኣብን ንወልድን ንመንፈስ ቅዱስን ክብርን ምስጋናን ሎምን ኩሉ ሰዓይ ንዘለዓለም ዓለም ይኹን ኣሜን ወድኺ ምሕረቱ ክኸፍለና ቅዱስ ድንግል ማርያም ለምንና አዴና ቅድስት ድንግል ማርያም ክብል እግዚአብሔር አምላክ ሕሙማትና ፈውሰልና እሱራትና ፍትሐልና ምሩኻትና ምለሰልና ሕዙናትና ይናዝዘልና ውግእን ወረ ውግእን ካብ መላእ ዓለም የርሕቐልና ንበል አቡነ ዘበሰማያት ስምካ ይቀደስ መንግስትኻ ትምጻእ ካብ ኩፋ አድሕነና ዳንበርና ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ይማ ወእግዝእትነ ማርያም ናይ ቅዱስ እግዚአብሔር ሰብአት ጌታ ሰላም ለከ አለሁ ስኸ ኸበንስት ብረኽቲ ኢኺ ፍረኸርስኹም ብሩኺ ኦም ተጸጋ እግዚአብሔር ምሳኺ ኦ ፍስሕት ደስ ይበልካ ኃጢአትና ኸሓድገልና ናፍቅር ወድኺ ኢየሱስ ክርስቶስ ምእንተና ምሕረት ለምንልና ንዘለዓለም ዓለም አሜን።
አለቅለቀት ምድር ወተከስቱ መቃብራት ሃሌ ሃሌ ሃሌሉያ ሃሌ ሃሌ ሃሌሉያ ሃሌ ሃሌ ሃሌሉያ ሶበ ሰቀልዎ ሶበ ሰቀልዎ ሶበ ሰቀልዎ ለኢየሱስ ስብሐት ወእዘዝ እስከ ለዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክ ለከ ኃይል ስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ወፀወንየ ውእቱ ኮንከኒ ረዳኢ አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ
ወስብሐት ለዓለመ ወስብሐት ለዓለመ ለከ ኃይልክ ወስብሐት እስከ ለዓለም ለከ ኃይልክ ወስብሐት እስከ ለዓለም አማኑኤል አምላክ ለከ ኃይልክ ወስብሐት እስከ ለዓለም አማኑኤል አምላክ ለከ ኃይልክ ወስብሐት እስከ ለዓለም ኢየሱስ ክርስቶስ ለከ ኃይልክ ወስብሐት እስከ ለዓለም ኢየሱስ ክርስቶስ ለከ ኃይልክ ወስብሐት እስከ ለዓለም አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮሚ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ወዘአበሰ ለነ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ለከ ኃይልክ ወስብሐት እስከ ለዓለም ኃይልክ ወስብሐት እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለም ወፀወነ ውእቱ
እብል ባኮቴት አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም አበሳነ ወጌጋየ ከመንነኒ ነይድ አላድነነ ወባልሃነ እስመዚአከ ይእቲ መንግሥት ኃይል ወስብሐት ለዓለም ዓለም ለከ ኃይልከ ወስብሐት ወይዘት እስከ ለዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክ ለከ ኃይልከ ወስብሐት ወይዘት እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይልከ ወስብሐት ወይዘት እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይልየ ወፀወን እስመ ኮንከኒ ረዳኢ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመንነኒ ንህድግ ለዛበሰ
ክብር ወስብሐት ወዕዘዝ እስከ ለዓለም ኃይልክ ወስብሐት ወዕዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወዕዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም አበሳነ ወጌጋየነ ከመ ንሕነኒ ንሕድግ ለነ ኢታብአነ እግዚኦ ውስተ መንሱት አላ አድኅነነ መንግሥት ኃይል ወስብሐት ለዓለም ዓለም ለከ ኃይልክ ወስብሐት ወዕዘዝ እስከ ለዓለም
ለከ ኃይል ክብር ወስብሐት ወእዘዝ አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ወፀወንየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ ሲሳየነ ዘለለ ዕለትነ ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ አላድነነ ወባልሐነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ስብሐት ለዓለመ ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ለማየዊ ይደሉ ክብር ወስብሐት ወእዘዝ እስከ ለዓለም ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ይደሉ ክብር ወስብሐት ወእዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወእዘዝ እስከ
ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወዕዘዝ እስከ ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወዕዘዝ እስከ ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ክብር ወስብሐት ወዕዘዝ እስከ ለዓለም ለመስቀሉ ይደሉ ክብር ወስብሐት ወዕዘዝ እስከ ለመስቀሉ ይደሉ ክብር ወስብሐት ወዕዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ክብር ወስብሐት ወዕዘዝ እስከ ለዓለም ለማየዊ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ክብር ወስብሐት ወዕዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወዕዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም እናኑ ይደሉ ክብር ወስብሐት ወዕዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ እስከ ለመስቀሉ ይደሉ ክብር ወስብሐት ወዕዘዝ እስከ ለዓለም ለመስቀሉ ይደሉ ክብር ወስብሐት ወዕዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ለማየዊ ይደሉ ክብር ወስብሐት ወዕዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወዕዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ለመስቀሉ ይደሉ ክብር ወስብሐት ወዕዘዝ እስከ
እስከ ለዓለም ለከይደል ወለከይደሉ ስብሐት ወለከይደሉ አኮቴት ለከይደሉ ኃይል ወለከይደሉ ስብሐት ወለከይደሉ አኮቴት እግዚእ ኢየሱስ ክርስቶስ ለዓለመ ዓለም ለከይደሉ ወለከይደሉ ትንቢት ኤርምያስ ምዕራፍ 9 ካብ ቁጥሪ 7 ክሳብ 11 ነቢይ ኤርምያስ ዝተነበየ ትንቢት በረኸቱ ምስ ኩልና ንዘለዓለም ዓለም ይኹን አሜን። ስለዚ እንሆ ክኹልዖኩምን ክምርምሮምን እየ ብናይ ጓል ህዝበይሲ እንታይ ካልእ ደኣ ክገብር እየ ይብል እግዚኣብሔር ጐይታ ሰራዊት። ልሳኖም ዝቐትል ፍላጻ እዩ፣ ጥበራ ይዛረቡ፣ ነፍሲ ወከፍ ንውፃዩ ብኣፉ ሰላም ይዛረቦ፣ ብልቡ ግና ይቃጸቦ። በዚ ነገር እዚ ኣይክቐጽዖምን እየ። ነዚ ከምዚ ዝበለ ህዝብስ ነፍሰይ ደውሕነ ኣይክትፈድዮን እያ ይብል እግዚኣብሔር። ንኣኽራን እበኽየሉን እደጉዓሉን ነቲ መውፈር በረኻውን ብሓዊ ነዲዱ ዝሓልፈሉ የልቦን እሞ እቕዝመሉ ኣለኹ። ኣብኡ ንቅዋ ከብቲ ኣይስምዐን፣ ኣዕዋፍ ሰማይ ኮነ ካልኦት እንስሳውን ሃዲሞም ተጸርገፉ። ንኢየሩሳሌም መኾመር እምንን ሰፈር ወኻሩን ክገብራ ከተማታት ይሁዳ ኸዓ ሓደ ዘይነበረን ዑናታት ክገብረን እየ። ትንቢት ሕዝቅኤል ምዕራፍ 21 ካብ ቁፅሪ 29 ክሳብ ፍጻሜ። ነቢይ ሕዝቅኤል ዝተነበየ ትንቢት በረኸቱ ምስ ኩልና ይኹን ንዘለዓለም ዓለም። ንስኻ ድማ ኣታ ወዲ ሰብ ተነበ። እግዚኣብሔር ኣምላኽ ብዛዕባ ደቂ ዓሞንን ብዛዕባ ጸርፎምን ከምዚ ይብል ኣሎ ኢልካ ንገር በልውን ኣብ ልዕሊ ክሳድ እቶም በዚ ኣበሳ ዝፍጽሙ ግዜ መዓልቶም ዝበጽሐ ቁትላት ረሲኣን ከንብሩኻስ ከንትነት ክርእዩልኪ ጠንቈለ ሓሶት ከዓ ክገብሩልኪ ከለዉ ሰይፊ ተመሊሑ ኣሎ። ክሓርድን ክጐምንን መስመስ ክብልን ተወልዊሉሎ። ናብ ሰገባኡ ክተቶ ኣብታ ተፈጠርካላ ቦታ ኣብታ ተወላድካላ ሃገር ክፈርደካ እየ። ኩራይ ኣብ ልዕሊኻ ክኽዕዎ ሓውነ ድረይ ድማ ኡፍ ክብለልካ ናብ ኢድ እቶም ከም ኣራዊት ዝበሉ ምጥፋእ ዝተግባሮም ሰባት ክውፍየካ እየ። ብልዕ ሓዊ ክትከውን ኢኻ። ደምካ ኣብ ማእኸል ሃገር ክክዖ እዩ። ኣነ እግዚኣብሔር ተዛሪበ እየ እሞ ዝዝክረካ የልቦን። ትንቢት መጽሐፍ ኢያሱ ምዕራፍ 5 ካብ ቁጥሪ 10 ክሳብ 12
ነቢይ ኢያሱ ዝጸሓፎ በረኸቱ ምስ ኩልና ንዘለዓለም ይኹን ኣሜን። ደቂ እስራኤል ድማ ኣብ ጊልጋል ሰፈሩ። ካብታ ወርሒ ከዓ ኣብ መበል 14 መዓልቲ ኣጋምሸት ኣብ ጐልጐል ያሪኮ ፋስጋ ገበሩ። ጽባሕ ፋስጋ ድማ በታ መዓልቲ እቲኣ ካብ እኽሊ እታ ምድሪ ቅጫን ቆሎን ስርናይን በልዑ። እኽሊ እታ ምድሪ ምስ በልዑ ንጽባሒቱ እቲ ማና ቋረጸ። ደቂ እስራኤል በታ ዓመት እቲኣ ካብ እቶት ምድሪ ከነኣን በልዑ እምበር ድሕሪኡስ መና ኣይነበሮምን። ክትጽግዕዮ ኢልቲ መጺኽዮ ዘለኻ እግዚኣብሔር ኣምላኽ እስራኤል ምሉእ ይኹን ኢሉ መለሰላ። ንስኻ ጐይታዬ ከም ሓንቲ ካብተን ግዙኣትካ እኳ ዘይኮንኩስ ንልቢ ግዝእትኻ ተዛሪብካ ኣጸናኒዕካኒ ኢኻ እሞ ኣብ ቅድሜኻስ ሞገስ ረክብ በለት። ቦዔዝ ድማ በታ ግዜ ምሳሕ ናብዚ ቅረብ እሞ ካብዚ ገራገዒ ቁራስኪ ከዓ ኣብዚ መጺስ ጥለቕ ይበላ። ንሳ ድማ ኣብ ጥቓቶም ዓጻዶ ተቐመጠት። ጥቡስ ሰዊትካ ሃባ። ንሳ ድማ በድዕር ጸቢባውን ኣትረፈ። ነቢይ ኤርምያስ ተነበዮ በረኸቱ ምስ ኩላና ንዘለዓለሙ አሜን። እግዚአብሔር ኣፍልጠኒ እሞ ፈለጥኩ ሽዑ ኣፍለጠኒ እሞ ፈለጥኩ ሽዑ ተግባሮ ኣረኻኒ። ኣነ ግና ከም ናብ ማሕረዲ ዝወስድዎ ሓዳል ገንሸል ነበርኩ። ንሳቶም ስማ ከይዝከር ነታ ኦም ምስ ፍርያ ነጥፍኣ እያ። ካብ ሃገር ህያውያን ድማ ንመንኩሳ ኢሎም ውዲት ከም ዝደበቑለይ ኣይፈለጥኩን። ግናኸ ኣታ እግዚአብሔር ጐይታ ሰራዊት ጽኑዕ እትፈርድ ልብን ኵላሊትን ከዓ እትገብር ነገረይ ኣዋኻ ኣማሕፀን ኣለኹ ፍዳይ ህሌማ ኣዋናቶም ኣርኤኒ። ስለዚ እግዚአብሔር ብዛዕባቶም ብኢልና ኣይንመውት ብስም እግዚአብሔር ኣይንትነበብ ኢሎም ንስኻ ዝደልዩ ዘለዉ ሰብ ኣናቶት ይዛረብ ኣሎ። ስለዚ እግዚአብሔር ጐይታ ሰራዊት ከምዚ ይብል፣ እንሆ ብቐስፎም እየ ኣባፅሖም ብሰይፊ ኣወዳቶምን ኣዋልዶቶምን ከዓ ብጥሜት ክሞቱ እዮም። በታ ንኣታቶም ዝቐፅዓላ ዓመት ኣብ ሰብ ኣናቶት መዓት ክወርድ እየ እሞ ካባታቶም ሓደ እኳ ኣይክተርፍን እዩ። ኦ ጐይታ እንተ ተመጐትኩኻ እኳ ንስኻ ጻድቕ ኢኻ። ንስናይ እዚ እውን ብዛዕባ ፍርዲ ክዛረበካ እደሊ ኣለኹ። ስለምንታይ እዩ መገዲ ረሲዓን ዝሰልጥ? ስለምንታይ ከ ኩሎም ጠለምትስ ዕድል ዝኾነሎም? ተኸልካዮም እሞ ሱር ሰደዱ፣ ዓበዩ ፍረዩ እውን። ንስኻ ኣብ ኣፎም ቀረባ ኢኻ፣ ኣብ ኰላሊቶም ግና ርሑቕ ኢኻ። ንስኻ ግና እግዚአብሔር ትፈልጠኒ ትርእየኒ፣ ልበይ ከዓ ንኣኻ ከመይ ምዃኑ ትምርምር ኢኻ። ከም ኣባጊዕ ንማሕረዲ ጓናቶም ንመዓልቲ ማሕረዲ እውን ፍለዮም። እታ ሃገር ክሳዕ መዓዝ እትሓዝን? ክሳዕ መዓዝ ከ ሳዕሪ ኩሉ መሮር ክነቅጽ እዮ። ንሳቶም መወዳእታና ኣይክርእን እዩ ስለ ዝበሉ ብሰሪ እከይ እቶም ኣብኣ ዝነብሩስ እንስሳ ንዓዋፎን ይጠፍኡ ኣለዉ። ምስ ኣጋር ተቐዳዲምካ ካብ ዘድክሙኻ ከመይ ኢልካ ደኣ ምስኻስ ክትቀዳደም ኢኻ? ኣብ ሃገር ሰላም እንተ ተኣመንካ ኣብ ትዕቢት ዮርዳኖስ ደገኸ እንታይ ክትገብር ኢኻ?
ነፍሰይ ትውጎስ ዓብዪ ጽላትሃ ወፈቑ ርስተይ ከምቲ ኣብ ዱር ዘሎ ኣንበሳ ኾነኒ ጋዞሙለይ እዩ እሞ ጸላእክዎ ርስተይ ዶ ኣንጠዓን ሽላ ምኾነኒ ጋባት ኣብ ኩሉ ወገን ዙርዩ ኣለዉ ኪዱ ንኹሎም ኣራዊት መሮር ክበልዑ ኣኪብኩም ኣምጽዎም ብዙሓት ጓሶት ንተኽሊ ወይነይ ኣባላሸውዋ ንግደይ ረገጽዋ ነታ ጽቦት ግደይ እውን ዝጸመወ ምድረ በዳ ገበርዋ ኣባደምዋ ኩላ ባዲማስ ኣብ ቅድመይ ትሓዝን ኣላ ሓደ እኳ ኣብ ልቡ ዘስተዋድዮ ስለ ዝተሳእነ እታ ሃገር ብዘላ ባደመት ኣብ ኩላ ቁርባታት ምድረ በዳ ወረርቲ ተፈነወ ሰይፊ እግዚኣብሔር ካብቲ ሓደ ወሰን እታ ሃገር እስያት ሓደ ወሰና ይጎምድ ኣሎ እሞ ስጋ ዝለበሰ ኩሉ ሰላም የልዎም ሰናይ ዘርኡ እሾካ ዓጸዱ ጸዓሩ ጥቕሚ እውን ኣይረኸቡን ብሰሪ እቲ ሩስን ቁጣ እግዚኣብሔር ብእታዋት ቀውዖኹም ክትሓንኩ ኢኹም ሞተ በሥጋው ዘጠይመ ሞተ በሥጋ ዘጠይመ ሞተ በሥጋ ሞተ በሥጋ
ሞተ በሥጋ በሥጋ ሞተ በሥጋ ሞተ በሥጋ ዘጠኝ ሞተ በሥጋ ሞተ በሥጋ ክርስቶስ አምላክን አድነን። ዘጥመ ሞተ በሥጋ ዘጥመ ሞተ በሥጋ ዘጥመ ሞተ በሥጋ
በስጋ ዘጥመ ሞተ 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 በስጋ እስመ ምህርከኒ ኩነኔከ ነበበ ልሳንየ ቃለከ እስመ ጽድቅ ኩሉ ትእዛዝከ ይኩነኒ የማንከ ከመ ያድኅነኒ እስመ ትእዛዝከ አፍቀርኩ አድኅኖተከ እግዚኦ ወሕግከሰ ተማህርየ ውእቱ ትየወኒ ነፍስየ ወሰብከ ወይርድአኒ ኩነኔ ዚአከ ተረሳኩ ከመ በግዕ ዘተገድፈ ህስሶ ለገብርከ እስመ ትእዛዝከ ይረሳኩ ዘጥመ ሞተ በስጋ ዘጥመ ሞተ በስጋ ዘጥመ ሞተ በስጋ
በስጋ ሞተ በስጋ ሞተ በስጋ ዘጥይመ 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 ሞተ በስጋ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ኦ ዘመቶ ከነሥእ ከኀበ አብ ሶበተሰቅል ከዲበ ዕፀ መስቀል ወፄከ ፍኖተ ከፊያታዊ ዘየማን ዘተሰቅለ ምስሌከ ለበዊ ውስተ ገነት ኢትታየኒ ኦ ኄር ወኢትግድፈኒ ሺያየ ፊዱፈ አላ ቀድስ ነፍስየ ወሥጋየ ወአብሬ ልብየ ወረስየኒ ሱታፌ ለጸጋ ምስጢርከ ዘኢይመውት ከመ ሶበ ትእም ቁም ሰናያቲከ አቅርብ ለከ ስብሐተ
ዘንበለ ጽራት ወፈት ስነላሂ ከፈድፋደን ኩሉ ሞተ በስጋ ዘጠይመ ሞተ በስጋ ዘጠይመ ሞተ በስጋ ሞተ በስጋ ዘጠይመ ሞተ በስጋ ዘጠይመ ሞተ በስጋ ዘጠይመ ሞተ በስጋ ሞተ በስጋ ሞተ በስጋ ዘጠይመ ሞተ በስጋ ዘጠይመ ሞተ በስጋ ዘጠይመ ሞተ በስጋ ሞተ በስጋ ሞተ በስጋ
ወጾር ከስቅለተ ኦ ኄር ወሐሞት ከሞት በሞት ዋቃት ከትንሣኤከ ኦ ዘጠይመ ሞተ በስጋ ኦ ዘጠይመ ሞተ በስጋ ኦ ዘጠይመ ሞተ በስጋ ዘጠይመ ሞተ በስጋ ኦ ዘጠይመ ሞተ በስጋ ኦ ዘጠይመ ሞተ በስጋ ዘጠይመ ሞተ በስጋ ኦ ዘጠይመ ሞተ በስጋ ኦ ዘጠይመ ሞተ በስጋ ሞተ በስጋ
ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ በስጋ ሞተ በስጋ ዘጥይመ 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 ሞተ በስጋ
ሞተ በስጋ ሶበ ነጽር ፈያታዊ የርእሰ ሕይወት ዲበ መስቀል ስቁል ይቤ ሶበሰቼ ኢኮነ ዘስቁል ሙሴ እሚሃ ባጽሃ ይጸጋሎ እምያለቅለቅለቅለቅ በረሃ ዳይሙ ከሃቼ ኩሉ ተዘከረኒ እግዚኦ አመት መጽ በመንግሥትከ በስጋ ዘጥመ ሞተ በስጋ ሞተ በስጋ ሞተ በስጋ ሞተ በስጋ ሞተ በስጋ ሞተ በስጋ ዘጥመ
በሥጋ ዘጥዕመ ሞተ በሥጋ ዘጥዕመ ሞተ በሥጋ ዘጥዕመ ሞተ በሥጋ ዘጥዕመ ሞተ ስብሐት ለአብ ወወልድ ወመንፈስ ቅዱስ ኦ ዘተወከልከ አሚኖቶ ለፈያታዊ በዲበ ዕፀ መስቀል ተወከፈና አቤከ ንሕነ ለድሉዋን ለፍትሐ ሞት በእንተ አበሳነ ንታመን ከማሁ ኃጣውኢነ ወናነብ መለኮተከ ወንጸርይ ምስሌሁ ኩልነ ዘንብ ተዘከረን እግዚኦ አመ ትመጽእ በመንግሥትከ ዘጥዕመ ሞተ ዘጥዕመ ሞተ በሥጋ ዘጥዕመ ሞተ በሥጋ ዘጥዕመ ሞተ በሥጋ ዘጥዕመ ሞተ በሥጋ ዘጥዕመ ሞተ በሥጋ
ዘጥዕመ ሞተ በስጋ ዘጥዕመ ሞተ በስጋ ዘጥዕመ ሞተ በስጋ ወይዜኒ ሶበነጸረት ወላዲቱ ሀበ በግ ኖላዊ መድኃኔዓለም ዲበ መስቀል ስቁል ትቤን ዘትበጅ እስመ ዓለም ይትፌሳ በተወኮቱ መድኃኒተ ወአማውት የሰይ ወኢሶመነጸርኩ ውስተ ስቅለት ከዘአንተ እጉስ ላዕሌሃ በእንተ ሕይወተ ኩሉ ኦ ወልድየ ወአምላክየ ወመድኃኒየ ዘጥዕመ ሞተ በስጋ ዘጥዕመ ሞተ በስጋ ዘጥዕመ ሞተ በስጋ ሞተ በስጋ ዘጥዕመ ሞተ በስጋ ዘጥዕመ ሞተ ዘጥዕመ ሞተ በስጋ ዘጥዕመ ሞተ በስጋ ዘጥዕመ ሞተ በስጋ ዘጥዕመ ሞተ በስጋ
ዘጠኝ ሞተ በስጋ ዘጠኝ ሞተ በስጋ ዘጠኝ ሞተ በስጋ ዘጠኝ ሞተ በስጋ ዘጠኝ ሞተ በስጋ ሞተ በስጋ ዘጠኝ ሞተ በስጋ هلاي حبريتا تاغناي تكساس تويوتا WBS 0634 مقد عطيكم اللهم أبزوشت باركين مقد عطيكم اللهم ناي تكساس ووديو عموته وسما بهي وعصيوني بيئة لزرقية لتكونهم ونحلهم مسكرتها بكميهم
ማዕዶሙ መዝገርተ በቅድሜሆሙ ለትኩኖሙ ማዕዶሙ መዝገርተ በቅድሜሆሙ ለትኩኖሙ ማዕደ መዝገርተ በቅድሜሆሙ አጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ዘዜነው ማቴዎስ ወማርቆስ ሉቃስ ወዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእነ ወአምላክነ ኩሎ ጊዜ መሐረና ኩሉ ጊዜ ድማ አቅርበለልና እቲ ኩሉ ሲሌና ኢልካ ተኣሰርካዮ ተፀፋዕካዮ መፅጥ ሓመሰተካዮ መስቀል ዕዳና ተሰኪምካ ጻሒልካ ዝወደቕካዮ ጎይታናን ኣምላኽናን መድሓናን ኢየሱስ ክርስቶስ ንዑና ዘከርና ንዑና ዝተንተና ኣብ ቤትካ ኣለና እሞ ኣብዛ ታትመጽእ ሰማያዊት መንግስትኻ ድማ ከምቲ ነቲ ብየማንካ ተሰቕለ ሽፍታ ብሎም ምሸት ምሳይ ኣብ ገነት ክትሉ ኢኻ ዝበልካዮ ንዓና ድማ ሓጢኣትና ኣበሳና በደልና ኣርሒቕካ ድማ ምስ መንግስትኻ ምስ መጽእ ተዘከረና ወዲ ሰብ መወዳእቱ እንተጸብቐ ኢማ ኣምላኽና መወዳእታና ጸብቐልና እዚ ስግዳን እዚ እዚ ጸሎት እዚ እዚ ጾም እዚ እግዚኣብሔር ኣምላኽና ገጽካ መርኣይ ኣብ የማንካ መቐመጢ መንግስትኻ መውረስ ግበረልና ይዘጉደልናዮ መሊእኻ እንተጋገናዮ ኣሪምካ ብድኻምና ኩሉ ተረፈ ድማ እግዚኣብሔር ኣምላኽና ባዕልኻ ቃኒዕኻ ተቐበለልና
ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ኣብ ትንሣኤኻ ድማ ካብ ሙት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ካብ ግብሪ ስጋ ድማ ናብ ግብሪ መንፈሳውን ሰማያውን ንትስኣሉ ግበረልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ተሓደግናሎም በደልና ናበሳና እንደገልና ክባልኩናና እምበር ኣብ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ ኢሞ ኣሜን። ኦዝት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኸ ድንግል ኢኸ ብስጋኹን ድንግል ኢኻ ደጃጌር ተባሃት ጎይታ ሰላም ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኸ ፍረ ከርስኹም ብርኺ ኦም ልተጸጋ እግዚኣብሔር ምሳኺ እዩ ብስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌለ ማቴዎስ ምዕራፍ 27 ካብ 46 ክሳብ 50 ብታሽዐይቲ ሰዓት ኣቢሉ ኢየሱስ ኤሎሄ ኤሎሄ ላማ ሰበቅታኒ እናበለ ብዓብይ ድምፂ ጨርሐ። እዚ ከዓ ኣምላኸይ ኣምላኸይ ንምንታይ ሓደግካኒ ማለት እዩ። ገሊኦም ካብቶም ኣብኡ ቆይሞም ዝነበሩ ሰባት ነዚ ምስ ሰምዑ እዚሲ ንኤልያስ እዩ ዝፅውዕ ዘሎ በሉ። ሽዑ ሓደ ካብኣቶም ጎዩ ሰፍነግ ወሲዱ ኣብ መጺእ ጻሊኹ ኣብ ዘንጊ ኣሲሩ ከስትዮ ኣቕረበሉ። ገሊኦም ግና ሕደጎ ኤልያስ መጺኡ ዘድሕኖ እንተኾይኑ ክንርኢ ኢና በሉ። ኢየሱስ ከም ብሓድሽ ብዓብይ ድምፂ ጨርሐ፣ ነፍሱ ድማ ወፀት። ሰማይን ምድርን ክሓልፍ ቃለይ ግና ኣይክሓልፍን ይብል ጎይታን ደቀ መዛሙርቱ። ወይኔ ኤሎሄ ኤሎሄ ጊዜ ተሳቱ ሰዓት ጸራ ኢየሱስ በቃሉ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 15 ካብ ፍቕዲ 34 ወንጌል ማርቆስ ምዕራፍ 15 ካብ ፍቕዲ 34 ክሳብ 37 ብታስዓይቲ ሰዓት ከዓ ኢየሱስ ብዓብይ ድምፂ ኤሎሄ ኤሎሄ ላማ ሰበቅታኒ ኢሉ ጨርሐ። ትርጉሙ ድማ ኣምላኸይ ኣምላኸይ ንምንታይ ሓደግካኒ ማለት እዩ። ካብቶም ኣብኡ ደው ኢሎም ዝሰምዕዎ ዝነበሩ ከዓ ገሊኦም እነሆ ኤልያስ ይጽውዖ ኣሎ በሉ። ሓደ ግና ጎዩ ሰፍነግ ኣብ መጺእ ጻሊኹ ኣብ ዘንጋ ኣሲሩ እስከ ሕደጎ ኤልያስ መጺኡ ከውርዶ ክንርኢ ኢና እናበለ ኣስተዮ። ኢየሱስ ከዓ ብዓብይ ድምፂ ገዓረ፣ ነብሱ እውን ወፀት። እትሰምዕ እዝኒ ዘላቶ ይስማዕ። ጊዜ ተሳቱ ሰዓት
ተሳቱ ሰዓት ጋረ ኢየሱስ በቃሉ ገአረ ኢየሱስ በቃሉ ወጻት መንፈሱ ሰውዬ ወጻት መንፈሱ ሶቢሃ ጊዜ ተሳቱ ሰዓት ገአረ ኢየሱስ በቃሉ ወወጻት መንፈሱ ጊዜ ተሳቱ ሰዓት ጋረ ኢየሱስ በቃሉ ወወጻት መንፈሱ ሰቢሃ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 23 ካብ ቁጥሪ 45 ክሳብ 46 ፀሓይ ጸልመተት መጋረጃ ቤተ መቕደሱ ናብ ክልተ ተተርተረ ኢየሱስ ብዓብዪ ድምፂ ኦ ኣቦይ ነፍሰይ ኣብ ኢድካ እማዕቕብ ኣለኹ ኢሉ ጨርሐ እዚ ምስ በለ ነፍሱ ወፀት ሓንቲ ቃል ካብ ኦሪትን ወይ ነቢያትን ካብ እትሓልፍ ሰማይን ምድርን ክሓልፍ ቀልል በለ ጎይታን ደቀ መዛሙርቱ ጊዜ ተሳቱ ሰዓት ጊዜ ተሳቱ ሰዓት ከልሃ ኢየሱስ በቃሉ ኢየሱስ በቃሉ ወማይፀነ ነፍሶ ሰብየሃ ዘለቱ ሰዓት ከልሃ ኢየሱስ በቃሉ ወማይፀነ ነፍሶ ጊዜ ተሳቱ ሰዓት ከልሃ ኢየሱስ በቃሉ ወማይፀነ ነፍሶ ሞት ቅዱስ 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 እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ወንጌል ዮሐንስ ምዕራፍ 19 ፍቕዲ 28 ክሳብ 30 ድሕሪዚ ኢየሱስ ኩሉ ከም ዝተፈጸመ ፈሊጡ እቲ ጽሑፍ ምእንቲ ክፍጸም ጸማኢኩ በለ ኣብኡ መጺጽ ዝመልኦ ኣቕሓ ነበረ ሽዑ መጺጽ ዝመልኦ ሰፍነግ ኣብ ዘንጊ ስምዕዛ ገይሮም ናብ ኣፉ ኣቕረብሉ
ኢየሱስ ከዓ ነቲ መጺጽ ምስ ጣዓመ ተፈጸመ በለ። ርእሱ ኣድነነ ነፍሱ እውን ወጻት። ብወዲ ዝኣመን ናይ ዘለኣለም ህይወት ኣለዎ። ንኣመን ቃለ ቅዱስ ወንጌል ጊዜ ተሳቱ ሰዓት ተሳቱ አጽነነ ርእሶ ኢየሱስ ወይቤ ተፈጸመ ኩሉ ጊዜ ተሳቱ አጽነነ ርእሶ ኢየሱስ ወይቤ ጊዜ ተሳቱ አጽነነ ርእሶ ኢየሱስ ወይቤ ተፈጸመ ኩሉ በስም ቅዱሳን አባታትና ተሰሚ ቦታታትን ገዳማትን አቆም ዝነብሩ ሽማግሌታትን ብሓፈሻውን መላእ ዓለም ምእንቲ ክህሎ ጎይታውን ካብ ክፉእ ክኽውሎ መናዕናውን ሓጢኣትና ምንቲ ሓድገልና ንጸልዩ እግዚኦ ተሳሃለነ ኣብዚ ቦታ እዚ ኮነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓናታትን ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ሓድገልና ንጸልይ እግዚኦ ተሳሃለነ ብባሕሪ ብምድሪ ብኣፍላጋትን ቀለያትን ብኣየርን ብኻልእ መግደታትን ምእንቲ ዝገሹ ቦታትናን ኣሕዋትናን ጎይታ ብቕኑዕ መገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ሓድገልና ንጸልዩ እግዚኦ ተሳሃለነ ግራውትን ኣእዋምን ወይንታትን ፍርያትን ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ኸብፅሖን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለነ ኣብ ቅድሚ ኣመሓደርትን ፈረትን ጎይታ ምሕረቱን ይቕረቱን ምእንቲ ክህበና ልቦምን ብህያውነቱ ከራሕርሓልና ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለነ ክርስቶስ ኣሚኖም ምእንቲ ዝሞቱ ቦታትና ፓትርያርካትን ሊቃነ ጳጳሳትን ጳጳሳትን ኣቦታትና ቆሞሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዝዓርፉ ኩሎም ኦርቶዶክሳውያን ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ሓድገልና ንጸልዩ እግዚኦ ተሳሃለነ ክርስትና ንምቕባል ዝሳናደው ኣሕዋትና ጎይታ ክባርኾምን ክሳብ መፈጸምታ ህይወቶም ኣብ ቅንዕቲ ሃይማኖቶም ከጽንዖምን ንዓና እውን ሓጢኣትና ምእንቲ ሓድገልና ንጸልዩ እግዚኦ ተሳሃለነ ሰላም ናይዛ ሓንትን ቅድስትን ሃዋርያዋትን ኣብ ኩሉ እትርከብ ቤተ ክርስቲያን ምእንቲ ድሕነት ኩሉ ቦታ ንዓና እውን ሓጢኣትና ምእንቲ ሓድገልና ንጸልዩ እግዚኦ
ተሳለነ ዕረፍቲ ነፍሲ ብፁዕ ቅዱስ ርእሰ ሊቃነ ጳጳሳት ሃገረ ኤርትራ አቡነ አንጦኒዮስን ከምኡውን ምእንቲ ብፁዓን ጳጳሳትና አቡነ መቃርዮስን አቡነ ሽኖዳን ጎይታ ሂወቶም ብምሕላው ኣብ መንበር ስብከቶም ከጽንዖም ንዓና እውን ሓጢኣትና ምእንቲ ክሓድገልና ንጸልይ። እግዚኦ ተሳለነ ምእንቲ ሓድነት ማሕበርና ናይ ኩሉ ማሕበረ ክርስቲያን ሓድነት ጎይታ ብሰላም ኣጽሊሉ ክሳብ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሳለነ ኣብ ቅድስቲ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ንዘቕርቡ ጎይታ መቦውን ክቕበለሎምን ክባርኸሎምን ኣብ ጽቡቕ ስርሖም ንኸጽንዖም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳለነ ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰኩኖ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ከጸግቦምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳለነ ቁርባን ዝኸውን ስርናይን ዘቢብን ዕጣንን መጽሓፍትን ካልእ ናይ ቤተ መቕደስ ኣቑሑትን ንዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግሥተ ሰማይ ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳለነ ነፍሲ ወከፎም በብስሞም እናሰመና ክንዝከሮም ዝተላበቡና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾምን ኣብ ቅድሚ ሹማምንትን መኳንንትን ሰበስልጣንን ፍቕርን ክብርን ከውህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳለነ ብሕማም ስጋ ዝደኸሙ ብሕማም ነፍሲ ዝተሸከሩ ረዳኢ ዘይብሎም ኣረገውቲ መበለታትን ዘኽተማትን ድኻታትን ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ክርሕርሓሎምን ይቕረ ክብለሎምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳለነ ኣብ ቤት ማእሰርቲ ዘለዉ ናብ ስደትን ብናይ ምርኮ ውርደትን ዝሳቐዩን ብኣጋንንቲ ዝተታሕዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራውፂኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳለነ ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጽኦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳለነ ናይ እዚ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ይቡ ክሳብ ኣፎም ክመልኦምን ንምድርና እውን ለምለምን ደለምን ገይሩ ኸፈስሓ ንኹሉ ፍጡር ኣጽኒዑ ንእንስሳን ትርኢትን እውን ከድኽን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳለነ ኣብ ጸሎትና ክንዝከሮም ዘተሓሳሰቡና ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ኸ ይቕረቱ ክህቦምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳለነ እዛ ሰሙን እዚኣ ጎይታ ብሰላም ከፈጽመና ካብ ሕሱም ተኸራኻርን ክፉእ መኻርን ኣድሒኑ ኸዓ ይቕረ ክብለልናን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሳለነ ጎይታናን ኣምላኽናን ክርህርሃልናን ይቕረ ክብለልናን ልማናና እውን ተቐቢሉ ብርሃነ ትንሣኤው ብደስታን ብሓጎስን ከርየና ናብዛ ፋሲካ እውን ብሰላም ከብጽሓናን ሓጢኣትና እውን ክሰርየልና ንጸልዩ። እግዚኦ ተሳለነ ጎይታናን ኣምላኽናን ክርህርሃልናን ይቕረ ክብለልናን ልማናና እውን ተቐቢሉ ብርሃነ ትንሣኤው ብደስታን ብሓጎስን ከርየና ናብዛ ፋሲካ ብሰላም ከብጽሓና ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሳለነ ጎይታናን ኣምላኽናን ክርህርሃልናን ይቕረ ክብለልናን ልማኑና ተቐቢሉ ብርሃነ ትንሣኤው ብደስታን ብሓጎስን ከርየና
ናብዛ ፋሲካ እዚኣ ከዓ ብሰላም ከብፅሓናን ሓጢኣትና እውን ክሓድገልና ንጸልዩ ተሳሃለነ ክርስቶስ አምላክነ ዘአምነ ሞተ ንሰብሖ ወናልል ስሞ ህቡረ እስመ ውእቱ ገብረ መድኃኒተ በብዛ ሳህሉ ኪርያ ላይሶን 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 እብኖዲናይ ኪርያ ላይሶን ኪርያ ላይሶን እብኖዲናይ ኪርያ ላይሶን ኪርያ ላይሶን ታኦስናይ ኪርያ ላይሶን ኪርያ ላይሶን ታኦስናይ ኪርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን ኪርያ ላይሶን ትስሙታ ናይ ኪርያ ላይሶን ኪርያ ላይሶን ትስፑታ ናይ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን እብኖዲ ናይ ኪርያ ላይሶን ኪርያ ላይሶን እብኖዲ ናይ ኪርያ ላይሶን ኪርያ ላይሶን ታዎስ ናይ ኪርያ ላይሶን ኪርያ ላይሶን ታዎስ ናይ ኪርያ ላይሶን ኪርያ ላይሶን ማስያስ ናይ ኪርያ ላይሶን ኪርያ ላይሶን ማስያስ ናይ ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን
አማኑኤል ናይ ኪርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን ኪርያ ላይሶን ትስፉታ ናይ ኪርያ ላይሶን ኪርያ ላይሶን ኪርያ ላይሶን ትስፉታ ናይ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን እምኖዲ ናይ ኪርያ ላይሶን ኪርያ ላይሶን ታወስ ናይ ኪርያ ላይሶን ኪርያ ላይሶን ማስያስ ናይ ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን አማኑኤል ናይ ኪርያ ላይሶን ኪርያ ላይሶን ትስውጣ ናይ ኪርያ ላይሶን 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 ሰላም ለኪ ማርያም እክል መዝኒተ ኃይል ሰላም ለኪ ቀርነ ቅባ ብርሃኑ ለገት ስቴ ወይን ዘነፈራት ሰላም ለኪ ሰርጓ ክብራት ወመቅደስ ቤተ ትእዛዝ ሰላም ለአሳይንኪ ወርህ ሰላም
ሰላም ለኪ ወለአክሊልኪ ጓጽባህ ሰላም ለኪ ደመና ዝናብ ንጽሕት ሰላም ለኪ ዘይከውን ለቅድሳት ሰላም ለኪ ወለተ ኢያቄም ወሐና ሰላም ለኪ ስርጉት በቅድስና ሰላም ለኪ ደብረ መቅደሱ ለኖህ ሰላም ለኪ ዛዳንኪዮም ማያህ ሰላም ለኪ ሃይመተ አብርሃም አብ ሰላም ለኪ ዘቆንኪዮ ከመ ተድባብ ሰላም ለኪ ቤዛዊተ ኩሉ ዓለም ሰላም ለኪ ሰፋኒት ባርያም ሰላም ለኪ አስምኒ ቃለ ፍስሐ ጊዜ በሐዘን አስቆቁ ሳህል ምስራቁ ለእሳተ ሐዘን እስከ ይቈርር ሞቁ ማርያም ዛትትኩ ቃለ ፍስሐ ጊዜ በሐዘን አስቆቁ ሳህል ለእሳተ ሐዘን እስከ ይቈርር ሞቁ ማርያም አስምኒ ቃለ ፍስሐ ጊዜ በሐዘን አስቆቁ ሳህል ምስራቁ ለእሳተ ሐዘን እስከ ይቈርር ሞቁ ማርያም ላዕተ ጽድቁ ሰላም ለኪ አምላኬ አምላኬ ነጥረኒ ወትረ ወይትድገኒ ዘልፍ እስመ አንተ ትቤን ዘትከስታት ትፈጽም ገተ ጽፈ ስብሐት ለከ ነፍስከ እስከ ይሰማዕ ኤሎሄ ኦ ዘትቤ ኤሎሄ ኤሎሄ ኢየሱስ አምላከ ርኅራኄ ስብሐት ለከ ደመቆሙከ ነባብየ እንታስተዩከ አመተወከርቤ ሰማይኩ ዘአመት ደረሰለት ከመዊተ በመልእክተ ቅዱስ ጸሎት እንዘ ኃጢአት ላዕሌከ አሎ ኢየሱስ ርጉዘ ገቦ ስብሐት ለከ ጽሙዓን ይኩን ወዘያርስት ካዘ ማይ ስለደሙት ገቦከ ጊዜተከ ኖላዊ ነሂር ወዐቃቢነ ጽኑ እንተ ተሰቀልከ መልዕልተ ምጽዋዕ ኢየሱስ የዛባግዕ ስብሐት ለከ ወከሊተ እግዚኦ ከመ ቁርባን ቱሉን ዘአቅረብኩ ለከ ወልገዮ ስብሐታት ተወከሊተ እግዚኦ ከመ ቁርባን ቱሉን በበሱባዔ እንዘ ይከፍል ዘአቅረብኩ ለከ ወልገዮ ስብሐታት በዛንሰግድ ስብሐት ለከ ስብሐት ለክሙ ስሉስ ቅዱስ ነገዘ ሳቱ አብያት ለበላይከሙ ሳቲያት ሞት አደም ድረ በላግም ወላይመን በይነ ፍቅረ ሰብ ፍጹም በኃይልክሙ ኃይወ ለዓይመ ሥላሴ ክቡራነ ስም ስብሐት ለክሙ ወከመ እሳት ጽዱል ላይክሙ ትስልስተ አካል ሥላሴ ነገሥተ ኃይል ዘይትቀስፍ ወትረ ወይትድማዕ ዘልፈ እንዘ ሰብ ይገብር አታውራ ዘልፈ በመጽሐፍ ከመ ተጽሕፈ ስብሐት ለክሙ ልቦናሁ ፄወ ፍቅራቲ ብእሲ
በእስራኤል መሃርነት ሥላሴ ዘመሃርክምዎ በእስራኤለት መሃሩነ ሥላሴ ፍቅራቲ ሃይማኖት ዘማክምዎ በእስራኤለት መሃሩኒ ሥላሴ ነገሥት ስብሐት ለክሙ ልቡናሁ ፄወወ ፍቅራቲ ብእሲት ለዘወ ጻዕድ ሃይማኖት ዘማክምዎ በእስራኤል መሃሩኒ ሥላሴ ነገሥት ክያነ ዘፈጠረ ከመናምልኮ ለማርያም እመ አምላክ እግዝእትነ ስብሐት ለመስቀል ክርስቶስ ዕፀ መድኃኒት ኃይልነ ወተወንነ ኩሉ ብዝሓዘ ሰማይ ምድርን ዝረን ዘይረን ብዝፈጠረ ብሓደ አምላክ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጠረ እሱ ዝኾነ ዋህድ እናምን ካብ ብርሃን ተረኸበ ብርሃን ካብ ሓቀኛ አምላኽ ዝተረኸበ አምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምሳብ ማዕረ ዝኾነ ኩሉ ዝተፈጥረ ዘይኩ ግና ኣብ ሰማይ ዘሎ ይኹን ወይ ሰማይ ዘሎ ምንም ዝተፈጥረ ይኹን ምእንታና ምእንትነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ማርያም ተወልደ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ምእንታና መከራ ተቐቢሉ ካብ ኣርዑት ሓጢኣት ሓራ ኣውፅአና ካብ ኢድ ሰይጣን ኣብ ዓዲስ ኣብ ደገ እዩ ዝገብሮ ኣብ ቤት መቅደስ ኣይኮን ትዝጌት ዳጋ ደስ ከምኡ ኮይኑ ትስል ኣብ መቅደስ ኢና ኣሜን come on, دحان دعيلكم እንኳ ኣብዚ ብፅሓና እንኳ ፈፀመና እግዚአብሔር አምላክ ተመስገነ ይሁን كحسب ፀኒሐስ ክትሓፅረልና ምንትስ መን ተማሃረ ተሓይሽ
أبي قش تسمع نقول قاعد حضرنا يا حاج أوكي أفليت كا أنا أبي مركزات الزخوة قبلوا حصل أبي لمتنا أبي لم كلتي فما فانونا حكي له أبي مركزات أي بلو إذا بتحقق أنا خير بالكم زاناي بسمعي توسنت أب كريستوس كم زمناي فارساويان لما يهودون كي يتخون بتحقنا أنا خير لما بيمرجع ذا قامت راح نقبل حراي بلو بدم تبلي جاي كونت توسينا أتاني حيل من حراي بس ما أب أول دوم الفوز قدوس هادو أملاك آمين إخبار أملاكنا تمسكنا يخون نبذ خبرتي بعال زيادة بصحنا قويتا مخاب بخمسة مسألة أملخو صلوت سجدان كان بعلو زخالنا كبر المسجان عن نعيخون عباي بعال نعنا عبي جنشل نزل عالم زغون زتحردلنا بجيكو خلق خنبلع كذي قبعنا أبونات مالن تايلو إتجزاو زخونة سجاء نسسا ما مريشنا نبلعو نهار فوق ورا إتزل عالم هو ذهب سجاء قويتاكن شلليلنا نحل في لمو لومي جنشل نعنا عين عخمن نحور زغون نبلعنا يو كنبر مزل عالماو هو ذوهب زي نتصف برهان زي طفء برهان ديسشارج زي كوني لمنا زي موت زي العالم او زخون زي يطمي زحردلنا جنشليمو እግዚአብሔር አምላክ ተሐጎሰ ይኮ ኸይገለጽ ኮ ሓለፈ አይደል እንትማሉን አምላክ መስገን ከመስገን ደሊ ዋላ ደንጊናኩም እንከለና ቶም ዝመጻኹም ኩልኩም ተሳቲፍኩም ምኻድኩም አፍታ ማዕድ ጎይታ ሓንቲ ክንከውን መጸዋዕታና አሳያ መጸዋዕታና ድሕሪ ምሕጻብ እግሪ ወይ ሰዓት አኺላትና ተብተቢልና ኮይና ተተሓጢብኩም አይትኸዱን ይኹም ንዑ ክትቆርቡ ይኹም ዝብል ማዕጾን ዓጽ ወይና ድሕሪ ሕጂ ተሓጢብ ካይክየድን እግዚአብሔር ከምኡ ዝበለ ሕልና ከለውና ሕጂ እንታይ ክርኢ ደሊ ሕፅር ከብላ ድሓን ብዝተኻለ መጠን وابوي زقبروا يفلطن يممو حدا قال لهم نمن يا تباهيلا زيا معاش يا تباهيلا نمن يا تباهيلا قويتا مسكال كوينو زبلاء معاش يا تبل نمن كتباهيلا جن اتوم تواساتناي ابز سقلت نقويتا تواساتي بعل من نيرهم بصبغن بحماقن كنريهم نشتيمو انبب كبلو لكم شعو نمن يتباهيلو زي كحتكمي أبصقلت ويتا تواساتي ويتا ساتفت زنبرو حدا خبأتهم أفتكز يسقلت أفتمري الأوان يمانا يشفتا انتايلو نقل قدمي أزبلاقن نحنا بقبلنا زقبعنا فردينا رخيبناي زي أمس بلايا تقليس أتلو تاسمياوي منقستنبر متمس زلا منقستنبر كم تبصعي تزخون فسي ما يمتردون نيرو نفسه كن كونين وا أنس بديله كثيرة قتيله سلازي نعايز قبا نفردي رخيبه إذا كن نصه يويلو كم سب مسكيرو له زي أمس بلغن منفس قدوس انتهي قريص له ويلي زي مسخات قتيلو زلو تسقيلو زلو سمع مص منقست له أو تمعقب زي مقلاط منفس قدوس انت زي كون يرو بفصم كم قدمو مخطره እኳዳ ከምቶም ወታደራት ኣብ ምድሪ ዝነበሩ ክንሪኦም ኒና ክዳኑ ዝማቐሉ ዝነበሩ ምብሃገ ኣታለሙ ብህይወት ነይረ ዝኾን ስኽዳን ናይዚ እውን መተማቐልኩ ነይረ ከም ሽፍታ ምበላ ኣይበለን ኣብ መንፈስ ቅዱስ ምስ ገለጸሉ ነብሲ ምስ ኮነና ኣነ ገበነኛ እየ ነይረ ክሳብ ሕጂ ዝግባኣኒ ፍርዲ እየ ረኺበ ዘለኹ እዚ ግን ንጹህ ነይሩ ኢሉ ከም ኢሉ ከዓ ነቲ ብፃዩ እንታይ ገይርዎ ገኒሕዎ ሽዑ መንፈስ ቅዱስ ገሊፅሉ እዚ ምሳኻ ብስጋ ሞይቱ ትሪኦ ዘለኻ ዝመፅእ ንግስነት ኣለዎ ኣብኡ ተማሕፀኖ ኣብታት መጽ መንግስትኻ ዘክረኒ ኢሉ ካብቶም ዝረብሑ ሓደ እዩ ካልኦት ኒቆዲሞስ እዚ እንታይ ተባሂሉ ሽዑ ብኡንቡ ኢየሱስ ከዓ እንታይ ኢልዎ ሎሚ ምሳይ ኣብ ገነት ክትህሉ ኢኻ ምክንያቱ ከምኣ ገይሩ ዝተነስሐ
نفس زخوننا هي خبن قويتا يلن أنا تاي وصلنا دي خلنا كحخلنا ناسي ما يرجع تطاف زرق نبن حكي بزي ما يكون خندي إنك عايز مخدسي ما يرجع تطاف زرق كوين نمك حنا نفسنا حتى هذي بالناجرنا نقربه لومي مساي أبغى نتكتب ليها نيقوديموس أتي أبال نايتهم بايتو نايتهم أيهوداويان زنبرة بليت إنه كريستوس ما تيزرو خبا كابتن زبلن قال أزين هي وثنا تقمتيا إزي كابتن زرو بحيو انتايلو حقنا خي بزي فرددو كن بزي مسكر دو خن فرد يفقد لنا يلو حتى قريب لهم منياتو تحق فلطي تحقي يفلطي حقنا أخي سبدو قدم كي تسمعي اتزقبرو كي تفلتن يفرد يويلو أبي وانجلي يوحنس شوعاتي حمسان حدن قال زروب حدما يوسف بعد أرماتيا تينو قويتا زجنزة زقبرة مالتيو حجي نيقوديموس ون مسؤول تساتفه هاليلويا يوسف ونيقوديموس ندبلنا بتنسأ كاب صباح سنة جميلنا 5 معاصي السينا نبل زم كنت تسبيه من قويتا قبير أمه حجي إذا قال زي أوشت الله كاب قويتا دما ما قد دحنا تمهير الله بليت مسيو داغما يمولار كم زد ليو تنقيرو الله من مخانو قويتا حجي فليتي أب قبرخا مسيو يوسف كات صادق حيواي መንግስተ አምላክ ዝጽበዝ ነበረኻ ይብለናኻ እዚኦም ክልቲኦም ሕጂ ንጎይታ ቀቢሮሞ ሕጂ ዮሴፍ ኒቆዲሞስን ኣብ ቀብሪ ጎይታ ተሳቲፉ ኣብ ቀብሪ ምስታፍ ሕጂ ሪኹም ዘለኹም ምክንያቱ ኣካል ክርስቶስ እያ ታስ ሓመድ ትለብስ ዘላ ነብሲ ኣካል ክርስቶስ እያ እኳ ደኣ ብኩሉ እንተናኻ ምሕጋዝ ንቀብሪ ሓመድ ንምልባስ እቲ ቀባሪ ድሰኣነ ክርስቶስ ክልተ ሰብ ቀቢሮሞ ሎሚ እኳ ነጌፅ ኢና ንገብሮ እምበር بمنتهى حلنا قلنا المسألة لنا بمسألة خنصنا نعلنا خنمس أنا ونربح خركب كم يوسفين كم نيقوديموس نتوم سقا قويتا زغنزو زقبرو أنا دمازي أكلنا كريستوسيا أكلنا كريستوسيا نعاد ما نخ قبره زيوم 3 يوم أبنات كافتم زربحو بزحات دك مزامرتنا قويتا دما مع ديم زري زنبر قدسات انستون نيرن أبت غزيتي جن أبتي شنخ يماني نيرن قويتا زغلغلا زنبر عين كالوت بيلاطوس بعل سلطان شموانيا حق زفلت مرميرو فرد خيب زنبرو امزا عنتو نشتي قعزز كبل حاسبة زنبر كريهم لما يحشوكم يلف كحضر لنا بمرقية عيلكم كلهم أكيري لا تنيا قلوب قلنا حنق قد فلكم يعرب سقلاتي حجي السنعو ثوحي بوزلو بتا حقي مزينو كفرد نصع تغينو نصع لسكال تغينها تزقبوا فرد خيبي أفتح من برتق ميت زلوا كابل على أنت زي ويا وكاس قبل عليه ولا حد سلطان يمحلو كان يلو قيتا تو هاي وقت كذا لكن بتخكل كتفرد يخا جن بسمعتنا حزبي نعوم فريحو دليتهم كجبروا أما خمال قالهم كم دلا يوم يخون اللهم يلفنيهم حزب خا مراحين دحر زي كان يحوا لقام زي بالله بغلي شاو يخون ناي أكوب فردي زبالالو ناي أكوب موب جاستيس بحال استوى حزوامو هدي أفتهم فريساويان أفتهم إسرائيلاويان تراي كنيتهم كوريا زفر الحمبر زي أريوا خجبر أزنبر أي جبرن صار سايق زي غا أنت هيك فوق جبر يقبلهم نموت زخون مخنيات هاي الخب كلون كأس يقدا كفتحوا بلهم هاي الخبن خجبر أزنبر حجي تايو مفتاح أبدا وانجيل لوكاس 23 22 كساب 23 زلا نساتهم قنا أزيهم عاويلهم كسقلو أصنعهم لمنوو إمو قالهم سعري حق زي بنسي ده سعر زلا قالهم ذليتنا حزبي بسمعت كمتي نيقوديموس زبلو نغرو خيت سمع زبلو نغرو خا ولا حد سمع يلن زم صيلهم هودم زلو منيو انتهي جيرو اسكناتو وغان كان سمع يبلون تايداتهم صحافتن فريساويان ملي امهم حبيل امهم مالتيو سقلو طريب زبل زلو
ስለዚህ ጲላጦስ ድማ ልማኖኦም ክኾነሎም ፈረደ። እዚ ሰብኣይ እዚ ንህዝቢ የስሕት ኣሎ ኢልኩም ናባይ ኣምፂኹሞ እንሆ ኣብ ቅድሚኹም መርሚረዮስ በዚ እትኸስዎ ዘለኹም ነገር ኣብዚ ሰብኣይ እዚ ሓንቲ በደል እኳ ኣይረኸብኩን። በቲ ሓደ ወገን ክንሪኦም ከለና ንክርስቶስ መንቅብ ዘይብሉ መስዋዕቲ ምዃኑ እዩ ዘረጋግፅ ዘሎ። እቲ ኩሉ ዝገብርዎ ዝነበሩ ምክንያት ዘይብሎም ምእንቲ ክተርፉ ዋላ ናይ ሕጊ ክኢላ ዝበሃል ናይ መንፈሳዊ ክኢላ ዝበሃል ኩሎም መርሚሮም ገበንሲ ኢኖምሉ። ከምዚ ገይሩ ካልኦት ካብቶም ተሳተፍቲ ሄሮስ ገሊላዊ እየ ምስ በለ ጲላጦስ ናብ መን ሰዲድዎ ንክርስቶስ ትኸስከይ ንብል ንዋሳእ ናብ መን ሰዲድዎ? ናብ ሄሮስ ሰዲድዎ። ሄሮስ ከዓ ኣብ ሉቃስ 23 ካብ 8 ሄሮስ ንኢየሱስ ምስ ረኣዮ ብዛዕባኡ ብዙሕ ነገር ስለ ዝሰምዐ ካብ ነዊሕ ግዜ ሒዙ ክርእዮ ይደሊ ነበረ። ንሱ ዝገብሮ ተኣምራት እውን ክርኢ ይፅበ ነበረ እሞ ኣዝዩ ተሓጐሰ። ብናይ ብዙሕ ነገር ከዓ ሓተቶ። ንሱ ግና ሓንቲ እኳ ይመለሰሉን። ጨኪንሉ ዶ ይመስል ክርስቶስ? ኒቆዲሞስ ብለይቲ መፂዎ ነዊሕ ዝርርብ ምስኡ ገይሩ ኮፍ ኢሉ ለይቲ እኳ ዳ ሰዓት ዘይኣኽለ መሲኡ ይኣኽለና ይበሎን። ንሄሮስ ግን ዝኩሉ እንዳሓተቶስ መኹርዮ ካ ይብህግኒ ይደሊ ነይሩ እዩ። ሓንቲ ቃል ኣይመለሰሉን። ስለምንታይ? ምክንያቱ ዝደልዮ ዘሎ መንፈስ ንኽንስሓ ደልዩ ክኣምን ደልዩ ክምለስ ደልዩ ክመሃር ክፈልጥ ደልዩ ዘይኮነስ ብትዕቢት ከሽካዕልል ደልዩ ከሽካዕልል ደልዩ ይደሊ ነበረ ይብለና እሞ እቲ ድልየቱስ ንፅቡቕ ነይሩ እንተዝኸውን ክንደይ ሰናይ ነይሩ። ወይታ ግን ስቕ ኢሉ ኣይመለሰሉን። ኣላጊፁ ምስቶም ወታደራቱ ኮይኑ ከዓ ካልእ ክዳን ከዲኑ ናብ ጲላጦስ መሊሱ ከም ዝመለሶ ጲላጦስ ባዕሉ ክምስክር ከሎ ኢና ንሪኦ። ጸሓፍትን ካህናትን እቶም ንእምነት ንብሉይ ኪዳን ዝመራመሩሉ ክኢላታት መራሕቲ ሃይማኖት ነቲ ሕጊ ዝፈልጥዎ ከዓ ከመይ ከም ዝገበሩ ከዓ ንርኢ። ሽዑ ንኢየሱስ ኣብ ቀያፋን ኣብ መጋባእያ ወሰድዎ። ንጉሆ ድማ ነበረ። ንሳቶም ግና ገንሸል ፋሲካ ምእንቲ ክበልዑስ ከይረኽሱ ናብ መጋባእያ ኣይኣተውን። መን እዮም እዚኦም? እቶም ጸሓፍትን ፈሪሳውያን ናብ ጲላጦስ ኣፋንዮሞ ንክርስቶስ። ንሳቶም ግን ኣብቲ መጋባእያ ክኣትዉ ምስቶም ኣሕዛብ ክሕወሱ ኣይደለዩን። እንታይ ምእንቲ ከይኮኑ ከይረኽሱ። ግብዝነት ይበሃል እዚ። ግብዝነት ዘይኮንካዮ ክትከውን ትፍትን። ሰብ እናቐተሉሲ ገንሸል ፋሲካ ክበልዑ ከይረኽሱ ከዓ ይፈርሑ ኣለዉ። ኣየና እዩ ዘርክስ? እቲ ብሓሶት ብቕኒ ብሻራ ትቐትሎ ዘለኻ ህይወት እኮ ዝያዳ ዝርክስ። ከይረኽሱ ፈሪሖምሲ ናብቲ መጋባእያ ምስቶም ኣሕዛብ እቲ ዘይኣምን ኣሕዛብ ካብቶም ኣሕዛብ ዝነበረ ጲላጦስ እሱ ይሓይሽ ካብኣቶም ገበና ይረኸብ ኩሉን ኢሉ ንስልጣኑ ክብል ጥሒሉ እምበር መርሚረስ ገበና ይረኸብ ኩሉን ኢሉ። ሳቶም ግን ከይረኽሱ እቲ ግብዝነቶም ራእይዎ። ሽዑ ጲላጦስ ንስኻትኩም ውሰድዎ ከምቲ ሕግኹም ጌርኩም እውን ፍረድዎ በሎም። ኢየሱስ በየናይ ሞት ክመውት ከም ዘለዎ ከመልክት ከሎ ዝበሎ ቃል ምእንቲ ክፍፀም እቶም ኣይሁድ ንሕናስ ንሓደ እኳ ከይንቐትል ከቶ ኣይተፈቕደልናን። ኣብቲ ከይረኽሱ ምስሉያት ኮይኖም ጻድቃት ኮይኖም ይቐርቡ ኣለዉ። ኣብዚ ሓለፈ ናይ ሆሳዕና ከም ዝረኣናዮ ከዓ ቤተ መቅደስ እንታይ ክገብሩ ከለዉ ይረኺብዎም። ክሸጡን ክሻየጡን ገንዘብ ክሽርፉ ከለዉ ኣራግብ ክሸጡ። እቲ ርግቢ ምሻጥ መንፈስ ቅዱስ ህያብ መንፈስ ቅዱስ ምሻጥ ማለት ይብሎ እዞም ኣቦታት ክትንትንዎ ከለዉ ናይ ብሓቂ መንፈስ ቅዱስ ህያብካ ተሸጥካ ከዓ ሞይትካ ማለት ይሽዑ። ነዚ ምስ ዓለወሎም ጎይታ ነዚ እሳቶም ክቡራት ኮይኖም ክረኣዩ ሰብ ክፈርሖም ክሓፍሮም እምበር ንሰብ ከገልግሉ ኣይደልን እዮም ነይሮም። ነዚ ኩሉ ስልጣናት እዚ ጥሒሱ ግን ጎይታ ካብ ቤተ መቅደስ ፀሪጉ ከውፅኦም ከሎ ከም መምህርን ጎይታን ክነሱ እግር ሃዋርያቱ ክሓፅብ ከሎ እዚ ንዓታቶም ዓቐብ ሰማይ እዩ። እዚስ ክብርና ኣይዕቅበልናን ይኸዋርደና እዩ። እቲ ቅንእ እዚ ሓደ ካብቲ ቅንእታቶም። ስለዚ ሕግና እዚ ንሓደ ክንቀትል ኣይፍቀደልናን ኢሎም እንታይ ዳሎም ዝገብሩ ዘለዉ እቲ ህዝቢ ብሓፈሽኡ ድማ
ሕዝቢ ብሓፈሹ እንተሪኢና ድማ ተም ተዋሳኣት እየ ዝርኢ ዘለኹ እቶም ሊቃውንቲ ካህናትን ዓበይትን ነቶም እኩባት ህዝቢ ንበርባን ክልምንሉ ንኢየሱስ ግና ክቕተል ሕራይ ኣበልዎም ኣብ ዘይፈልጥዎ ዘይሰምዕዎም በርባን መን ምዃኑ ይፈልጡን እዮም ምናልባት ካብቶም ዝተኸተሉ ወይ ዝተበደሉ ተኮይኖም ፈልጥዎ ክእሉ እዮም ኣብ ቤት ማእሰርቲ ዘለዉ ገበኖም ኩሎም ንፈልጦም ኣይንፈልጦን ንክርስቶስ ሰሚዖሞ ምስክሩ እንታይ ምዃኑ ኣይሰምዕዎን ተዝሰምዕዎስ ብዙሓት ዕረፍቲ ምረኸቡ ሰላም ምረኸቡ ግን እቶም ጸሓፍትን ፈሪሳውያንን ብዝነገርዎም ከምዚኣ ጥራይ ይበሉ ኢሎሞም መን ይውፃእ በርባን ይውፃእ ኢየሱስ ከዓ ይሰቐል ስም እግዚኣብሔር መስገን ንዓና ክንድሕን እቲ ሕጊ እቲ ትንቢት ክፍጸም ኮይኑ ግን ካብዚኣ ኸ ንዓና እንታይ ዘላትና ነዚኦም ከንታይ እዩ ዝብል ዘሎ ጎይታ ድማ ንርኢ እቶም ወተሃደራት ጎይታ ክስቀል ወተሃደራት ኣሰኒዮም ናብቲ ጎልጎታ ወሲዶሞ ምስ ተሰቕለ እቶም ወተሃደራት እንታይ ኢሎም እቲ ሓለቓ ሚእትን እቶም ንምሕላው ኢየሱስ ምስኡ ዝነበሩን ከዓ ምንቅጥቃጥ ምድርን እቲ ዝኾነ ነገር ምስ ረኣዩ እዚ ብሓቂ ወዲ ኣምላኽ ነይሩ ኢሎም ኣዝዮም ፈርሑ ቅድሚኡ ግን ነቲ ክዳኑ ክማቐልዎ ኣብኡ ኮይኖም መቸም ክሳብ ዝሞትሎም ይፅበይኦም ነይሮም ከይሞቱ ክኸዱ ይኽእሉን እዮም ምእንቲ ቀልጢፎም ክሞቱ ፀሓይ ከይዓረበት እውን እንታይ ገይሮም እዩ ዝብለና ነቶም ክልተ ሸፋቱ መሓኹልቶም ኣምሊቖሞም ንክርስቶስ ግን እንተረኣይዎ እንታይ ኮይኑ ስለዚ ብፍቓዱ እዩ ሞይቱ እምበር ዋላ ሓደ ዝቐተሎ የለን ብፍቓዱ እዩ ሂወቱ ይሕሊፍ ይብዋ እቲ ኩሉ ዝገብርዎ ዝነበሩ ሳቶም ይመስሎም ነይሩ እምበር ተዘይፈቅድ ነይሩ ኣይመገበርዎን ንዑ መሓኹልቱ ኣይተሰብረን ካብ ዕፅምቲ ዋላ ሓንቲ ኣይተሰብረትን ዝብል ቃል ምእንቲ ክፍጸም እዩ ኣብኡ ኮይኖም ኣብቲ እግሪ ኮይኖም ግን ይፃወቱ እዮም ነይሮም እቲኦም ሳቐዩ ንንጭዋን ሞታ ንድሙን ዓፅሪ ሞታ ንድሙን መፃወቲታ ንንጭዋን ዓፅሮ ሞታ ሓቀይ ገማጤላ መስለን ተኸሲለ ኣኖም ከማኻትኩም ኣለና ተም ተዋሳእቲ እየ ዝነገርኩም ዘለኹ ሳብ ሕጂ ቶም ሸፋቱ ኒቆዲሞስ ዮሴፍ በዓል ኣርማትያ ጲላጦስ ሄሮስ ጸሓፍትን ፈሪሳውያንን እቶም ህዝቢ እቶም እኩባት ሓለፍቲ መንገዲ ድማ ነይሮም ሕልፍ ክትብል ከለኻ ድማ ሓጢኣት ትምልእ ተብል ኢኻ ርእይዎ እሞ ኣብዚ እትወካስ ጠብሎቕ ትብል ከምኡ ገጢሙኩም ንፈልጥ ይለግበካ እዩ ረእይዋ ኣስተውዕሉ ኣስተውዒልካ ተዘይተዛዊልካ ይለግበካ እዩ ሓለፍቲ መንገዲ ድማ ርእሶም እናነቕነቑ ኣታ ንቤተ መቕደስ ኣፍሪስካ ብሰለስተ መዓልቲ ክትሃንፃ ንርእስኻስካ ድሕን ወዲ ኣምላኽ እንተኮይንካስ ካብ መስቀል ውረድ እናበሉ ይፀርፍዎ ነበሩ ክትሓልፍ ከለኻ ነውሪ ትኮይኑ ተተረኣየካ ነውሪ እግዚኣብሔር እንድሕር ግፍዒ ተረኣየካ ድማ ኣምላኽ ምሕረት የውርደልኩም ይቕረ ይበለልኩም እምበር ሕማቕ ያልካ ኣፍካ ሒዝካ ኢኻ ትኸይድ ኣብ ምልጋፅን ኣብ ኣሽካዕላልን ኣይእቶን ምክንያቱ እቲ ነገር ኣፀቢቕካ ስለ ዘይትፈልጦ ሕጂ ንመን ተባሂሉ እዚ ቃል እዚ መዓዝ ተባሂሉ ንፅርቲ እያ መስለኒ ንመን ተባሂሉ ክንርኢ ኣብ ስቃዩ ዝስሕቁን ዝቋመሩን ዝነበሩ ዕጭ ክዳውንቲ ዘውድቁ ዝነበሩ ወተሃደራት ንዝተባሃልዎ ስቕለት ብጭካነ ዝፈጸሙ ነቲ ተባሃሎም ስቕለት ብዘይ ምሕረት እዮም ዝገብርዋ ንሳቶም ትእዛዝ ተቐቢሎም ክፍጽሙ እምበር መበገስቲ ኣይነበሩን ግን እንታይ ይስምዖም ነይሩ ኸውና ውሽጦም ክዳን ክማቐሉ ዶ ምደፈሩ ፍርሃት ኣምላኽ እንተዝነብሮም ነይሩ ንብረት ክገብሩ ዶ መፈተኑ ንዑ እኳ ዘይጠቐሞስ ንዓይታ ኣይክኾነኒ እዩ ዘይትብልኒ ኢኻ ንዝሓልፍ ሓውኻ ንዝሓልፍ ሓፍትኻ ንብረቱ ክትቋመት ክትደፍኦ ክትፍትን ከለኻ ዘኽታማት ክትብድልን ከለኻ ዝረይዋ ንዓሳቶም እኳ ዘይጠቐሞም ንዓይታ ይገብረለይ ከምኡ ኣመሓላፍ እኮ ኣነ ድማ ዝብል መንፈስ እቲ ሓለቓ ሚእትን እቶም ሓለውትን ዝነበሩ ምንቅጥቃጥ መሬት ምስ ረኣዩ ፀሓይ ፀልሚታ ምስ ረኣዩ ኩሉ እዚ ነገር ምስ ረኣዩ ወዲ ኣምላኽ ነይሩ ግን ኣይተመልሱን ኣይተጠቐመሉን ከምቲ ሄሮስ ብሂጉ መርሚሩ ኣይተጠቐመሉን ነዚ ድማ ይልምነሉ ኣሎ ጎይታ ንጲላጦስ ኣብ መንበር ተቐሚጥካ ብሓቂ ክትፈርድ
በትዝፈረልካዮ መስፈር ክስፈረካ ግን ንዓኻን ዝገበር ትገብሮ ኣይትፈልጥኒ ኢኻ ዘለኻ እሞ ጌጋ ጌርካ ንህዝቢ ብዘይፈልጥዎ ክፈርዱ ዕድል ሂብካዮም እቲ ሓቂ ፈሊጥካዮ ከለኻ ብኡ ክንትውስን ኣምላኽ ይቕረ ይበለልካ ይብሎ ኣሎ ነቶም ወታደራት ይቕረ ይበለልኩም ምክንያቱ ኣብ ዙርያኹም ከመይ ዝበለ ገንሸል ናይ ዘለኣለም ህይወት ዝህብ እናተቆርሰሲ ክንዲ ከምቲ የማናይ ሽፍታ ኣቦይ ኣብታ ትመፅእ መንግስትኻ ዘከረኒ ትብሉስ እንታይ ገብሩ ነይሮም ዝፃወትኹም ቆልዓ ይዘናግዑ ክዳውንቲ ይማቐሉ ነይሮም ጲላጦስ ድማ እዚ ኩሉ እንዳረኣየ ካብ ሰበይቱ እውን ከይተረፈ መልእኽቲ መፂዎ ኣብዚ ሰብኣይ እዚ ለይቲ ብሕልሚ ርኤ ሓንቲ ነገር ሕማቕ ከይትፍፅም ኢላቱ ኣምላኽ ካብዚ ንልዓ እንታይ ገይሩ ክዛረበካ ትደሊ ካብ ደሙ ንጹህ ኢሉ ኢሉ እኳ እንተተሓፅበ ንፖለቲካዊ ስልጣኑ ክብል ንኣይሁድ ፈሪሑን ንጹህ እናበለ ንክቕተል ሕሊፍ ይዎ ገለለ ይረኣየኩም ኣሎ ሕጂ ኣብዚ እሞት እዚ ኣብ ስልጣን ትጸንሕ ሕሳ ጥራይ እንተጌርካ ኢኻ ካልእ ዋላ ሓንቲ መፅንሒት የብልካን ነቶም ሊቃነ ካህናትን ነቶም ጸሓፍቲ ነጎይታ ዝገብርዎ ኣይፈልጡን እዮም እቲ መኺሮም ሸርሒ ገይሮም ንህዝቢ ለዓኢሎም ዝሰቐልዎ ጎይታ ኩናት ዝወግእዎ ናብኦም ዝመፅእ ዘሎ ኩናት ሓጢኣት ኣይርእይዎን እዮም ዘለዉ ንዘለዓለም ዝቐትል እዩ ንዕኡ ግን ብስጋ ጥራይ ትቐትሎ ብስጋ ጥራይ ትቐትሎ ብስጋ መይቱ ድሓርካ ህያው ኮይኑ ተሲኡ ሳልስቲ ንሳቶም ዝገብርዎ ኣይፈልጡን እዮም ዘለዉ ናብኦም ዝመፅእ ዘሎ ዝውርወር ዘሎ ፍላፃ ኣይፈልጡን እዮም ነይሮም እቶም ቀንዲ ወሰንቲ ሓይሊ ክርስቶስ ንኽስቀል ማለት እዩ እታ ውሽጢ ቤተ መቅደስ ኮይኖም ዝገብርዎ ዝነበሩ ክፋእ ኣብ ክንዲ ዝንስሕሉ ገና ኣብቲ ሙት ግብሪ ይነብሩ ኣለዉ እሞ ጎይታ ይቕረበለሎም ሕጂ እውን ዕድል ኣለዎ ማለት እዩ ብህይወት ስለ ዝነበሩ እቶም ንይሁዳ ብገንዘብ ኣታሊሎም ከርእዮም ወይ ማእኸሎም ነይሩ ምስኦም ኮይኑ ነይሩ ክንደይ መዋዕል ክንደይ ዓመት ክንደይ ገይሩ ምስኣቶም ግን በታ ሰዓታ በታ ፍቓዱ ክትከውን ስለ ዘለዋ ገንዘብ ከኣኒ ንይሁዳ ተለኻኺሞም ጠፊኦም መሰኻኽር ሓሶት ኣዳልዮም ኣብ ማቴዎስ 26:59 እዚ ሕማቕ ክገብር ኢናዮ ሰብ ከነዓብር ኢናዮ ኢና መቸም እቲ ናይ ሃይማኖት ኣብቲ ጲላጦስ ስለ ዘይሰርሓሎም እንታይ እዮም ኢሎም ኣብ ቅድሚ ጲላጦስ ግብሪ ከይከፍሉ ንቄሳር ክኽልክል ከሎ ኢና ነስተውዕለላ ሓድሽ ነገር ኣብ ዓለምና የለን እንታይ ደኣ መመሊሱ ተመስሪሑ ይመፅእ ማለት እዩ ነቶም ህዝቢ ንክርስቶስ ክሰቕሉ ከለዉ ንክርስቶስ ክስቀል በርባን ከዓ ክወፅእ ዝሓተቱ ዝገብርዎ ኣይፈልጥን እዮም እሞ ይቕረበለሎም ፈሪሳውያንን ሰዲቃውያንን ትምህርቲ ክርስቶስ ፈለማ ንዝተቃወሙ ብዛዕባ ትንሣኤ ሙታኑን ዝዓበየ ትእዛዝ እናሃለወ ነዚ ዝኽሓድዎ ከኣኒ ኣይፈልኩምን ዝገብርዎ ይፈልጥን እዮም እሞ ይቕረበለሎም ሎሚ እዞም ዝረኣናዮም ተዋሳእቲ ኣብ ስቕለት ነንናህና ንውሰድ ካብዚኦም ኣነ በየ ኣለኹ እንተወሓደት ኣብ ምንታይ ኣለና መስለኩም ኣብቲ እኩብ ህዝቢ ኣለና ሓቀይደ ኣነ ካሕዳኒ ኣለና ኣብታ እኩብ ህዝቢ ብስምዒት ዝወሰናዮ ብስምዒት ዝፈረ ሓቃቶም ዝበልናዮ የልና ነቲ ነገር የማን ፀጋም ከይሰማዕና ዘረባ ሓደ ሰሚዕኻ ይትፍረድ ስራሕ ዘይብልካ ዕዳጋ ይትፍረድ ቦታኻ ተኾይኑ ይስውን ቦታኻ ተኾይኑ እዩ እንደይትፈልጦ ተኾንካ ግን ኣይትፈልጦን ኢኻ ኣብ ቤተ ክርስቲያንና ዝግበር ኣብ ሃገርና ዝግበር ኣብ ህዝብና ዝግበር ግን እዚ እዩ ኣኼባ ግብር ኣቢልካ ናይ ሞብ ጃስትስ ናይ እኩብ ህዝቢ እወ ግበርዎ በልዎም ታጥፍዎም ኣይኩም መሓርዎም ዝብልከ እቲ ኣምላኽ ናበይ ከይዱ ይቕረበልሎም ዝብልከ ናበይ ከይዱ ንዓና እምበር ተለሚኑ ዘሎ እዚ ኣቦይ ዝገብርዎ ኣይፈልጥን እዮም እሞ ይቕረበለሎም ኣምላኽ ይቕረበለልና ኣቦና ንገብሮ ይንፈልጥ ኢና እሞ ይቕረበለልና ብኸምኡ ኮይና ንጣፍኣ ዘለና ብኸምኡ ኮይና ንጣፍኣ ዘለና ጸሓፍትን ሊቃነ ካህናትን ጲላጦስን ወተሃደራትን ፈሪሳውያንን ሰዲቃውያንን ሕጂ ናብኡ ምርኣይ ክንገድፎ ክንክእል ኣለና መን እዮም እዚኦም ተዋሳእቲ ሕጂ ዘለዉ እንተኢልኩም ኣነ ንስኹምን ኣብ ነንሕድሕድና ብንገብሮ ንሕና ነብሲ ወከፍና እንታይ ኢና ኣካል ክርስቶስ ኢና ንሱ ርእሲ ኣብ ኤፌሶን ሐዋርያ ጳውሎስ ከም ዝብለና ንስኻትኩም ኣካላት ክርስቶስ ድማ
رأسي حجي أبزن أكلات زين حدا نجار كنفصل من كلنا أب كريستوس ينا نجبر زلنا بحاسة كنمسكرن كلنا كمتم بحاسة تدليلهم زمسكروا أحزاب كم أم نخونا لنا كريستوس نسقل لنا لهم دما بحاتي نودق لنا كالعلنا إلو زودق أقويتا مليسنا نقتل لنا تردأنا دلا أبوتا بحلافنة أقميتنا نتحلافنة بتزقبأ بتمويانا خلينا نسرح له وعزيزنا حماق نقبر انتلينا لقويتا نسرق لنا لك يا خم بيلاطس نخونا لنا بحاتياتنا بدخمتنا نام مسك القويتا حجي بس إحنا عندنا تاخن قبر قبالنا كم تيمانا شفتا خوينا أفتات منقصها ذكرني تاخن قبرنا دل زلنا لومي أنا بدليني أنا حاتياتيني زي حاسو يبلنا زي زمو يبلنا زي سرق يبلنا زي الشارو يبلنا زي حامي يبلنا منتي بوتو قبل اندي بيلاطس تابوتو بنت خعق مندي من ترى حقنا حقس نيرامو تاي خمسي أني نحن دلينا لا بس غشينا قداي ترينا حجي منتي أتامنا عدني نحن كيدلنا خوينا تاخن قبر قبري ريس حزنا كيد معناته أتي انتايز بحال زجيت قبري زرعنا زلنا برنا يقولي قبري أي رأينا نزلوا كم ريكا دي موسن كم يشوفن كن كون زقبا الناس انتاي الغونا لنا جيت ندل لنا من تخيبلنا من تخيبلنا كم نحكينا حاجة تابعنا كم بيلاطس نقول تعال سؤال لنا نتحقق رجيتنا نخيل لنا مالتي لو كريستوس أما أخلنا له معالتا ويخا بزح ساعة أنا معالتي نسقل لنا قبل علاحتنا وجناتنا نقبرو زلنا وتهدرات قبرو كوانت تبهلو كساب كندوز خير كان خقبرو دعي انبتبل مسواتون خفلو كوين عوقا مسوات لي يكون كفيلهم ناطا وصي من نبلهم زنا زمحواتنا اي فال كتبرسي اي كال اندي انا خاف سبز قتل انا بعليك موت حشني بزربحن بزيربحن جنزب يحوات كمشات متلال مقفع زي لنكنا خنا ببزقنا ناسي إذا كل مكر زود الناس بس بحاتياتنا نعنا خاب قطع وقعنا مدرنا سب كابا حصيلو خمس طفق خوينا اتي زوحابنا مقبسي بمقنن يزوحابهم يبل بمقنن نعنا دي تصحيحو زبلك صحافة اللي كان كانت بيت مقدس كابت جزية أيهود زخفة قاعزي الله لومي أبيت المقدس نديو نعد زخيد ريسا كفت تحت خينا سي نحنا خنفر ملو لنا هبلا كنت بتحزن نايتا سدرا زدون قصص بمحلاف ناي حوام كنت زمارو ما أنا ونصبحكو خمي أنا نزبلو سي تاي قبر له جهو متحازي تقوم لنسب أبيت غرسيام كوي تخون زلزي أبيت غرسيام كوي مابونا ميتهم أبيت غرسيام كوي أسيراتهم أنتني اشتكي كم بقول لكم يبزع هذه أبكال أيدينا موال 24 كاب 19 جميل اشتكي كان بيبي نابق زي أبير منتي كمرسو ومدما نسو نبيات سدد اللهم نساتهم كا يقنحوهم نبرو قناخي أي سمعوا من نبيات سدد اللهم يقنحوهم ساتم كنا يسمعوا من يميرهم زكارياس ودي كهن يويادا دما منفس أملاخ زبله لبسمو قبل عليتهم هزبي دويلو بلوم أملاخ كم زي بلوكم الله سلام تايهم تزازة እግዚአብሔር زفرسكم سناي أيكتوخبونيكم نእግዚአብሔር ስለ ዝሓደክምዎ ንሱ ኸዓ ክሓድገኩም እዩ ሽዑ ንዑ ተመሓሓሉ ብትእዛዝ ንጉስ ድማ ኣብቲ ዓፀድ ቤተ እግዚኣብሔር ብዳርባ እምኒ ቀተልዎ
ናብ እግዚአብሔር ተመለሱ እግዚአብሔር ክምለሰኩም እንተበሎም ስኒ በትእዛዝ ንጉሥ ኣብ ምንታይ ግን ቀቲሎሞ ኣብ ምንታይ ቀቲሎሞ ኣብ ቤተ መቅደስ በትእዛዝ ንጉሥ ብኢድ እቶም ኣሕዋቱ ዝእዝዝ ዘሎ ንጉሥ እቶም ዝቐትሉ ዘለዉ ግን ኣሕዋት እዮም ዝእዝዝ ዘሎ ንጉሥ ዝፍጽሙ ዘለዉ ግን ሲኖዶስ ተባሂሎም ኣቦታትና እዮም ሕጂ ንሕና ኣብዚ ስቕለት እዚ ተሳታፍቲ ይኮናን ኣለና ነብስና ብዚኣ ኣበይ ኣለኹም ሞ ንብል ሕጂ ሎሚ እዛ ወኣቦይ ዝገብርዎ ኣይፈልጥን እዮም እሞ ይቕረበለሎም ትብል ሎሚ ንዓይ ንዓኹምን እያ ንሕና ድማ እንታይ ክንብል ኣብታ ትመፅእ መንግስትኻ ዘክረኒ ኣነ ሓጢ ኣባሲ እየ ብፍላጥን ብዘይፍላጥን ዝገበርክዎ ንስኻ ኩሉ ዘርዚርካ ትፈልጦ ኢኻ ንዓይ ግደፈለይ ስለዚ ጎይታ ለሚንልና ንኹልና ማለት እዩ ግና ኣይፈለጥዎን ንሳቶም ንሕና ድማ ሎሚ ከንፈልጦ ዘለና ኢና ንሕና ከንፈልጦ ዘለና ኢላ ሎሚ ይርዳእና ደሎ እዩ ከምኡ ተዝኸውን ነይሩ ብንስሓን ካልእ መንገዲ ይብልናን ካብ ሓጢኣት ዓዲ ዝውዕል ዘበት ኣይከውኒ ግን መውፂትና እንታይ በደልኩ ዝሙት ክንብል ከለና ብፍላይ ብዙሓት እንታይ ይኾኑ መስለኩም ጥራይ ናብ ካልእ ሰብኣይ ናብ ካልእ ሰበይቲ ምኻድ ይብል ዝሙት ንኣምላኽ ኣምልኾ ገዲፍካ ኣብ ካልእ እንድሕር ኣቲኻ ዝሙት እዩ ሎሚ ከም ሎሚ ጥንቆላ ዝመስል መንፈሳዊ ዝመስል ጥንቆላ ኣብ ቤተ ክርስቲያንና ከይተረፈ ሰዓቢሩ ዘሎ ዝሙት እዩ ዝብሎ ኣምላኽ እዚ ንኣምላኽ ገዲፍካ ትዝዓበየ መድሃኒት ትዝዓበየ ማጨሎት ኣበይ ኣሎ እዚ ሎሚ ዝተሓርደ ንዓለም ምሉእ ዘድሕን ብሓንቲ ነዚ ከይሓዝና ኮይና ናብቲ ጫንፈር ንኸይድ ዘለና እቶም ቅዱሳን ማጨሎቶም ጸበሎም ንብሎ ኮኒ ንክርስቶስ ምስ ረኸቡ ብሓይሊ ክርስቶስ ዝገብርዎ እዩ ንክርስቶስ ከይሓዝና ናብኦም ተኸይድና እውን ኣይፈልጡናን እዮም ስለዚ ትዝዓበየ ገንሸል ሎሚ ንዓይ ንዓኹምን ብቕፅበት ከምቲ የማናይ ሽፍታ ሎሚ ምሳይ ኣብ ገነት ሎሚ ምሳይ ከተዕርፍ ኢኻ ሎሚ ምሳይ ሰላም ክትረክብ ኢኻ ሎሚ ምሳይ ህይወትካ ብርሃን ክትረክብ እያ ሎሚ ምሳይ ዘላለማዊ ህይወት ክትወርስ ኢኻ ብየማነይ ክትከውን ኢኻ ክብለና ኩሉ ግዜ ዘርጊሑ ልእዳው ኣበይ ኣለና ወኣቦይ ዝገብርዎ ኣይፈልጥን እዮም እሞ ይቐረበለሎም ወጎይታይ ኣብታ ትመፅእ መንግስትኻ ዘክረኒ እስካማ ንበላ ብዜማ ንብላ ኢና ብትግርኛ ቀስ ኢልና ንበላ ወጎይታይ ኣብታ ትመፅእ መንግስትኻ ሓዊልና ንበላ ወጎይታይ ኣብታ ትመፅእ መንግስትኻ ዘክረኒ ወጎይታይ ኣብታ ትመፅእ መንግስትኻ ዘክረኒ ሎሚ ምሳይ ኣብ ገነት ክትህልው ኢኹም ዝብል ድምፂ ኣምላኻዊ ቃል የስማዓና ንኹልና ሎሚ ንፅባሕ ንዳሕራይ ኣይኮነትን ሎሚ ሕጂ ከተዕርፉ ኢኹም እዩ ዝብለና ኣምላኽና ኣነ ብዚኣ ደው ከብል እየ ናተይ እሞ ናብዞም ደቅና ድንእሽተይ ከካፍሎም 10 ደቂቕ ወይ 5 ደቂቕ ብእንግሊዘኛ በይንና ከይንዓቢ ድሓን ሳማራይስ ክገብራ እየ ከምዛ ኣይሆፕ ደቂሶም እዮም ዋላ ኩሎም እኮ ተገደፍከ ሓሸኒ I can give you an option. Should we do it at the end? Should we gather for 5 minutes or should I say a few words now? Ski? Now? But I see most of you are asleep. So you're sleeping. Okay. So our topic is, they don't know what they are doing. My Father, forgive them. This is the prayer that Jesus on the cross prayed for everybody, I should say, for everybody, for us. But if I give you an example who participated in during the crucifixion in a positive and a negative way, in a positive way, the two thieves, right? In fact, the right side thief, he condemned himself. He accepted his guilt. So he did. He said, I deserve this verdict to be crucified. But Jesus is so innocent, he doesn't deserve this kind of judgment. Then at that moment, the Holy Spirit opened his mind. He revealed him the secret, who Jesus is. Otherwise, he was dead before them.
He died before them. So he said, okay, as we say it in our ቅዳሴ, always ተዘከረነ, remember me in your kingdom. Remember me. He was dead, but the Holy Spirit revealed to him a secret that Jesus, he died in a flesh, but he is alive in divinity. So he will be resurrected. So he had a kingdom that is coming. But Jesus immediately replied to him, you will be with me in paradise just today, before everybody else. This is kind of hard, the kind of confession that we need to have. Accept we are always sinners, but through the mercy of Christ, we can be sanctified and we can be righteous if we accept our guilt. Do not hide when you confess. The others, Pilate, Herod, the people, the Pharisees, the priests, they participated in a negative way. In a negative way. They misuse the fact, the truth. Pilate, even though he was in a position to give the right judgment according to the law, but he was afraid. If he didn't decide for the people, for the mob, he will lose his position. So he covered the truth. But he examined Jesus, he found nothing. In fact, he told them, there is nothing that I found in this man that he deserves to die. But the people conspired with the mob. They asked him to release Barabbas instead of Christ, according to their custom, which they used to do. I think it's saying this is time. Barabbas represents us. He's a sinner. In order for Barabbas to be released, Jesus has to be crucified. In order for us to be released, Jesus has to be crucified. So it was crucified on our behalf. And the mob, they were shouting. They were participating in a thing that they don't know. They have no clue. So be careful not to be part of stuff that you don't know. Not only the stuff that you don't know, but if you are not authorized. If it's sorry. As Nicodemus said, that our law say to judge without hearing a man or anyone, without hearing his condition. Nobody listened to what Jesus was saying, but they were blaming him, accusing him falsely. When it comes to their side, when they are together, they blame him through blasphemy. But when it comes to Pilate, because he understands more, they blame him, they accuse him. He is agitating people not to pay tax, because that concerns him more. But he said also a king to overthrow
that was not a true accusation. Jesus is not only a king, he is a king of kings. But they don't know. So the prayer is for them. The soldiers, they were supposed to watch Jesus and the two thieves in their cross until they died, but they were negligent. They didn't have any sympathy. They were just playing. They were waiting even to share his clothing. What does it help? That clothing, it didn't even serve Jesus Christ. It was going to have use for them. But they were coveting to have that